ፕሬገዴሌ ቫዳላ ጋዳላ ቫዳላ ጋዲስታ። ናብ ኩሉ ሰፈር ክንጽሊ ኢና። እዚ ቦታ እዚ ግዝኣትና ኢየሱስ ጎይታ እዩ። እዚ ቦታ እዚ ኢየሱስ ዘለዎ ቦታ እዩ። እዚ ቦታ እዚ ደቂ ኣምላኽ ዘለዎ ቦታ እዩ። እዚ ቦታ እዚ ስም ኣምላኽ ዝጽውዑ ዘለዎ ቦታ እዩ። እግዚኣብሔር ዝተመስገነ ይኹን። ንሕና ኣብ ዘለናዮ ነገራት ክግዛእ ግድን እዩ። ንሕና ዘለናዮ ሰንሰለት ክወድቕ ግድን እዩ። ንሕና ዘለናዮ ማእሰርቲ ክፍታሕ ግድን እዩ። በጌታ በኢየሱስ ክርስቶስ ስም ብኹሉ ቦታ ብዝተፈልጠን ዘይተፈልጠን ኣብ ልዕሊ ነፍሳት ዝሕዝ ዘበለ ክፉእ ኣሰራርሓ መንፈስ ክስበር ይጽሊ ኣለኹ። ኩሉ ኣግማድ ክወድቕ ይጽሊ ኣለኹ። ኩሉ ሰንሰለት ክወድቕ ይጽሊ ኣለኹ። ኢየሱስ፣ ሃሌሉያ። ራጋዳላ ቫዳላ ጋሳንደገሌ ፍሬገዴሌ ቫዳላ ጋዲስታ። ራጋንዳላ ቫዳላ ማሳንደገሌ ፍሬገዴሌ ቫዳላ ጋሳንደገሌ ፍሬገዴሌ ቫዳላ ጋዲስታ። ስምካ ንኣየራትና ኣቋጻጸሩ ይጽሊ ኣለኹ። ስምካ ንዙርያና ክኸቦ ይጽሊ ኣለኹ። ከም ቀጽሪ ሓዊ ክኸቦ ይጽሊ ኣለኹ። እሳት፣ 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 እሳት ይኹን ብጌታ በኢየሱስ ክርስቶስ ስም። እሳት ክኸውን ይጽሊ ኣለኹ። ዙርያና ብእሳትካ ክኸብብ ይጽሊ ኣለኹ። ዘይተበልዐ ሓሰር ክብላዕ እጽሊ ኣለኹ። ዘይተበልዐ እሾኽ ክብላዕ እጽሊ ኣለኹ። ሓያል እየ፣ ገዛኢ እየ ዝብል ኣብዚ ሰፈር እዚ ብሽም የሱስ ነውደቖ ኣለና። ይኽእል እየ ዝብል፣ ኣነ እየ ዝብል፣ ንዘመናት ሙሉእ ኣብዚ ከባቢ ዝሰርሕ ዘበለ ኩሉ ጸልማታዊ ኣሰራርሓ ብሽም የሱስ ነውደቖ ኣለና። ብሽም የሱስ ዝፈረሰ ክኸውን ይጽሊ ኣለኹ። ብሽም የሱስ ዝወደቐ ክኸውን ይጽሊ ኣለኹ። ብሽም የሱስ ዝተኣልየ ክኸውን ይጽሊ ኣለኹ። በጌታ በኢየሱስ ክርስቶስ ስም ምጽራይ ክኸውን ይጽሊ ኣለኹ። ኣየራትና ምጽራይ ክኸውን ይጽሊ ኣለኹ። እዚ ሰፈር እዚ ምጽራይ ክኸውን ይጽሊ ኣለኹ። እግዚኣብሔር ዝሓልፈሉ ቦታ እዩ። እግዚኣብሔር ዝተመስገነ ይኹን። እግዚኣብሔር ዝመላለሰሉ ሰፈር እዩ። ኢየሱስ ህያው እዩ። ሃሌሉያ። ሬጋዳላ ቫዳላ ማሳንደገሌ ፍሬገዴሌ ቫዳላ ጋሳንደገሌ ፍሬገዴሌ ቫዳላ ጋዲስታ። ማጋዳላ ቫዳላ ጋሳንደገሌ ፍሬገዴሌ ቫዳላ ጋሳንደገሌ ፍሬገዴሌ ቫዳላ ጋዲስታ። ንኣምላኽ ዘየኽብር ዘበለ ነገራት በዚ ሰዓት እዚ ቦታ ክለቅቕ እጽሊ ኣለኹ። ንኣምላኽ ዘየኽብር ዘበለ ቦታ፣ ንኣምላኽ ዘየኽብር ዘበለ ስፍራ፣ ንኣምላኽ ዘየኽብር ዘበለ ቃላት በጌታ በኢየሱስ ክርስቶስ ስም ክፈርስ ይጽሊ ኣለኹ። በጌታ በኢየሱስ ክርስቶስ ስም ዝፈረሰ ክኸውን ይጽሊ ኣለኹ። በጌታ በኢየሱስ ክርስቶስ ስም ዘስተንከረ ዘበለ፣ ገዛኢ እየ ዝበለ ዘበለ፣ ሓያል እየ ዝብል ዘበለ፣ ኩሉ ጸልማታዊ ዝኾነ ኣሰራርሓ ብሽም የሱስ ዝፈረሰ ክኸውን ይጽሊ ኣለኹ። በጌታ በኢየሱስ ክርስቶስ ስም ይፍረስ። በጌታ በኢየሱስ ክርስቶስ ስም ይፍረስ። በጌታ በኢየሱስ ክርስቶስ ስም ይፍረስ። የስ፣ ሃሌሉያ። ንጉስ ክብሪ ክኣቱ እዩ፣ ደገታት ክንከፍት ኢና። ኢየሱስ ጎይታ እዩ። እቲ ንጉስ ክብሪ ክመላለስ እዩ፣ ኣየራት ከነጽሩ ኢና። እቲ ንጉስ ክብሪ ክመላለስ እዩ። ኢየሱስ ጎይታ እዩ። ንሱ ንኸዕርፈና ኣብዚ ቦታ እዚ ገዚኡ እዩ። ንሱ ንኸገልግለና ኣብዚ ቦታ እዚ ገዚኡ እዩ። እግዚኣብሔር ዝተመስገነ ይኹን። ኩሉ ቦታ ንስሙ ክንቅድሶ ኢና። ኩሉ ቦታ ንስሙ ክንጽውዖ ኢና። ኩሉ ቦታ ስሙ ክንቅድሶ ኢና። እግዚኣብሔር ዝተመስገነ ይኹን። ኣብቲ ጎይታ ዘለዎ ሓርነት ኣሎ። ኣብቲ መንፈስ ኣምላኽ ዘለዎ ሓርነት ኣሎ። ሓርነት ዘይወፀ ዘበለ ብስም የሱስ ሓርነት ከነውፅኦ መፂና ኣሎና። ሓርነት ዘይረኸበ ዘበለ ሓርነት ክንቦ መፂና ኣሎና። ሬባ ጋዳላ ቫዳላ ጋሳንዴ ገሌ ፍሬገዴሌ ቫዳላ ጋዲስታ። ሬቫ ዳላማ ሳንዴ ገሌ ፍሬገዴሌ ቫዳላ ጋሳንዴ ገሌ ፍሬገዴሌ ቫዳላ ጋዲስ። ራጋዳላ ቫዳላ ማሳንዴ ገሌ ፍሬዴሌ ቫዳላ ጋዲስ። ኢየሱስ፣ ሃሌሉያ። ንስኻ ክትገዝእ ይጽዋዕ ኣለኹ። ንስኻ ክትስልጥን ይጽዋዕ ኣለኹ። ንስኻ ክትመልኽ ይጽሊ ኣለኹ። ንስኻ ትመላለስ ይጽሊ ኣለኹ። ድምፂ እግዚኣብሔር ድማ ኣብ ገነት ይመላለስ ከም ዝነበረ ኣብዚ ቦታ እዚ ክመላለስ ይጽሊ ኣለኹ። ህላውነትካ ኣብዚ ቦታ እዚ ክመላለስ ይጽሊ ኣለኹ። ማሕደርካ ኣብዚ ቦታ እዚ ክተክል ይጽሊ ኣለኹ። ህላውነትካ ኣብዚ ቦታ እዚ ክኸውን ይጽሊ ኣለኹ። በጌታ በኢየሱስ ክርስቶስ ስም ንጽሊ ኣሎና። ሬባ ጋዳላ ቫዳላ ጋሳንዴ ገሌ ፍሬገዴሌ ቫዳላ ጋሳንዴ ገሌ ፍሬገዴሌ ቫዳላ ጋዲስታ። ኢየሱስ፣ ሃሌሉያ። ንስኻ ክትገዝእ ይጽሊ ኣለኹ። ንስኻ ክትመልኽ ይጽሊ ኣለኹ። ንስኻ በይንኻ ክትረአ ይጽሊ ኣለኹ። በጌታ በኢየሱስ ክርስቶስ ስም ንስኻ እዚ ቦታ እዚ ክትረኣየሉ ይጽሊ ኣለኹ። እዚ ቦታ እዚ ንስኻ በይንኻ ክትከብረሉ ይጽሊ ኣለኹ። ኢየሱስ፣ ሃሌሉያ። ስምካ ንጽውዕ ኣሎና። ስምካ ጥዑም ሽቶ እዩ። ሃሌሉያ። ኣብቲ ንስኻ ዘለኻዮ ጥዑም ሽታ ክኸውን ይጽሊ ኣለኹ። ናይ ምድሓን ሽታ ክኸውን ይጽሊ ኣለኹ። ናይ ምጽንናዕ ሽታ ክኸውን ይጽሊ ኣለኹ። በጌታ በኢየሱስ ክርስቶስ ስም ናይ ፈውሲ ሽታ ክኸውን ይጽሊ ኣለኹ። ቃልካ ብተኣምራት ኣብዚ ቦታ እዚ ክሰርሕ ይጽሊ ኣለኹ። በጌታ በኢየሱስ ክርስቶስ ስም ንብዙሓት ሰባት ከዕርፈና ይጽሊ ኣለኹ። ንብዙሓት ሰባት ከሳግረና ይጽሊ ኣለኹ። በጌታ በኢየሱስ ክርስቶስ ስም ሓይሊ ቃልካ ኣብዚ ቦታ እዚ ክገዝእ ይጽሊ ኣለኹ። ሓይሊ መንፈስካ ኣብዚ ቦታ እዚ ክገዝእ ይጽሊ ኣለኹ። በጌታ በኢየሱስ ክርስቶስ ስም፣ ሃሌሉያ። ማራጋዳላ ቫዳላ ጋሳንዴ ገሌ ፍሬገዴሌ ቫዳላ ጋዲስታ። ራጋዳላ ቫዳላ ጋሳንዴ ገሌ ፍሬገዴሌ ቫዳላ ጋዲስታ። ሪጋዳላ ቫዳላ ጋሳንዴ ገሌ ፍሬገዴሌ ቫዳላ ጋሳንዴ ገሌ ፍሬገዴሌ ቫዳላ ጋዲስ። ሪባጋንዳላ ቫዳላ ማሳንዴ ገሌ ፍሬገዴሌ ቫዳላ ጋዲስታ። ኩሉ ናይ ድግምቲ መንፈስ፣ ኩሉ ናይ ጥንቁልና መንፈስ፣ ኩሉ ናይ ጸልማታዊ ግዝኣት ኣሰራርሓ ብጌታ በኢየሱስ ክርስቶስ ስም ዝፈረሰ ኮይኑ ይጽሊ ኣለኹ። ብሽም የሱስ ዝተበተነ ኮይኑ ይጽሊ ኣለኹ። ብሽም የሱስ ዝተበተነ ኮይኑ ይጽሊ ኣለኹ። ብሽም የሱስ ዝተበተነ ኮይኑ ይጽሊ ኣለኹ። ብጌታ በኢየሱስ ክርስቶስ ስም እግዚኣብሔር ማሕደርካ ንተከል ኣሎና። ድምጽኻ ዘለዎ ቦታ እዩ። ህላውነትካ ዘለዎ ቦታ እዩ። ቅዱሳን ዝእከብሉ ቦታ እዩ። ብጌታ በኢየሱስ ክርስቶስ ስም እግዚኣብሔር ኣየራትና ብስምካ ንመልኦ ኣሎና። ብጌታ በኢየሱስ ክርስቶስ ስም ዙርያና ዘበለ ኩሉ ብእሳትካ ክኸውን ይጽሊ ኣለኹ። ደበናትካ ብጌታ በኢየሱስ ክርስቶስ ስም ቤትና ክመልኦ ይጽሊ ኣለኹ። ብጌታ በኢየሱስ ክርስቶስ ስም እግዚኣብሔር ኣብ ማሕደራትካ ድምጽኻ ክኸውን ይጽሊ ኣለኹ። ህላውነትካ ክኸውን ይጽሊ ኣለኹ። ሓሳባትካ ክህሉ ይጽሊ ኣለኹ። ፍቓድካ ብምልኣት ኣብዚ ቦታ እዚ ክኸውን ይጽሊ ኣለኹ። መደብካ ኣብዚ ቦታ እዚ ክመላለስ ይጽሊ ኣለኹ። ከምቲ ንስኻ ትደልዮ እግዚኣብሔር ብጌታ በኢየሱስ ክርስቶስ ስም ከነገልግል፣ ክንጎይ፣ ክንዕጠቕ ብጌታ በኢየሱስ ክርስቶስ ስም መዕጠቒ ቦታ ክኸውን ይጽሊ ኣለኹ። ብጌታ በኢየሱስ ክርስቶስ ስም ከም ሰራዊት ኣብ ቅድሜኻ ተሰሪዕና ክንመላለስ ይጽሊ ኣለኹ። ብጌታ በኢየሱስ ክርስቶስ ስም ለጊምና እንህነጸሉ ቤት ክኸውን ይጽሊ ኣለኹ። ብጌታ በኢየሱስ ክርስቶስ ስም እዚ ቤት እዚ ንዓብየሉ ክኸውን ይጽሊ ኣለኹ። እዚ ቦታ እዚ እግዚኣብሔር ሓደሽቲ ሰራዊት ዘትስእሉ ክኸውን ይጽሊ ኣለኹ። ብጌታ በኢየሱስ ክርስቶስ ስም እግዚኣብሔር ንመንግስትኻ ንህላውነትካ ዘገልግሉ፣ ጾርካ ጸሩ፣ ሓሳባትካ ዘለዎም፣ ኣብ ፍቓድካ ዝመላለሱ እግዚኣብሔር ንስኻ ትፈልጦም ዓበይቲ ሰራዊት ክትንስእሉ ይጽሊ ኣለኹ። ብጌታ በኢየሱስ ክርስቶስ ስም እግዚኣብሔር ዘይትኻ ክፈሶ ይጽሊ ኣለኹ። ህላውነትካ ክፈሶ ይጽሊ ኣለኹ። ብጌታ በኢየሱስ ክርስቶስ ስም ናይ ደምካ ስም ኣብዚ ንጽዋዕ ኣሎና። ናይ ደምካ ሓይሊ ኣብዚ ቦታ እዚ ንጽዋዕ ኣሎና። ብጌታ በኢየሱስ ክርስቶስ ስም ናይ መንፈስ ቅዱስ ዘይቲ ኣብዚ ቦታ እዚ ነፍስስ ኣሎና። ብጌታ በኢየሱስ ክርስቶስ ስም እዚ ቦታ እዚ ንእግዚኣብሔር ዝተቐደሰ ኢልና ንጽሊ ኣሎና። እዚ ቦታ እዚ እግዚኣብሔር ዝመላለሰሉ እዩ ቦታ ኢልና ንእውጅ ኣሎና። ብጌታ በኢየሱስ ክርስቶስ ስም እዚ ቦታ እዚ እግዚኣብሔር ዝርከበሉ ቦታ ኢልና ንጽሊ ኣሎና። ብጌታ በኢየሱስ ክርስቶስ ስም እዚ ቦታ እዚ ማሕደር እግዚኣብሔር ኢልና ንጽሊ ኣሎና። ብጌታ በኢየሱስ ክርስቶስ ስም እዚ ደገ ሰማይ ኢልና ንእውጅ ኣሎና። ብጌታ በኢየሱስ ክርስቶስ ስም እዚ ቦታ እዚ ሰማያት ዝኽፈተሉ ቦታ ኢልና ንእውጅ ኣሎና። ብጌታ በኢየሱስ ክርስቶስ ስም እዚ ቦታ እዚ፣ ሃሌሉያ፣ ሰማዩ ዝተኸፈተ እዩ። መላእኽቲ ዝወርድሉ ቦታ እዩ። ብጌታ በኢየሱስ ክርስቶስ ስም እዚ ቦታ እዚ ንልወጠሉ ቦታ እዩ። እዚ ቦታ እዚ ንዕጠቐሉ ቦታ እዩ። ብጌታ በኢየሱስ ክርስቶስ ስም ንጽሊ ኣሎና። ራጋዳላ ቫዳላ ማሳንዴ ገሌ ፍሬጌ ዴሌ ቫዳላ ጋዲስታ። በኢየሱስ ክርስቶስ ስም ኣፍና ከፊትና ኩላትና ካብ ዘለናዮ ተሲእና ክንእውጅ ኢና። እዚ ቦታ እዚ ጽድቂ ዘለዎ ቦታ እዩ። እዚ ቦታ እዚ ምድሓን ዘለዎ ቦታ እዩ። እዚ ቦታ እዚ እግዚኣብሔር ዘለዎ ቦታ እዩ። እዚ ቦታ እዚ ህያውነትካ ዘለዎ ቦታ እዩ። እዚ ቦታ እዚ ምፍታሕ ዘለዎ ቦታ እዩ። ብጌታ በኢየሱስ ክርስቶስ ስም ሰብ ከም ዝመጹ ኣይወጽእን እዩ። ኣብዚ ቦታ እዚ እንልወጠሉ ቦታ እዩ። ኣብዚ ቦታ እዚ ስም እግዚኣብሔር ንጽዋዓሉ ቦታ እዩ። ኣብዚ ቦታ እዚ እግዚኣብሔር እንራኸበሉ ቦታ እዩ። እግዚኣብሔር ዝተመስገነ ይኹን። ራጋዳላ ቫዳላ ጋሳንዴ ገሌ ፍሬጌ ዴሌ ቫዳላ ጋዲስታ። ራጋንዳላ ቫዳላ ማሳንዴ ገሌ ፍሬጌ ዴሌ ቫዳላ ጋዲስታ። ራጋዳላ ቫዳላ ማሳንዴ ገሌ ፍሬጌ ዴሌ ቫዳላ ጋዲስታ። ሓድሽ መሰውኢ ከማን ሰውእ ከም ዝተጻሕፈ፣ ሓድሽ መሰውኢ ንስውኣሉ ዘሎና ቦታ እዩ። ሓድሽ መሰውኢ እግዚኣብሔር ንተኽለሉ ዘሎና እዩ። ብጌታ በኢየሱስ ክርስቶስ ስም። ሃሌሉያ። ማጋዳላ ቫዳላ ጋሳንዴ ገሌ ፍሬጌ ዴሌ ቫዳላ ጋዲስ። ኢየሱስ፣ ሃሌሉያ። ማጋዳላ ቫዳላ ጋሳንዴ ገሌ ፍሬጌ ዴሌ ቫዳላ ጋዲስ። ስምካ ጸዊዑ ዝሓፈረ የለን። ስምካ ንጽዋዓሉ። ብጌታ በኢየሱስ ክርስቶስ ስም ቤቴል ንብሎ ኣለና። እግዚኣብሔር ዝተመስገነ ይኹን። እግዚኣብሔር ዝርከበሉ ቦታ እዩ። እዚ ቤት እግዚኣብሔር እዩ። እዚ እግዚኣብሔር ዘለዎ ቦታ እዩ። እዚ እግዚኣብሔር ዝመላለሰሉ ቦታ እዩ። እግዚኣብሔር ዝተመስገነ ይኹን። ብቓሉ ዝነግሰሉ ቦታ እዩ። ብመንፈሱ ዝመላለሰሉ ቦታ እዩ። ኣብቲ ሓቅን መንፈስን ኮይንና ንኣምላኽ እነምልኸሉ ሰፈር እዚ ቦታ እዩ። ኢየሱስ ህያው እዩ። ሃሌሉያ። ህያውነቱ እንርእየሉ እዚ ቦታ እዚ እዩ። ሃሌሉያ። ማጋዳላ ቫዳላ ጋሳንዴ ገሌ ፍሬጌ ዴሌ ቫዳላ ጋዲስታ። እውጅ ኣለኹ ብጌታ በኢየሱስ ክርስቶስ ስም። ኣብዚ ቦታ እዚ ትእምርትን ተኣምራትን ክኸውን ይጽሊ ኣለኹ። ኣብዚ ቦታ እዚ ምፍታሕ ክኸውን ይጽሊ ኣለኹ። ኣብዚ ቦታ እዚ ምስጋር ክኸውን ይጽሊ ኣለኹ። ኣብዚ ቦታ እዚ ምዝናን ክኸውን ይጽሊ ኣለኹ። ኣብዚ ቦታ እዚ እግዚኣብሔር ኣቦ ነፍሲ ወከፍ ሰብ ክዕጠቕ እጽሊ ኣለኹ። ብስምካ እግዚኣብሔር፣ ሃሌሉያ። ማጋዳላ ቫዳላ ጋሳንዴ ገሌ ፍሬጌ ዴሌ ቫዳላ ጋሳንዴ ገሌ ፍሬዲያ። ራጋዳላ ቫዳላ ጋሳንዴ ገሌ ፍሬጌ ዴሌ ቫዳላ ጋዲስ። ሬባ ጋንታ ጋዳላ ቫዳላ ማሳንዴ ገሌ ፍሬጌ ዴሌ ቫዳላ ጋዲስ። ኢየሱስ፣ ራሕቦት ክትገብረልና እጽሊ ኣለኹ። ራሕቦት ክትገብረልና እጽሊ ኣለኹ። ማንም ክዓጽዎ ዘይክእል፣ ማንም እግዚኣብሔር ክደፍሮ ዘይክእል፣ ማንም ክመጾ ዘይክእል ናይ ጸልማት ኣሰራርሓ ብሽም የሱስ ራሕቦት ይኹን። ብሽም የሱስ ራሕቦት ይኹን። ብሽም የሱስ ራሕቦት ይኹን። ራሕቦት ናይ ሓዳር ክኸውን ይጽሊ ኣለኹ። ራሕቦት ቆልዑ ዝዓብይሉ ክኸውን ይጽሊ ኣለኹ። ራሕቦት በረኸትና ዝልቀቐሉ ክኸውን ይጽሊ ኣለኹ። ራሕቦት እግዚኣብሔር እንብርትዓሉ ክኸውን ይጽሊ ኣለኹ። ራሕቦት እንስልጥነሉ ክኸውን ይጽሊ ኣለኹ። ማዳላ ቫዳላ ጋሳንዴ ገሌ ፍሬጌ ዴሌ ቫዳላ ጋዲስ። ኢየሱስ፣ ሃሌሉያ። ራጋዳላ ቫዳላ ጋሳንዴ ገሌ ፍሬጌ ዴሊ ቫዳላ ጋዲስ። ሪጋዳላ ቫዳላ ጋሳንዴ ገሌ ፍሬጌ ዴሊ ቫዳላ ጋዲስ። ራጋንታ ጋዳላ ቫዳላ ጋሳንዴ ገሌ ፍሬጌ ዴሊ ቫዳላ ጋዲስ። ማራ ቫዳላ ጋሳንዴ ገሌ ፍሬጌ ዴሊ ቫዳላ ጋዲስ። ናይ ህላውነትካ ዘይቲ ነፍስስ ኣሎና ብጌታ በኢየሱስ ክርስቶስ ስም። በጌታ በኢየሱስ ክርስቶስ ስም፣ ሃሌሉያ። ኣብቲ ኣምላኽ ዘለዎ ህላውነቱ ኣሎ። ኣሜን። ኣብቲ ዘይቲ ዘለዎ፣ ኣብቲ ህላውነቱ ዘለዎ፣ ኣብቲ ቃሉ ዘለዎ ጸልማታዊ ኣሰራርሓ ኣይገዝእን እዩ። ክፉእ ኣይክሰርሕን እዩ። ሃሌሉያ። ክፉት ደገ ክኸውን ንጽሊ ኣሎና። ዝተኸፍተ ሰማይ ክኸውን ንጽሊ ኣሎና። መላእኽቲ ዝወርድሉን ዝድይብሉን ክኸውን ንጽሊ ኣሎና። ብጌታ በኢየሱስ ክርስቶስ ስም፣ ሃሌሉያ። ሰማያትካ ዘበለ ኣብዚ ቦታ ዝኽፈት እጽሊ ኣለኹ። መላእኽቲ ክወርዱን ክድይቡን እጽሊ ኣለኹ። ብጌታ በኢየሱስ ክርስቶስ ስም ኣዒንቲ ምኽፋት ክኸውን ይጽሊ ኣለኹ። ብጌታ በኢየሱስ ክርስቶስ ስም ሓድሽ ሰብ፣ ሓድሽ ሓይሊ፣ ሓድሽ መንፈሳዊ ምንቕቓሕ እንትስእ ኣሎ ክኸውን ይጽሊ ኣለኹ። ሓድሽ ብርትዐ ዝልቀቐሉ ቦታ ክኸውን ይጽሊ ኣለኹ። ሓድሽ መንፈሳዊ ሓይሊ ንዕጠቐሉ ክኸውን ይጽሊ ኣለኹ። ብጌታ በኢየሱስ ክርስቶስ ስም እግዚኣብሔር ኣቦ። ሬባ ጋዳላ ቫዳላ ጋሳንዴ ገሌ ፍሬጌ ዴሌ ቫዳላ ጋሳንዴ ገሌ ፍሬ ዴሌ ቫዳላ ጋዲስታ። ሬጋ ዳላ ቫዳላ ጋዳላ ቫዳላ ጋዳስታ። ኢየሱስ፣ ኢየሱስ፣ ሃሌሉያ። ኢየሱስ፣ ሃሌሉያ። ከምቲ ኣብርሃም ዝኣመነ እሞ ንጽድቂ ዝተቖጸረሉ፣ እዚ ቦታ እዚ እግዚኣብሔር እንራኸበሉ ቦታ ክኸውን ይጽሊ ኣለኹ። ብጌታ በኢየሱስ ክርስቶስ ስም፣ ሃሌሉያ። የስ፣ እግዚኣብሔር ዋልታና እዩ ኣብዚ ቦታ እዚ። ኢየሱስ ህያው እዩ። እግዚኣብሔር ዓስብና እዩ። ኢየሱስ ጎይታ እዩ። እግዚኣብሔር መብዝሒና እዩ ኣብዚ ቦታ እዚ። እግዚኣብሔር ፍረና እዩ ኣብዚ ቦታ እዚ። ክንበዝሕ ክንፋረ እግዚኣብሔር ዝሃበና ቦታ እዩ። ብኹሉ ሸነኽ እግዚኣብሔር ከንግሰና እዩ። ብኹሉ ቦታ እግዚኣብሔር ከዕብየና እዩ። ብጌታ በኢየሱስ ክርስቶስ ስም ኣብዚ ቦታ እዚ ብምህላውና ሰፈር እዚ ኩሉ ክዓርፍ እጽሊ ኣለኹ። ኣብዚ ቦታ እዚ ብምምጻና ብጌታ በኢየሱስ ክርስቶስ ስም ኩሉ ጸልማታዊ ኣሰራርሓ ክስበር ይጽሊ ኣለኹ። ብጌታ በኢየሱስ ክርስቶስ ስም ዘይዓረፈት ነፍሲ ክዓርፍ እጽሊ ኣለኹ። ብጌታ በኢየሱስ ክርስቶስ ስም ኣብ ጸልማት ዘላ ነፍሲ ናብ ብርሃን ክትመጽእ እጽሊ ኣለኹ። ብጌታ በኢየሱስ ክርስቶስ ስም ዘይተፈወሰት ክትፈወስ ክትጸናናዕ ይጽሊ ኣለኹ። ብጌታ በኢየሱስ ክርስቶስ ስም ደስታን ሓጎስን ክኸውን ይጽሊ ኣለኹ። ብጌታ በኢየሱስ ክርስቶስ ስም በይንኻ ጎይታ የሱስ ክትነግስ፣ ክትረአ፣ ክትደምቕ እጽሊ ኣለኹ። ብጌታ በኢየሱስ ክርስቶስ ስም ከምቲ ንስኻ ትደልዮ ፍቓድካ ከምቲ ኣብ ሰማይ ምሉእ ዝኾነ ኣብዚ ቦታ እዚ ምሉእ ክኸውን ይጽሊ ኣለኹ። እግዚኣብሔር ኣቦ ሓሳባትካ ዘስልጡ ብርቱዓት ጀጋኑ ሓያላት ኣብዚ ቦታ እዚ ከተተንስእ እጽሊ ኣለኹ። ከም መደብካ፣ ከም ፍቓድካ፣ ከም ሓሳባትካ ዝመላለሱ እግዚኣብሔር ነቲ ንስኻ ትልእኾ ጥራይ ዝለኣኹ ክመጹ ይጽሊ ኣለኹ። ብጌታ በኢየሱስ ክርስቶስ ስም እዚ ደገ እዚ ክኽፈት እጽሊ ኣለኹ። እዚ ማዕጾ እዚ ክኽፈት እጽሊ ኣለኹ። መንፈሳዊ ደገ ክኽፈት እጽሊ ኣለኹ። መንፈሳዊ በረኸት ክኽፈት እጽሊ ኣለኹ። ብጌታ በኢየሱስ ክርስቶስ ስም እግዚኣብሔር ንመራሕትና ከም ዘዕረፍካ ኣብዚ ቦታ እዚ ደስታን ሓጎስን ክኾነሎም እጽሊ ኣለኹ። ብጌታ በኢየሱስ ክርስቶስ ስም እግዚኣብሔር ህዝቢ ኣምላኽ ዝሕጎሰሉ ቦታ ክኸውን እጽሊ ኣለኹ። ህዝቢ ኣምላኽ ዝስስነሉ ቦታ ክኸውን ይጽሊ ኣለኹ። ህዝቢ ኣምላኽ ዝዓብየሉ ቦታ ክኸውን ይጽሊ ኣለኹ። ብኹሉ መንፈሳዊ ምዕጣቕ፣ ብኹሉ መንፈሳዊ ምድላው እግዚኣብሔር ኣብዚ ቦታ እዚ ከም ቃልካ እግዚኣብሔር ንስኻ ሰርሕ እጽሊ ኣለኹ። ብጌታ በኢየሱስ ክርስቶስ ስም ከም ህንጻ ክንነጽ እጽሊ ኣለኹ። ከም ግራት እግዚኣብሔር ንስኻ ትደልዮ 100 ካዕበት ክንፈሪ ይጽሊ ኣለኹ። ብጌታ በኢየሱስ ክርስቶስ ስም ሰማያትና ዝተኸፍተ ክኸውን ይጽሊ ኣለኹ። ብጌታ በኢየሱስ ክርስቶስ ስም ዝዘራእኻዮ ዘበለ ከምቲ ንስኻ ትደልዮ ብምልኣት እግዚኣብሔር በረኸት ከምጽእ እጽሊ ኣለኹ። ብጌታ በኢየሱስ ክርስቶስ ስም እግዚኣብሔር ኣየራትና ክጸሪ ይጽሊ ኣለኹ። ሽምካ ንለቆ ኣለና። ህላውነትካ ንለቆ ኣለና። ሓይልኻ ንለቆ ኣለና። መንፈስካ ንለቆ ኣለና። ብዘይ ገደብ እግዚኣብሔር ኣቦ ንስኻ ብሓይሊ ክትግልገል እጽሊ ኣለኹ። ብጌታ በኢየሱስ ክርስቶስ ስም ንስኻ በይንኻ ክትገዝእ እጽሊ ኣለኹ። ብጌታ በኢየሱስ ክርስቶስ ስም ኣብቲ ንስኻ ዘለኻዮ ቦታ ድምጽኻ ክስማዕ ይጽሊ ኣለኹ። ህላውነትካ ክስማዕ እጽሊ ኣለኹ። ብጌታ በኢየሱስ ክርስቶስ ስም እግዚኣብሔር ብሓይሊ ኣብ መንጎና ክትርከብ እጽሊ ኣለኹ። ብእሳት ከተገልግለና ይጽሊ ኣለኹ። ብመዓልትና እግዚኣብሔር ንስኻ ክትከብር ይጽሊ ኣለኹ። እታ እግዚኣብሔር ዝሃበና ዓመት፣ እታ እግዚኣብሔር ዝሃበና ሰናይ መዓልቲ፣ ንዓ እንዳርኣና እግዚኣብሔር ኣብዚ ቦታ እዚ ስምካ ክንጽውዕ እጽሊ ኣለኹ። ሃሌሉያ። ማጋዳላ ቫዳላ ጋሳንዴ ገሌ ፕሬገዴሌ ቫዳላ ጋዲስታ። ኢየሱስ፣ ከነመስግኖ ኢና ንእግዚኣብሔር ኣቦ። እግዚኣብሔር ዝተመስገነ ይኹን። ነመስግነካ ኣሎና። ስምካ ንጽዋዓሉ መሰውኢ ስለ ዝሃብካና ተመስገን። ስምካ ንጽዋዓሉ መቕደስካ ስለ ዝሃብካና ተመስገን። ስምካ ንጽዋዓሉ ህላውነትካ ስለ ዝሃብካና ተመስገን። ብጌታ በኢየሱስ ክርስቶስ ስም ሕቶና ስለ ዝመለስካዮ ተመስገን። እግዚኣብሔር ንስኻ ፈጢንካ ስለ ዝተራኸብካና ነመስግነካ ኣሎና። እግዚኣብሔር ካብቲ ንሓስቦ ንላዕሊ እግዚኣብሔር ንስኻ ምሳና ስለ ዘሎኻ ተመስገን። ማጋዳላ ቫዳላ ጋሳንዴ ገሌ ፕሬገዴሊ ቫዳላ ጋሳንዴ ገሌ ፕሬገዴሊ ቫዳላ ጋዲስት። ዕቤትካ ኣብዚ ቦታ እዚ ይገለጽ ብጌታ በኢየሱስ ክርስቶስ። ሃሌሉያ። ዕቤትካ ኣብዚ ቦታ እዚ ይገለጽ ብጌታ ብኢየሱስ ክርስቶስ። ኣቦ ንጽሊ ኣሎና። ሃሌሉያ። Thank you, Jesus. Thank you, Father. Hallelujah. Thank you, Holy Spirit. Hallelujah. ረጋዳላ ቫዳላ ጋሳንዴ ገሌ ፕሬገዴሌ ቫዳላ ጋሳንዴ ገሌ ፕሬገዴሌ ቫዳላ ጋሳንዴ ገሌ ፕሬገዴሌ ቫዳላ ጋዲስ። ረጋዳላ ቫዳላ ጋሳንዴ ገሌ ፕሬገዴሌ ቫዳላ ጋሳንዴ ገሌ ፕሬገዴሌ ቫዳላ ጋዲስ። ንህዝብኻ ኣብዚ ቦታ እዚ ክትጓስዮ እጽሊ ኣለኹ። እግዚኣብሔር ብሓቂ ብጽድቂ ኣብዚ ቦታ እዚ ክትጓስዮ እጽሊ ኣለኹ። ህይወት ምስ ትርፋ ኣብዚ ቦታ እዚ ክትህቦ ይጽሊ ኣለኹ። ብጌታ ብኢየሱስ ክርስቶስ ስም ዝተኸፍተ ደገ፣ ብጌታ ብኢየሱስ ክርስቶስ ስም ሞጋሳ ክትህቦ ይጽሊ ኣለኹ። ብጌታ ብኢየሱስ ክርስቶስ ስም እንዕርፈሉ ቦታ ክኸውን ይጽሊ ኣለኹ። ብጌታ ብኢየሱስ ክርስቶስ ስም እግዚኣብሔር ድንኳንካ ዝተኸልናሉ ቦታ ክኸውን ይጽሊ ኣለኹ። ብጌታ ብኢየሱስ ክርስቶስ ስም እግዚኣብሔር ህላውነትካ ብሓይሊ ኣብዚ ቦታ እዚ ክመላለስ ይጽሊ ኣለኹ። ማጋዳላ ቫዳላ ጋሳንዴ ገሌ ፕሬገዴሌ ቫዳላ ጋዳላ ጋዲስ። ሬባዳላ ቫዳላ ጋዳላ ቫዳላ ጋሳንዴ ገሌ ፕሬገዴሌ ቫዳላ ጋዲስ። ማጋዳላ ቫዳላ ጋሳንዴ ገሌ ፕሬገዴሌ ቫዳላ ጋዲስ። ኢየሱስ፣ ሃሌሉያ። ሃሌሉያ። ራጋዳላ ቫዳላ ጋሳንዴ ገሌ ፕሬገዴሌ ቫዳላ ጋዲስ። ንሱ ኣሎ ምሳና፣ እግዚኣብሔር ዝተመስገነ ይኹን። ንሱ ኣሎ ምሳና፣ እግዚኣብሔር ዝተመስገነ ይኹን። ንሱ ኣሎ ኣብዚ ቦታ ኣብ ማእከልና፣ ንሱ ኣሎ። ስሙ ኣብ ዝጸዋዕናሉ ንሱ ኣሎ። ንሱ ማሕደሩ ኣብ ማእከልና ተኺሉ ኣሎ። እግዚኣብሔር ዝተመስገነ ይኹን። ሰንደቕ ዕላምኡ ንሱ ኣብ መንጎና ተኺሉ ኣሎ። እግዚኣብሔር ብሓይልን ብኽብርን ኣብ መንጎና ይመላለስ ኣሎ። እግዚኣብሔር ህላውነቱ ኣብ መንጎና ኣንጊስዎ ኣሎ። ብጌታ በኢየሱስ ክርስቶስ ስም ሃሌሉያ። ራቫዳላ ማሳንዴ ገሌ ፕሬገዴሌ ቫዳላ ጋሳንዴ ገሌ ፕሬገዴሌ ቫዳላ ጋዲስታ። የስ፣ ሃሌሉያ። ራባጋዳላ ቫዳላ ጋሳንዴ ገሌ ፕሬገዴሌ ቫዳስ። ኢየሱስ፣ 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 ሃሌሉያ። ማጋዳላ ቫዳላ ጋሳንዴ ገሌ ፕሬገዴሌ ቫዳላ ጋዲስ። ኦ ኢየሱስ። ማጋዳላ ቫዳላ ጋሳንዴ ገሌ ፕሬገዴሌ ቫዳላ ጋዲስ አንድ። ኢየሱስ፣ ሃሌሉያ። እንዳራጋዳላ ቫዳላ ጋሳንዴ ገሌ ፕሬገዴሌ ቫዳላ ጋዲስ። ረሓቦት ይኹን ብጌታ ብኢየሱስ ክርስቶስ። ረሓቦት ይኹን ብጌታ ብኢየሱስ ክርስቶስ። ኣዒንቲ ሰማያት ኣብዚ ቦታ እዚ ክኽፈታ እጽሊ ኣለኹ። እግዚኣብሔር ህያውነትካ ንሰትየሉ ቦታ ክኸውን ይጽሊ ኣለኹ። ብጌታ ብኢየሱስ ክርስቶስ ስም ሃሌሉያ። ሬባ ጋንታ ጋዳላ ቫዳላ ጋሳንዴ ገሌ ፕሬገዴሌ ቫዳላ ጋዲስ። ሃሌሉያ የሱስ ተመስገን። ተመስገን ጎይታ የሱስ። ኢየሱስ። ኣሜን ጎይታ የሱስ። ማጋዳላ ቫዳላ ጋዲስ አንዴ ገሌ ፕሬገዴሌ ቫዳላ ጋዲስ። ከመይ ሓዲርኩም? እግዚኣብሔር ኣቦ ስምካ ይባረኽ። እግዚኣብሔር ረዲእካና ሎማዓንቲ። እግዚኣብሔር ተባረኽ፣ ተባረኽ እግዚኣብሔር። ሃሌሉያ። እግዚኣብሔር ተባረኽ። ስምካ ልዕል ይበል እግዚኣብሔር ኣቦ። እግዚኣብሔር። ሃሌሉያ፣ ሃሌሉያ። ስም መድሓኒና ልዕል ይበል። ስም ልዑል እግዚኣብሔር ልዕል ይበል። ሃሌሉያ። ምሕረቱ ረድኤቱ ኣብዚሕልና። ሃሌሉያ። ደጊምና ንዕኡ ክንውድስ፣ ንዕኡ ከነምልኽ ኣብዚ ተኣኪብና ኣለና እሞ ስሙ ልዕል ይበል። ረዲእና ኣብ ሓድሽ ቤት ደው ዘበለና እግዚኣብሔር ስሙ ልዕል ይበል። ሃሌሉያ። እግዚኣብሔር ይባረኽ። እግዚኣብሔር ይባረኽ። እግዚኣብሔር ህያው እዩ፣ ኪዳኑ ድማ ንዘለኣለም እዩ። እግዚኣብሔር ዝኣተወልና ኪዳን ንዘለኣለም እዩ ኣሕዋተይ። ንእግዚኣብሔር ዝኣተወልና ኪዳን ንዘለኣለም እዩ። እቲ ኣብ ብሉይ ኪዳን ነቦታትና ኪዳኑ ዝሓለወ ኣምላኽ ሎሞን ኣብ ሓድሽ ኪዳን ሎሞን ኪዳኑ ይሕሉ እግዚኣብሔር። በዚ ነገር እዚ ኸነምልኽ ኢና። ሃሌሉያ። ሎም መዝሙር ዳዊት 89፣ መዝሙር ዳዊት 89 ንዳዊት ዝሃቦ ተስፋ ይገልጽ ማለት እዩ። እንታይ ኢሉ ኣሎ ኣብኡ? እንታይ ተዛሪቡ ኣሎ ኣብኡ ገሊጽዎ ዘሎ ንዳዊት? ንዳዊት ባርያይ ቀቢኤዮ ኢሉ ኩሉ እቲ ዝበሎ ተስፋ ምስ ነገረ፣ ኣብ መወዳእታ እንታይ ኢሉ ኣሎ? ኣብ 89 ጥቕሲ 34፣ "ኪዳነይ ኣየፍርስን፣ ከናፍረይ እተዛረቦ ድማ ኣይልውጥን። ሓንቲ ነገር ብቕድስናይ ምሒለ እየ" ኢሉ እግዚኣብሔር። ንዳዊት ድማ ኣይሕሱን። ብጣዕሚ እየ ዝፈትዋ እዛ ቃል እዚኣ። ሎማዓንቲ ነፍስና እቲና ክንዛረባ ኢና እዛ ቃል። "ኪዳነይ ኣይፍርስን፣ ከናፍረይ እተዛረቦ ድማ ኣይልውጥን። ሓንቲ ነገር ብቕድስናይ ምሒለ እየ።" ንዳዊት ንሽምና ነእቱ፣ ንልዋም ጋለይ ድማ እሕስወላን እየ። ንሽምና ነእቱ። ሓንቲ ነገር ብቕድስኑ እግዚኣብሔር ምሒሉ እዩ። ንዓና ድማ ኣይሕስወናን እግዚኣብሔር። ሃሌሉያ። ዝኣተወልና ኪዳን ህያው እዩ፣ በኢየሱስ ክርስቶስ ስም። ህያው እዩ፣ ይሰርሕ ድማ እዩ። ሃሌሉያ። ሎማዓንቲ በዚ ነገር እዚ ክነምልኽ ደይ ኣለኹ ህዝቢ ኣምላኽ። እግዚኣብሔር ዝኣተወልና ኪዳን እናዘከርና፣ ሃሌሉያ፣ ነዛ ሓዳሽ ዓመት ክንጸባበያ። ንዓይ ዝኣተወለይ ኪዳን፣ ንህዝቢ ኣምላኽ ዝኣተወሉ ኪዳን፣ ንቤተ ክርስቲያንና ዝኣተወላ ኪዳን ህያው እዩ፣ ይሰርሕ ድማ እዩ። እግዚኣብሔር ብቕድስንኡ ምሒሉልና እዩ፣ ንዓና ድማ ኣይሕስወናን እዩ። ሃሌሉያ። ህያው ዝኾነ ኪዳን እዩ ዘሎና። ሃሌሉያ። ብደም ዝተሓትመ ኪዳን። ሃሌሉያ። እግዚኣብሔር እሙን እዩ ኣሕዋተይ። ሎማዓንቲ በዚ ነገር እዚ ልብና ሓፍ ይበል። ሃሌሉያ። እግዚኣብሔር ዝኣተወልና ኪዳን እናዘከርና፣ ተስፋ ዝሃበና እናዘከርና፣ ሃሌሉያ። ኪዳንካ ኣይትጠልምን ኢኻ፣ ምሳይ ኣለኻ። ነዛ ዓመት እዚኣ ድማ ንዑ ሒዘ ክኣቱ እየ ንበሎ። ሃሌሉያ። ንዓይ፣ ንጉባኤይ፣ ንቤተ ክርስቲያነይ። ሃሌሉያ። ሰይ። ኣይትጠልምን ኢኻ እግዚኣብሔር፣ ኪዳንካ ህያው እዩ እግዚኣብሔር። ኣይትሓድግን ኢኻ እግዚኣብሔር፣ ኪዳንካ ህያው እዩ እግዚኣብሔር። ኣይትጠልምን ኢኻ እግዚኣብሔር፣ ኪዳንካ ህያው እዩ እግዚኣብሔር። ኣይትሓድግን ኢኻ እግዚኣብሔር፣ ኪዳንካ ህያው እዩ እግዚኣብሔር። ኪዳንካ ህያው እዩ ምሳይ፣ ኪዳንካ ህያው እዩ ምስ ጉባኤ፣ ኪዳንካ ህያው እዩ ምስ ቤተ ክርስቲያነይ፣ ኪዳንካ ህያው እዩ ምስ ማሕበር፣ ኪዳንካ ህያው እዩ ምስ ህዝብኻ፣ ኪዳንካ ህያው እዩ ምስ ህዝብኻ። ሃሌሉያ፣ ሃሌሉያ። ኪዳንካ ዘይትጠልም፣ ዝበልካዮ ኩሉ ትፍጽም። ኪዳንካ ዘይትጠልም፣ ፍጹም ንቓልካ፣ ፍጹም ንቓልካ ዘይትዓጽፍ። እረ ኪዳንካ፣ ኪዳንካ ዘይትጠልም፣ ዝበልካዮ ኩሉ፣ ዝበልካዮ ኩሉ ትፍጽም። እረ ኪዳንካ፣ ኪዳንካ ዘይትጠልም፣ ፍጹም ንቓልካ፣ ፍጹም ንቓልካ ዘይትዓጽፍ። እረ ኪዳንካ፣ ኪዳንካ ዘይትጠልም፣ ዝበልካዮ፣ ዝበልካዮ ኩሉ ትፍጽም። ኧረ ኪዳንካ፣ ኪዳንካ ዘይትጠልም፣ ፍጹም ንቓልካ፣ ፍጹም ንቓልካ ዘይትዓጽፍ። ግዜ ዘይቅይረካ እሙን ኢኻ፣ እሙን ኢኻ ኩነታት፣ እሙን ኢኻ ኩነታት ዘይልውጠካ። እሙን ኢኻ ኣምላኸይ፣ እሙን ኢኻ ኣምላኸይ ንዝምከነካ። እሙን ምዃንካ ነፍሰይ፣ እሙን ምዃንካ ነፍሰይ ትምስክረልካ። ግዜ ዘይቅይረካ፣ ግዜ ዘይቅይረካ እሙን ኢኻ፣ እሙን ኢኻ ኩነታት፣ እሙን ኢኻ ኩነታት ዘይልውጠካ። እሙን ኢኻ ኣምላኸይ ንዝውከለካ። እሙን ኢኻ ኣምላኸይ ንዝውከለካ። እሙን ምዃንካ ነፍሰይ፣ እሙን ምዃንካ ነፍሰይ ትምስክረልካ። ግዜ ዘይቅይረካ፣ ግዜ ዘይቅይረካ እሙን ኢኻ፣ እሙን ኢኻ ኩነታት፣ እሙን ኢኻ ኩነታት ዘይልውጠካ። እሙን ኢኻ ኣምላኸይ፣ እሙን ኢኻ ኣምላኸይ ንዝውከለካ። እሙን ኢኻ ነፍሰይ፣ እሙን ምዃንካ ነፍሰይ ትምስክረልካ። ኣብ ሓዲግ መንገዲ ኣይተርፍን፣ ዝጸዋዕካኒ ከኣል ኢኻ ኣይጠራጠርን። ኣብ ሓዲግ፣ ኣብ ሓዲግ መንገዲ ኣይተርፍን። ሃሌሉያ። ኣይተርፍን። ዝጸዋዕካኒ፣ ዝጸዋዕካኒ፣ ኧረ ኣይጠራጠርን፣ ኣይጠራጠርን። ኣብ ሓዲግ፣ ኣብ ሓዲግ መንገዲ ኧረ ኣይተርፍን። ሃሌሉያ። ኣይተርፍን። ዝጸዋዕካኒ፣ ዝጸዋዕካኒ ከኣል ኢኻ፣ ኧረ ኣይጠራጠርን፣ ኣይጠራጠርን። ኣብ ሓዲግ፣ ኣብ ሓዲግ መንገዲ ኣይተርፍን። ጸዋዕካኒ፣ ዝጸዋዕካኒ ከኣል ኢኻ ኣይጠራጠርን። ጉዳየይ ከይወዳእካ ኣይተዓርፍን፣ ኣባኻ ተወኪለ ፈጺመ ኣይሓፍርን፣ ፈጺመ ኣይሓፍርን። ጉዳየይ፣ ጉዳየይ ከይወዳእካ ኣይተዓርፍን፣ ኣባኻ፣ ኣባኻ ተወኪለ ፈጺመ ኣይሓፍርን፣ ፈጺመ ኣይሓፍርን። ጉዳየይ ከይወዳእካ ኣይተዓርፍን፣ ኣባኻ ተወኪለ ፈጺመ ኣይሓፍርን፣ ፈጺመ ኣይሓፍርን። ተወኪለካ ሓፊረ፣ ሓፊረ ኣይፈልጥን። ተወኪለካ ሓፊረ፣ ሓፊረ ኣይፈልጥን። ተወኪለካ ሓፊረ፣ ሓፊረ ኣይፈልጥን። ተወኪለካ፣ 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 ተወኪለካ፣ ኪዳንካ ዘይትጠልም፣ ዝበልካዮ ኩሉ ትፍጽም። ኧረ ኪዳንካ፣ ኪዳንካ ዘይትጠልም፣ ፍጹም ንቓልካ፣ ፍጹም ንቓልካ ዘይትዓጽፍ። ኧረ ኪዳንካ፣ ኪዳንካ ዘይትጠልም፣ ዝበልካዮ፣ ዝበልካዮ ኩሉ ትፍጽም። ኧረ ኪዳንካ፣ ኪዳንካ ዘይትጠልም፣ ፍጹም ንቓልካ፣ ፍጹም ንቓልካ ዘይትዓጽፍ። ኧረ ኪዳንካ፣ ኪዳንካ ዘይትጠልም፣ ዝበልካዮ፣ ዝበልካዮ ኩሉ ትፍጽም። ኧረ ኪዳንካ፣ ኪዳንካ ዘይትጠልም፣ ፍጹም ንቓልካ፣ ፍጹም ንቓልካ ዘይትዓጽፍ። ኧረ ኪዳንካ፣ ኪዳንካ ዘይትጠልም፣ ዝበልካዮ፣ ዝበልካዮ ኩሉ ትፍጽም። ኧረ ኪዳንካ፣ ኪዳንካ ዘይትጠልም፣ ፍጹም ንቓልካ፣ ፍጹም ንቓልካ ዘይትዓጽፍ። ኣይሰልኬኻን ስለ ዘይባሪኻ፣ ተጊህካሉ፣ ተጊህካሉ ክልወጥ ባርያኻ። ኣይሰልኬኻ፣ ኣይሰልኬኻን ስለ ዘይባሪኻ፣ ተጊህካሉ፣ ተጊህካሉ ክልወጥ ባርያኻ። ኣነስ ኣነ ንስኻ ግና ንስኻ ኢኻ፣ ንስኻ ኢኻ ኦ እግዚኣብሔር ከም ቀደምካ ኣሎኻ። ኣነስ ኣነ ንስኻ ግና ንስኻ ኢኻ፣ ንስኻ ኢኻ ኦ እግዚኣብሔር ከም ቀደምካ ኣሎኻ። ኣብ ቦታ ጽድቂ፣ ኣብ ከረን ቅድስናኻ ንረድኤት ናብ ሰማያት ዝተወጻእካ፣ ከማኻ ኣይርከብን የሱስ መን ይመስለካ? ከማኻ ኣይርከብን የሱስ መን ይመስለካ? ከማኻ፣ ከማኻ ኣይርከብን የሱስ መን ይመስለካ? ከማኻ፣ ከማኻ ኣይርከብን የሱስ መን ይመስለካ? ኣይሰልኬኻ ስለ ዘይባሪኻ፣ ተጊህካሉ፣ ተጊህካሉ ክልወጥ ባርያኻ። ኣይሰልኬኻ፣ ኣይሰልኬኻ ስለ ዘይባሪኻ፣ ተጊህካሉ፣ ተጊህካሉ ክልወጥ ባርያኻ። ኣነስ ኣነ ንስኻ ግና ንስኻ ኢኻ፣ ንስኻ ኢኻ ኦ እግዚኣብሔር ከም ቀደምካ ኣሎኻ። ኣነስ ኣነ ንስኻ ግና ንስኻ ኢኻ፣ ንስኻ ኢኻ ኦ እግዚኣብሔር ከም ቀደምካ ኣሎኻ። ኣብ ከረን ቅድስናኻ ንረድኤት ኣብ ሰማያት ዝተወጣሕካ፣ ከማኻ ኣይርከብን የሱስ መን ይመስለካ? ከማኻ ኣይርከብን የሱስ መን ይመስለካ? ከማኻ፣ ከማኻ ኣይርከብን የሱስ መን ይመስለካ? ከማኻ፣ ከማኻ ኣይርከብን የሱስ መን ይመስለካ? ኣባኻ ዝውከል፣ ኣባኻ ዝውከል፣ ኣባኻ ዝውከል፣ ኣባኻ ዝእመን፣ ኣባኻ ዝውከል፣ ኣባኻ ዝእመን፣ ኣባኻ ዝውከል፣ ኣባኻ ዝእመን። ኣይሓፍርን እዩ፣ ኣይሓፍርን፣ ኣይሓፍርን እዩ፣ ኣይሓፍርን፣ ኣይሓፍርን እዩ፣ ኣይሓፍርን እዩ፣ ኣይሓፍርን፣ ኣይሓፍርን እዩ፣ ኣይሓፍርን፣ ኣይሓፍርን እዩ፣ ኣይሓፍርን፣ ኣይሓፍርን እዩ፣ ኣይሓፍርን እዩ። ኣባኻ ዝውከል፣ ኣባኻ ዝእመን፣ ኣባኻ ዝውከል፣ ኣባኻ ዝእመን። ኣይሓፍርን እዩ፣ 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 ኣይሓፍርን እዩ። ኣባኻ ይውከል፣ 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 ኣባኻ ይውከል። ግዜ ከይመረጽኩ፣ ቦታ ከይፈለኩ፣ ኣባኻ ይውከል ኣቦይ፣ ኣባኻ ይውከል። ግዜ ከይመረጽኩ፣ ቦታ ከይፈለኩ፣ ኣባኻ ይውከል ኣቦይ፣ ኣባኻ ይውከል። ግዜ ከይመረጽኩ፣ ቦታ ከይፈለኩ፣ ኣባኻ ይውከል ኣቦይ፣ ኣባኻ ይውከል። ግዜ ከይመረጽኩ፣ ቦታ ከይፈለኩ፣ ኣባኻ ይውከል ኣቦይ፣ ኣባኻ ይውከል። ግዜ ከይመረጽኩ፣ ቦታ ከይፈለኩ፣ ኣባኻ ይውከል ኣቦይ፣ ኣባኻ ይውከል። ግዜ ከይመረጽኩ፣ ቦታ ከይፈለኩ፣ ኣባኻ ይውከል ኣቦይ፣ ኣባኻ ይውከል። ግዜ ከይመረጽኩ፣ ቦታ ከይፈለኩ፣ ኣባኻ ይውከል ኣቦይ፣ ኣባኻ ይውከል። ልዕሊ ኣቦ ኣደ፣ ልዕሊ ሓዊ ሓፍቲ፣ ኣባኻ ይውከል ኣቦይ፣ ኣባኻ ይውከል። ልዕሊ ኣቦ ኣደ፣ ልዕሊ ሓዊ ሓፍቲ፣ ኣባኻ ይውከል ኣቦይ፣ ኣባኻ ይውከል። ልዕሊ ኣቦ ኣደ፣ ልዕሊ ሓዊ ሓፍቲ፣ ኣባኻ ይውከል ኣቦይ፣ ኣባኻ ይውከል። ኣባኻ ይውከል፣ ኣባኻ ይውከል፣ ኣባኻ ይውከል፣ ኣባኻ ይውከል። ኪዳንካ ዘይትጠልም፣ ዝበልካዮ ኩሉ ትፍጽም። ኪዳንካ፣ ኪዳንካ ዘይትጠልም፣ ፍጹም ንቓልካ፣ ፍጹም ንቓልካ ዘይትዓጽፍ። ኧረ ኪዳንካ፣ ኪዳንካ ዘይትጠልም፣ ዝበልካዮ፣ ዝበልካዮ ኩሉ ትፍጽም። ኧረ ኪዳንካ፣ ኪዳንካ ዘይትጠልም፣ ፍጹም ንቓልካ ዘይትዓጽፍ። ኧረ ኪዳንካ፣ ኪዳንካ ዘይትጠልም፣ ዝበልካዮ ኩሉ ትፍጽም። ኪዳንካ፣ ኪዳንካ ዘይትጠልም፣ ፍጹም ንቓልካ ዘይትዓጽፍ። ኪዳኑ እንድዩ ዘኪሩ፣ ካብ ሰማያት ኣንቆልቂሉ፣ ዘይድቅስ ዘይታኸስ ረዳኢየ ይኽበር ስሙ፣ ሓላዊየ ይኽበር ስሙ። ኪዳኑ እንድዩ ዘኪሩ፣ ካብ ሰማያት ኣንቆልቂሉ፣ ዘይድቅስ ዘይታኸስ ረዳኢየ ይኽበር ስሙ፣ ሓላዊየ ይኽበር ስሙ። ኪዳኑ፣ ኪዳኑ እንድዩ ዘኪሩ፣ ካብ ሰማያት ኣንቆልቂሉ፣ ዘይድቅስ ዘይታኸስ ረዳኢየ ይኽበር ስሙ፣ ሓላዊየ ይኽበር ስሙ። ኧረ ኪዳኑ፣ ኪዳኑ እንድዩ ዘኪሩ፣ ካብ ሰማያት ኣንቆልቂሉ፣ ዘይድቅስ ዘይታኸስ ረዳኢየ ይኽበር ስሙ፣ ሓላዊየ ይኽበር ስሙ። ኧረ ኪዳኑ፣ ኪዳኑ እንድዩ ዘኪሩ፣ ካብ ሰማያት ኣንቆልቂሉ፣ ዘይድቅስ ዘይታኸስ ረዳኢየ ይኽበር ስሙ፣ ሓላዊየ ይኽበር ስሙ። ዕሽሽ ኣይብለካ። ኢሉ ኪዳን፣ ሃሌሉያ። ኢሉ ኪዳን ዝኣተወ እግዚኣብሔር እግዚኣብሔር እዩ ምሳይ። ኣማኑኤል። ኣማኑኤል እዩ ምሳይ። ኣይሓድገካን ኣይገድፈካን፣ ከቶ ዕሽሽ ኣይብለካ። ኢሉ ኪዳን፣ ኢሉ ኪዳን ዝኣተወለይ እግዚኣብሔር ኣሎ ምሳይ። ኣማኑኤል። ኣማኑኤል ኣሎ ምሳይ። ኣይሓድገካ፣ ኣይሓድገካን ኣይገድፈካን፣ ከቶ ዕሽሽ ኣይብለካ። ኢሉ ኪዳን ዝኣተወለይ እግዚኣብሔር ኣሎ ምሳይ። ኣማኑኤል ኣሎ ምሳይ። እግዚኣብሔር እዩ ምሳይ። ኣማኑኤል እዩ ምሳይ። ኣይሓድገካን፣ ኣይሓድገካን ኣይገድፈካን፣ ከቶ ዕሽሽ ኣይብለካ። ኢሉ ኪዳን ዝኣተወለይ እግዚኣብሔር እዩ ምሳይ። ኣማኑኤል እዩ ምሳይ። እግዚኣብሔር ኣይሓድገካን ኣይጠልመካን፣ ከቶ ዕሽሽ ኣይብለካ። ኢሉ ኪዳን ዝኣተወለይ እግዚኣብሔር ኣሎ ምሳይ። ኣማኑኤል ኣሎ ምሳይ። ኪዳኑ፣ ኪዳኑ እንድዩ ዘኪሩ፣ ካብ ሰማያት ኣንቆልቂሉ። ዘይድቅስ፣ ዘይድቅስ ዘይታኽስ ረዳእየይ ይኽበር ስሙ። ኣማኑኤል። ኣማኑኤል ይኽበር ስሙ። ኪዳኑ እንድዩ ዘኪሩ፣ ካብ ሰማያት ኣንቆልቂሉ። ዘይድቅስ ዘይታኽስ ረዳእየይ ይኽበር ስሙ፣ ሓላውየይ ይኽበር ስሙ። ኪዳን ኣሎኒ ዘይፈርስ፣ ዘእትወኒ ናብቲ መቕደስ። ሓድሽ ኪዳን፣ ሓድሽ ኪዳን ብደም የሱስ፣ ንዘለኣለም ዘይፈርስ፣ ንዘለኣለም ዘይፈርስ። ኧረ ኪዳን ኣሎኒ፣ ኪዳን ኣሎኒ ዘይፈርስ፣ ዘእትወኒ ናብቲ መቕደስ። ሓድሽ ኪዳን፣ ሓድሽ ኪዳን ብደም የሱስ፣ ንዘለኣለም፣ ንዘለኣለም ዘይፈርስ፣ ንዘለኣለም ዘይፈርስ። ኪዳን፣ ሃሌሉያ። ኪዳን ኣሎኒ ዘይፈርስ፣ ዘእትወኒ ናብቲ መቕደስ። ሓድሽ፣ ሓድሽ ኪዳን ብደም የሱስ፣ ንዘለኣለም ዘይፈርስ፣ ንዘለኣለም ዘይፈርስ። ኧረ ኪዳን፣ ኪዳን ኣሎኒ ዘይፈርስ፣ ዘእትወኒ ናብቲ መቕደስ። ሓድሽ ኪዳን ብደም የሱስ፣ ንዘለኣለም ዘይፈርስ፣ ንዘለኣለም ዘይፈርስ። እንደገና ኪዳን፣ ኪዳን ኣሎኒ ዘይፈርስ፣ ዘእትወኒ ናብቲ መቕደስ። ሓድሽ ኪዳን ብደም የሱስ፣ ንዘለኣለም ዘይፈርስ፣ ንዘለኣለም ዘይፈርስ። ኪዳኑ እንዲሁ፣ ኪዳኑ እንዲሁ ዘኪሩ፣ ካብ ሰማያት ኣንቆልቂሉ። ዘይድቅስ ዘይታኽስ ሓላውየይ ይኽበር ስሙ፣ ሓላውየይ ይኽበር ስሙ። ኪዳኑ፣ ኪዳኑ እንዲሁ ዘኪሩ፣ ካብ ሰማያት ኣንቆልቂሉ። ዘይድቅስ፣ ዘይድቅስ ዘይታኽስ ረዳእየይ ይኽበር ስሙ፣ ሓላውየይ ይኽበር ስሙ። ክዳን ምስጋና ለቢሰ፣ ኣኽሊል ኣብ ርእሰይ ጽዒነ፣ ክውድሶ እየ ንንጉስ፣ ዘላለም ንጉስ የሱስ። ክዳን ምስጋና ለቢሰ፣ ኣኽሊል ኣብ ርእሰይ ጽዒነ፣ ክውድሶ እየ ንንጉስ፣ ዘላለም ንጉስ የሱስ፣ ዘላለም ንጉስ የሱስ፣ ዘላለም ንጉስ የሱስ፣ ዘላለም ንጉስ የሱስ። ክዳን ምስጋና ለቢሰ፣ ኣኽሊል ኣብ ርእሰይ ጽዒነ፣ ክውድሶ እየ ንንጉስ፣ ዘላለም ንጉስ የሱስ፣ ዘላለም ንጉስ የሱስ፣ ዘላለም ንጉስ የሱስ፣ ዘላለም። ሰሓቕ ተመሊኤ። ፍቱው የሱሰይ መመሊሰ ክውድሰካ እየ። ፍቱው የሱሰይ መመሊሰ ክውድሰካ እየ። ኣብ ክንዲ ጓሂ ክዳን ምስጋና፣ ኣብ ክንዲ ብኽያት ኣፈይ ብሰሓቕ ተመሊኤ። ፍቱው የሱሰይ መመሊሰ ክውድሰካ እየ። ፍቱው የሱሰይ መመሊሰ ክውድሰካ እየ። ኣብ ክንዲ ጓሂ ክዳን ምስጋና፣ ኣብ ክንዲ ብኽያት ኣፈይ ብሰሓቕ ተመሊኤ። ፍቱው የሱሰይ መመሊሰ ክውድሰካ እየ። ፍቱው የሱሰይ መመሊሰ ክውድሰካ እየ። ክዳን ምስጋና። እግዚኣብሔር ስምካ ይባረኽ። ሰይ ኪዳኑ ዝሕሉ እግዚኣብሔር ስሙ ይባረኽ። ዘይጥንጥን እግዚኣብሔር ስሙ ይባረኽ። ዝሕሉ እግዚኣብሔር ስሙ ይባረኽ። ተስፋ ዝህብ እግዚኣብሔር ስሙ ይባረኽ። ሃሌሉያ። እግዚኣብሔር ምሳና እዩ። ሃሌሉያ። ሰይ ኪዳኑ ምሳና እዩ። ሃሌሉያ። ሼራ ባዳላማስ ኮንቶሪ ዳባሳ። ሃሌሉያ። ንዑ ሒዝና ንሰጎ ነገር የብልናን። ለይትና ክወግሕ ኣሕዋተይ። ሃሌሉያ። ለይትና ክወግሕ እዩ። ሃሌሉያ። ኪዳኑ ምሳና እዩ። ሼላ ዳላማን ቶሮ ዴላባሳ። ልብና በዚ ነገር እዚ ይምላእ። ተስፋና ይተሓደስ። ሃሌሉያ። ሎሚ ዝወደቐት ነፍሲ ተስፋ ይተሓደስ። ሎሚ ዝማህመነት ነፍሲ ተስፋ ይተሓደስ። በጌታ በኢየሱስ ክርስቶስ ስም ነፍሲ ወከፍ ነፍሲ ሎሚ ደኺማ ዘላ መዓስ እዩ ናተይ ነገር እትብል ነፍሲ በጌታ በኢየሱስ ስም ሎሚ ተስፋ ይተሓደስ። ብሽም የሱስ ኪዳና ሎሚ ኪዳን ኣምላኽ ህያው ይኹን። ሎሚ ትዘክር በጌታ በኢየሱስ ስም። ለይቲ ክወግሕ እዩ። ሃሌሉያ። መስግነካ ኣለኹ እግዚኣብሔር ዓብዪ። እመስግነካ ኣለኹ። ብምስጋና ንጸባበየካ ኣለና። ብምስጋና ሃሌሉያ። የስ። ስለ ኩሉ ነመስግን ኣሎና፣ ስለ ኩሉ ነመስግን ኣሎና፣ ስለ ኩሉ፣ ስለ ጸረ ክወግሕ እዩ። ዘይ ጸረ ክወግሕ። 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 ክወግሕ ለይቲ፣ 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 ክወግሕ ለይቲ። ሰላም እዩ ኩሉ የሱስ እንተሎ፣ ሰላም ደሓን እዩ ኩሉ የሱስ እንከሎ፣ ሰላም፣ ሰላም እዩ ኩሉ የሱስ እንከሎ፣ ሰላም፣ ደሓን እዩ ኩሉ የሱስ እንከሎ፣ ሰላም፣ ሰላም እዩ ኩሉ የሱስ እንከሎ፣ ሰላም፣ ደሓን እዩ ኩሉ የሱስ እንከሎ፣ ደሓን። ክወግሕ፣ ክወግሕ ለይቲ፣ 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 ክወግሕ ለይቲ። ኩሉ ከም ዘለዎ ነመስግን ኣሎና። ተመስገን፣ ተመስገን። ኩሉ ከም ዘለዎ ነምልኽ ኣሎና። ተመስገን፣ ተመስገን። ኩሉ ከም ዘለዎ ንዝምር ኣሎና። ንዝምር፣ ንዝምር። ኩሉ ከም ዘለዎ ንዕልል ኣሎና። ንዕልል፣ ንዕልል። ኩሉ ከም ዘለዎ ነመስግን ኣሎና። ነመስግን፣ ነመስግን። ኩሉ ከም ዘለዎ ነምልኽ ኣሎና። ነምልኽ፣ ነምልኽ። ኩሉ ከም ዘለዎ ንዝምር ኣሎና። ንዝምር፣ ንዝምር። ኩሉ ከም ዘለዎ ንዕልል ኣሎና። ንዕልል፣ ንዕልል። ክወግሕ ለይቲ፣ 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 ክወግሕ ለይቲ። ወጋሕታ፣ ኮይንለይ ወጋሕታ። እናተጸበዩ ውድቀተይ፣ እናተጸበዩ ጥፍኣተይ፣ እናተጸበዩ ዕርበተይ፣ ዕርበተይ፣ ጸሓየይ በሪቓ፣ ኮይንለይ ወጋሕታ፣ ወጋሕታ፣ ጸሓየይ በሪቓ፣ ኮይንለይ ወጋሕታ፣ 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 ኮይንለይ ወጋሕታ፣ ወጋሕታ፣ ኮይንለይ ወጋሕታ፣ ኮይንለይ ወጋሕታ፣ ወጋሕታ፣ ኮይንለይ ወጋሕታ። ክበር፣ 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 ንገስ፣ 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 ንገስ። እልልታ፣ ድምፂ ወኻዕታ፣ ኣብ ማእከል ህዝቡ ከቢሩ ጎይታ። ይምጻእ እልልታ፣ ድምፂ ወኻዕታ፣ ኣብ ማእከል ህዝቡ መዘምራን እግዚኣብሔር ኣዕዚዙ ይባርኽኩም። በዚ ክጥምት ጸኒሐ ማለት ቦታ ቀይርኩም። እግዚኣብሔር ይመስገን። እግዚኣብሔር ሰናይ። We had a wonderful time. ጽቡቕ ዝኾነ ግዜ ጸኒሕና። ኣምላኽ ይመስገን። እግዚኣብሔር ሰናይ ስለ ዝኾነ። ምዕራፍ 13 ናይ እግዚኣብሔር ምውጻእ ርግጽ እዩ። ኣሜን። መጽሓፍ ቅዱስ ካብ ጥንቲ ምውጽኡ ርግጽ ዝኾነ እዩ ዝብለና። እንደገና ከዓ ምውጽኡ ከም ወጋሕታ ርግጽ ኢሉና ኣሎ። ኣምላኽ ይመስገን። ስለዚ ኣፈርምድ ኮይንልና ኣሎ ብመዝሙር ከዓ ማለት እዩ። ክብሪ ንኣምላኽ ይኹን። ምዕራፍ 13 ቁጽሪ 5 ከም ዝብል ቃል ኣሎ። ንሱ ባዕሉ ኣይክሓድገካን ዕሽሽ እውን ከቶ ኣይክብለካን እየ ኢሉ እዩ እሞ። መን እዩ ከምኡ ኢሉ? እግዚኣብሔር ባዕሉ እንታይ ኢሉ ኣሎ? ኣይክሓድገካን ከቶ እውን እንታይ ይገብረካን እየ? ዕሽሽ ኣይክብለካን እየ ኢሉ እዩ እሞ ብለና ኣሎ። ኣምላኽ ይመስገን። ኣሜን። ንብረትኩም ብዘይ ፍቕሪ ገንዘብ ይኹን በቲ ዘለኩም ዕገቡ። ስለዚ ተቢዕና እግዚኣብሔር ረዳየ እዩ እሞ ኣይክፈርህን እየ፣ ሰብከ እንታይ ከይገብረኒ ንበል ይብለና። ኣምላኽ ይመስገን። ናይ ትውክልቲ ክፍሊ እዩ እዚ ክፍሊ ጽሑፍ እዚ፣ ናይ ትውክልቲ፣ ናይ ምእማን፣ እግዚኣብሔር ዝሃበካ ተስፋ ሒዝካ እንታይ ትገብረሉ፣ ደው ትብለሉ ነገር ምዃኑ ኢና ንርኢ ማለት እዩ። ኣምላኽ ይመስገን። እሱ ጥራይ ዘይኮነ ግን ናትና ግብረ መልሲ ከዓ ከምቲ ኣብ እግዚኣብሔር ዘለና ትውክልቲ፣ ከምቲ ኣብ እግዚኣብሔር ዘለና ትምክሕቲ መጠን ከዓ ኣብ ነገራት ዘለና ኣረኣእያ ከምኡ እዩ ዝኸውን ማለት እዩ። ኣረኣእያና ኣጠማምታና ኣብ ነገራት ዘሎና እንታይ ይኸውን እዩ? ይልወጥ እዩ። ክብሪ ንኣምላኽ ይኹን። That's why ከዓ እንታይ ኢልና ኣሎ? ኣይክሓድገካን እየ ምስ በለ ንብረትኩም ብዘይ ፍቕሪ ገንዘብ ይኹን በቲ ዘለኩም ዕገቡ። ሓደ ካብቲ ኮንተንት ንኾነሉ ማለት እዩ። ልብና ኣብ ገንዘብ፣ ልብና ኣብ ነገራት ዘይነንብረሉ ምኽንያት ንምንታይ እንድሕር ኢልና ንሱ ይሓድገና ከቶውን ዕሽሽ ስለ ዘይብለና፣ ስለ ዘይሓድገና ኣምላኽ ይመስገን። ኣሜን። ትውክልትና፣ ትምክሕትና ኣብ ፍልጠትና፣ ኣብ ትሕዝቶና፣ ኣብ ሃብትና ዘይኮነስ ኣብኡ ስለ ዝኾነ እግዚኣብሔር ይመስገን። ስለዚ ንብረትኩም ብዘይ ፍቕሪ ገንዘብ ይኹን በቲ ዘለኩም እንታይ ኩኑ? ዕገቡ። ሃዋርያ ጳውሎስ ብዙሕ ግዜ ኣነስ በቲ ዘሎኒ ይኣኽለኒ ምባል ተማሂረ ይብለና። ኣምላኽ ይመስገን። እንታይ እዩ? ኮንተንትመንት፣ እቲ ዕግበት ምስ ኣምልኾ ዓብዪ ረብሓ ከም ዝኾነ ብዙሕ ግዜ ጽሒፍልና ኣሎ ማለት እዩ። ኣምላኽ ይመስገን። ድሕሪኡ ስለዚ ተቢዕና እግዚኣብሔር ረዳእየ እዩ። ደጊምና ኣፈርም ክንገብር ንኽእል ሲ እግዚኣብሔር ኣብ ነገራትና ክመልኽ ከሎ። ኣሜን። ኣፈርም ክንገብር ንኽእል እግዚኣብሔር ረዳእየ እዩ። ተቢዕና ክንብል ንኽእል መዓስ እዩ? ኩሉ ትውክልትና ካብ ነገራት ኣውፂና ኣብ እግዚኣብሔር በይኑ ክንገብር እንከለና እዩ። ኣምላኽ ይመስገን። ስለዚ እንታይ ኢሉ? ስለዚ ተቢዕና እግዚኣብሔር ረዳእየ እዩ እሞ ኣይክፈርህን እየ፣ ሰብከ እንታይ ከይገብረኒ ንበል ይብል። ኣሜን። እእመን እስኪ በሉ። ኣይፈርህን፣ ሰብከ እንታይ ከይገብረኒ። እእመን ኣይፈርህን፣ ኩነታትከ እንታይ ከይገብረኒ። እእመን ኣይፈርህን፣ ነገራትከ እንታይ ከይገብረኒ። ኣሜን። እግዚኣብሔር ይመስገን። እግዚኣብሔር ኣብዛ ሓዳሽ ዓመት ኣብ ምድርና ነገራትና፣ መንፈሳዊ ነገራትና ወጊሕልና እዩ። ኣምላኽ ይመስገን። ወጊሑ ክንብል ከለና እንታይ ኢና ክንእውጅ ጸኒሕና? ናይ ምድርና ነገር ከ ኣምላኽ ይመስገን ክውዳልና እዩ። ኣሜን። ኣሜን ዶ ክሰምዕ? ምውፅኡ ብርግጽ እዩ። ከም ወጋሕታ ብርግጽ፣ ወጋሕታ ብርግጽ እዩ ዝመጽእ። ፀሓይ ብርግጽ እያ ትመጽእ። ኣምላኽ ናይ እግዚኣብሔር ምምጻእ ከዓ ከምኡ ርግጽ እዩ ይብለና። ኣምላኽ ይመስገን። ኣብ ምድርና ክመጽእ እዩ። ፀሓይ ጽድቂ ኣብ ምድርና ክትበርቕ እያ። እግዚኣብሔር ብነጻነት ኣብ ምድርና ከነምልኾ ኢና። ኣምላኽ ይመስገን። ከም ድሌትና ኣብ ኣደባባያት እንታይ ክንገብረሉ ኢና? ክንስዕስዓሉ ኢና። ክብሪ ንሽሙ ይኹን። ኣሜን። ኣብ ሞባን 20 ከይድና ኣሸርስ ናብ ቅድሚት ክመፁ እዮም ማለት እዩ። ኣምላኽ ይመስገን። ድሕሪኡ መተንባህታ ኣሎኒ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣሜን ኣሜን ዶ ክሰምዕ ኣለኹም ዶ? እሺ፣ እግዚኣብሔር ይመስገን። ናብ ኣናውንስመንት ቅድሚ ካደይ ኣጋይሽ ዘለኹም ኣብ ማእኸልና ኣጋይሽ ንመጀመርያ ግዜ ኣብ መንጎና ዝተረኸብኩም፣ ንመጀመርያ ግዜ ኣብ መንጎና ዝተረኸብኩም ኣጋይሽ እንድሕር ኣለኹም ዌልካም ክንብለኩም። ኣበይ? ኦኬ፣ እሺ፣ እግዚኣብሔር ይባርክኪ። ካልእ ጋሻ ኣለና? ኣብ ሳቱ ንረኣኹ መሲልና ዓንተወይ። ኦኬ፣ ያ ካልእ የብልናን። ክልተ ሰብ ሪኤ ኣለኹ ኣብዝን። ኦኬ፣ እግዚኣብሔር ይባርክ። ኣይትሕፈሩ፣ ቤት ኣቦኹም እዩ። ካልኦት እንተለኹም ኣብ ዘለኹሞ ጀስት ምልክት እዩ፣ ዊጥ ኣብሉ። በዚ ክጅምር እየ። ኣምላኽ መስገን። ሽምክን ካበይ ከም ዝመጻኽን ክትላለየና። ካበይ? ሚድያን ካብ ኣቡዳቢ። ኦኬ። ፍረ ቃልሲ ካብ ካምፓላ። ዋው። እሺ፣ እግዚኣብሔር ይመስገን። ሓፍትና ሆሳዕና ካብ ኣዲስ ኣበባ። እንቋዕ ብደሓን መጻእኽን፣ ቤት ኣቦኽን እዩ። ኣምላኽ ይመስገን። በቲ ኣሸርስ ዝህቡኹም ብሮሸር መደባትና ምክትታል ይከኣል እዩ። ኣክቹዋሊ መደባትና እውን ኣብቲ ስክሪን ይረአ ኣሎ መስለኒ። ኣሕፍስ ኣቢልና እስኪ፣ ኣሕበር ኣቢልና ናይ ኤቤኔዘር ዌልካም ክንብል ኢና። ኣምላኽ ይመስገን። ካልኦት እውን ገይሾም ዝነበሩ መጺኦምና ኣለዉ። ያ ዌልካም። ገይሽኩም ዝነበርኩም ዝመጻኹም ከኣ እንቋዕ ብደሓን መጻኹም። ሰብ ጁባን ካልኦትን ማለት እዩ። ራይ እንታይ ደኣ ኣጣቕሎም እባ። እሺ፣ እግዚኣብሔር ይመስገን። ሕጽር ዝበለ መተንባህታት ኣለኒ ማለት እዩ። ኣምላኽ ይመስገን። መጀመርያ ግን ብኣክናውለጅመንት ወይ ከላይ ኣፍልጦ ክንጅምር ጽቡቕ እዩ ማለት እዩ። ኣምላኽ ይመስገን። ኣሜን። እግዚኣብሔር ይመስገን። እቲ እግዚኣብሔር ረዲኡ ንዝነበረና ስክፍታታት፣ ንዝነበረና ዘይተመለሰ ሕቶታት መሊሱ ኣብዚ ቦታ ዘምጽኣና ኣምላኽ ሽሙ ይባረኽ። ኣሜን። ክብሪ ንሽሙ ይኹን። መጀመርያ ኩሉ ክብሪ ናብኡ ተጠቕሊሉ ክኸይድ ይግባእ። ሃሌሉያ። ኢየሱስ ጎይታ እዩ። እዚ ኢድ ሰብ ኣይኮነን፣ ኢድ እግዚኣብሔር እዩ ገይርዎ። ኣሜን። ክብሪ ንኣምላኽ ይኹን። ካብኡ ሓሊፈ ነቶም ናይ መሬት ኮሚቴ እግዚኣብሔር ይመስገን፣ ነዚ ቦታ ኣብ ምድላይ ይኹን ዝተፈላለዩ ነገር ምሳና ኮይኖም ክዓዩ ጸኒሖም ኣለዉ። እግዚኣብሔር ይመስገን። ናይ መሬት ኮሚቴ ዝበሃሉ ኣለዉ። ምናልባት ደይትፈልጥዎም እንተኾንኩም ሕቡኣት እዮም ማለት እዩ። ሓደ መዓልቲ ክጋሃዱ እዮም። ገዛ ሰሪሖም ኮፍ ከብሉልኩም እዮም ማለት እዩ። ኣሜን ኣሜን ዶ ክሰምዕ? እግዚኣብሔር ይመስገን። ንዕኦም ከመስግኖም ይፈትው። እግዚኣብሔር ሰናይ እዩ። ኣምላኽ ይመስገን። ቀጺለ ከነኣን ከኣ ብብዙሕ ነገር ካብ ቀደም ኣትሒዞም ብብዙሕ ነገር ዝተሓጋገዙና እዮም ማለት እዩ። ኣምላኽ ይመስገን። እትሪእዎ ዘለኹም ኣብ ምድላው ብዙሕ ኢንቨስት ገይሮም ኣለዉ። ኣምላኽ ይመስገን። በዚ እውን ተወሳኺ ክፍልታት ይሰርሑና ኣለዉ። እዚ ኩሉ ፓርቲሽን እሶም እዮም ገይሮሞ። ክብሪ ንኣምላኽ ይኹን። ኣይ ቲንክ ጆኒ ዘሎ መስለኒ፣ ካልእ የለን። ጆን ኣብ ኩሎም ወኪልና፣ ክንዲ ኩሎም ወኪልና ቴንክ ዩ ንብለኩም። ዮስያስ ግሩፕ ፈልጥዎም ዲኹም? ዮስያስ ግሩፕ ከ መንእሰያት ማለት እዮም። እግዚኣብሔር ይባረኩም። We are really thankful። ብጣዕሚ ሐቢንኩምና ኢኹም። እግዚኣብሔር ይመስገን። ጉልበትኩም ኣይበቐቕኩምን። እሞ ኸዓ ምስ ኩሉ ንጥፈቱ ማለት እዩ። እግዚኣብሔር ይመስገን። እግዚኣብሔር ኣዕዚዙ ይባርኩም። ኣሜን። ሓይልኹም ከም መዓልታትኩም ይኹን። ኣሜን። ካልእ ኩሎም ሆምሴላት እውን ኣብዚ መደባት እዚ ተሳቲፈን ማለት እዩ። ኣምላኽ ይመስገን። በዴታት ሆምሴላት እንዳተዳለወ ኸዓ በብግዜኡ ኸዓ ነቶም ኣብዚ ዕዮ ዝነበሩ ኸዓ መግቢ እንዳተዳለወ ክመጽእ ጸኒሑ ኣሎ። ክብሪ ንኣምላኽ ይኹን። እግዚኣብሔር ይባረኩም። ትሕዝቶኹም ዘበለ ኩሉ ይባረኽ። ኣሜን። ያ ሓውና ብርሂን፣ ሓፍትና ሰኑ፣ ተስካ፣ ዝያዳ ኩልና ኸዓ ኣብዚ ኸዓ እንታይ ክኾኑ ቀንዮም ማለት እዩ፣ ክለፍዑ ቀንዮም እዮም እሞ ኣምላኽ ይመስገን። ኣዚና ክነመስግኖም ንፈቱ። እግዚኣብሔር ኣዕዚዙ ይባርኮም። ክብሪ ንኣምላኽ ይኹን። ካልኦት ምናልባት ብስራሕ ድዩ ብዝተፈላለየ ምኽንያት ኣብ መንጎና ኣይተረኸብኩም ትኾኑ፣ ግን መቸም ገንዘብ ትሰርሑ ነይርኩም ትኾኑ ኢልና ንሓስብ። ብገንዘብ እውን ምሕጋዝ ይከኣል እዩ። ኣሜን። ያ፣ በብታ ዓቕሙ፣ በብዘሎ፣ ግዜ ዘሎ ብግዜ፣ ጉልበት ዘሎ ብጉልበቱ፣ ገንዘብ ዘሎ ብገንዘብ፣ ብዙ ብኩሉ ነገር እንታይ ኢና ንገብር ማለት እዩ? ነቲ ናይ ኣቦና ዕዮ ንዕጠቕ ሰባት ኢና። ሰብ ክብለና ክንጽበ ጽቡቕ ኣይኮነን ማለት እዩ። ኣምላኽ ይመስገን። ስለዚ እግዚኣብሔር ይባርኩም። ብዝተፈላለየ ሓገዝ ዝሰደድኩምን እግዚኣብሔር ኣዕዚዙ ይባርኩም ክብል ይፈቱ። ካልእ ናይ መወዳእታ መተንባህታ፣ ኒው ይር ኢቭ መዓስ እዩ ዝኸውን ዘሎ? ሰንበት እያ ትኸውን ዘላ ምሽ? ኦኬ። ስለዚ እቲ ናይ ሰንበት ናይ ኣምልኾ ግዜና ይክልወና ማለት እዩ። ከምዚ ንግሆ ኣይክንራኸብን ኢና፣ ግን ምሸት ሰዓት ክንደይ ኢና ክንራኸብ? ሰዓት 6 ክንራኸብ ኢና ማለት እዩ። ኤርሊ መታን ጀሚርና ብግዚኡ መታን ክንውድእ። ሰንበት ነፃ ስለ ዝኾንና ሰዓት 6 ክንመጽእ ንኽእል ኢና ኩላትና ማለት እዩ። ኤግዛክትሊ 6 ማለት እዩ። ልክዕ ሰዓት 6 ተመጺና ኸዓ፣ ከባቢ ሰዓት 1 ተፈዲስና ካብዚ ከምቲ ናይ ሓዳር ጸሎት ንጽልዮ ማለት እዩ። ከምኡ ኸዓ እንታይ ክንገብር ንኽእል ኢና? ክንፋኖ ንኽእል ኢና። ስለዚ ኩልኻትኩም ኣይትትረፉ ኢኹም። ዝተፈላለየ መደባት ክህልወና እዩ ማለት እዩ። ኣምላኽ ይመስገን። ህፃናት ብዝተፈላለየ መደብ ክሳተፉ እዮም። እቶም መንእሰያት እውን ኣለዎም ናቶም ዝኾነ መደባት ማለት እዩ። ኣምላኽ ይመስገን። ስለዚ ነታ ሓዳሽ ዓመት ብሓባር ኮይንና ሰለብሬት ጌርና ጸምቢልና መታን ክንኣቱ ማንም ሰብ ኣይትረፍ ማለት እዩ። ነቒሕኩም እተውዋ 2024። ክብሪ ንኣምላኽ ይኹን። እዚ ኣብ ቃል እግዚኣብሔር ኣብ ዕብራውያን ምዕራፍ 6 ከምዚ ዝብል ቃል ኣሎ። ኣምላኽ ይመስገን ንኹላትና ማለት ነዚ ኣብዚ ዕዮ ክንሳተፍ ዝጸናሕና ቀነና። ኣቱም ፍቑራተይ፣ ኣምላኽ ነቲ ነቶም ቅዱሳን ዘገልገልኩምሎን እተገልግልክዎ ዘለኹም ግብርኹምን ንስሙን ዝገበርኩሞ ፍቕርኹምን ዝርስዕ ገፋዒ ኣይኮነን እሞ፣ ብኣኻትኩምሲ ከምዚ እኳ እንተተዘረብና ዝሓይሽን ንምድሓን ብዝኸውንን ንእመን ኣሎና። ኣብዚ ምድሪ እዚ ምስጋና ሓላፊ እዩ። ኣብዚ ምድሪ እዚ ኣፕሪሺዬሽን ሓላፊ እዩ። ግናኸ ኣምላኽ ይመስገን ዝሓይሽ ንምድሓን ዝኸውን ናይ ዘለኣለም ነገራት ኣብ ሰማይ ተኣሪብልኩም ከም ዘሎስ ንእመን ኣሎና ብል ኣሎ ጳውሎስ። ኣሜን። እምነትና እዩ እዚ እውን። እግዚኣብሔር ይባርኽኩም። ተባረኹ። ንሎማዓንቲ ጽቡቕ ኣጋጣሚ ኮይኑ ኣብ ሓድሽ ቦታ ሓድሽ ሰብ መጺና ኣሎ ማለት እዩ። ሓድሽ እኳ ኣይኮነን። ኬንያዊ እዩ፣ ብዚ ቀጻሊ ድመላለሰና ማለት እዩ። ሃፍ ሳይድ ናቱ ኬንያዊ እዩ። ኬንያዊት እያ በዓልቲ ቤቱ ኛምቡራ። ሓውና ጆን ምስግና ኣብ መንጎና ኣሎ ማለት እዩ። ኣምላኽ ይመስገን። ብቃል እግዚኣብሔር ዘገልግለና ኸዓ ንሱ እዩ። ከም ናይ ኣምላኽ ሰብ ናብዚ ክጽውዐ ከመይ ጌርኩም ኢኹም ትቕበሎ? ሃሎ፣ ትሰምዑኒ ኣለኹም? ኦኬ፣ that's good. ያ፣ ጎይታ ባርካ ኣኺለ። ኣቐዲመ ንቤተክርስትያን ኤቤኔዘር ከመስግን እፈቱ፣ ብፍላይ ነገልገልቲ፣ ንፓስተር፣ እዚ ዕድል ስለ ዝሃብኩምኒ ማለት እዩ። ስለዚ ኣነ እውን ካብ ኣዲስ ኣበባ፣ ካብ ዱባይ፣ ካብ ገለ ክብል ጸኒሐ እሞ ኣነ ኸዓ ካብ ሙራንጋ እየ መጺአ ማለት እዩ። ከመይ ኣለኹም? ደሓን ዲኹም? ደሓን ዲኹም? ኩሉ ሰናይ? እግዚኣብሔር ይመስገን፣ ኩሉ ደሓን እዩ። ኣሜን። ደሓን እንተልና ደሓን ክኸውን እዩ። ወዳ ሞታ ሰበይቲ ከማንስ እንታይ ኢላ? ብዛዕባ መጽሓፍ ምዝራብ ፈቀድ ድዩ? ያ፣ ኣምላኽ ጸጋ ሂቡና፣ ኣምላኽ ይመስገን። ብዙሓት ጸሓፍቲ ኣለኹም፣ ፕሮሊፊክ ራይተርስ ከም በዓል ዓወት ማለት እዩ፣ ፕሮፌሰራት ኣለኹም። I'm not a good writer፣ ግን በታ እግዚኣብሔር ኣምላኽ ዝሃበኒ ጸጋ እዚኣ መጽሓፍ ጽሒፈ ኣለኹ። ንሳ እታ ኣርእስቲ እንታይ እያ? ዘይብቕዕቲ ግን ጽውዕቲ። ሃሌሉያ። Unqualified but called። ነፍሲ ወከፍና ኣብ ዘለና እንታይ? I don't think so ብቑዓት። እግዚኣብሔር ስለ ዝጸውዓና ኢና ኣብ ዘለና። ናይ እግዚኣብሔር ምሕረት ስለ ዝበዝሓና ኢና ኣብ ዘለና። ኣሜን። ስለዚ መጽሓፍ ሩት ኩሉ ግዜ ኣንቢብኩም ኣለኹም፣ ግን ዲፕሊ ናይ ብሓቂ ዝብለኩም ዘለኹ ሓሙሽተ ግዜ ተጻሒፈ ማለት ኣብ ኣስመራ ከለኹ ጽሒፈያ፣ ጠፊኣ፣ ጽሒፈያ፣ ጠፊኣ፣ ኣብ ኣሜሪካ እውን እንደገና ጽሒፈያ፣ ካብ መኪና ጠፊኣ። ሕጂ ኣብ መወዳእታ maybe እግዚኣብሔር ኣይደልያን ይኸውን ኢለ ማለት እዩ ወሲነ። ዳሕራይ ግን ውሽጠይ ከዓ እግዚኣብሔር ኣተስእዎ፣ እንደገና ከዓ ፅሒፈያ። ስለዚ you will not regret ማለት እዩ። ካብ A ክሳብ Z ናይ ብሓቂ ኣብ ሪሰርች ተመርኮሰ እዩ፣ ፕላስ ሲምፕል ከዓ። እግዚኣብሔር ይመስገን። መፅሓፍ ሩት ክንደይ ትፈትዎ ኣለኹም ኩልኹም? መፅሓፍ ሩት ካብቲ ዘደንቐኒ መፅሓፍ ምእዛዝ እዩ፣ መፅሓፍ ሪሌሽንሽፕ እዩ። ስለዚ ናይ ብሓቂ we know ናይ ኖኣምን ናይ ሩትን ታሪክ ንፈልጦ ኢና ምሽ? ኖኣሚ ካብ ቤትልሄም ናበይ ከይዳ? Just I am giving introduction. ናበይ ከይዳ? ናብ ሞኣብ ከይዳ ምሽ? ኣብ ሞኣብ ከ እንታይ ይጋጢምዋ? ሞት ይጋጢምዋ፣ ሽግር ይጋጢምዋ፣ ሓዘን ይጋጢምዋ። By the way፣ እታ መጀመርታ ምዕራፍ ብዛዕባ ናይ ስም ትርጉም፣ ናይ ቦታ ትርጉም፣ ናይ ላይክ ስም ብጣዕሚ እየ ዝፈቱ። ዝኾነ ትርጉም፣ ሕጂ ዮሃንስ ክበሃል ከሎ ሲ ናይ ነፍሲ ወከፍኩም ስም እንተ ደኣ ሓድሽ ኮይኑ ንዓይ፣ I research it, what the meaning። እንተ ደኣ ሚኒንግ ፌልድካ ናይ ዝኾነ ነገር ናይ ብሓቂ ክርዳእካ ቀሊል እዩ። ስለዚ መጀመርታ ምዕራፍ ዘሎ ኩሉ ኖኣሚ እንታይ ማለት እዩ? መቐረት። ኣቢሜሌክ እንታይ ማለት እዩ? ኣምላኽ ንጉሰይ፣ ኣምላኽ ጓሳይ ማለት እዩ። ስለዚ ኤሊሜሌክ ትኽ ኣቢሉ ንስድራ ናበይ ከይድዎም? ናብ ሞኣብ እዩ ከይዱ። ኣብ ሞኣብ ግን ኤሊሜሌክ መይቱ፣ ደቃ መይቶም፣ ንበይና ተሪፋ ምስ ኣንስቲ ደቃ ማለት እዩ። ኣብ መወዳእታ ግን ናይ ኖኣሚ ዘሐጉሰኒ ብዛዕባ ቤተልሔም ትሓስብ ነይራ። ወላ ኣብ ኬንያ ከለኻስ ብዛዕባ ኤርትራ ትሓስብ። የሱስ ክርስቶስ ጎይታ እዩ። ኣብ ኣሜሪካ ከለኻስ ብዛዕባ ሃገርካ ትሓስብ። እግዚኣብሔር ኣምላኽ ንቤተልሔም ከም ዝበጽሖም ምስ ፈለጠት ትብለና፣ ሓንቲ መዓልቲ ወዓለት ክትከይድ እንታይ ወሲና። ኣምላኽ ይመስገን። ንሳ ጥራይ ዘይኮነስ እተን ኣንስቲ ደቃ ከምሳ ኦርጳን ሩትን ዝበሃላ ኣንስቲ ደቃ እየን ምሽ? ሕጂ it was tough ንዐ ባህለን ኣይፈልጣ፣ ገለ ይፈልጣ፣ እሞ ኸዓ መርዑት እየን፣ ወላ ሓደ ወራሲ ይብለንን፣ ናብ ቤተልሔም ተኸይደን እቲ ዘጋጥመን ሽግር ኩሉ ፈልጣ እየን። ኦርጳን ሩትን ብሓንሳብ እየን ከይደን። ኣብ መንጎ ግን ኦርጳ እንታይ ተመሊሳ። ሕጂ ኣብ ህይወት ብዙሓት ኦርጳውያን ኣለዉ፣ ብዙሓት ከዓ ሩታት ኣለዉ። ኣምላኽ ይመስገን። ኣነ ንስኻትኩም እንታይ ሩታት ኢና። ኣምላኽ ይመስገን። ጀሚርና ንውድእ ሰባት ኢና። ናይ እግዚኣብሔር ቃል እንታይ ኢሉ? ብዛዕባ ስሙ ዘውርስ፣ ብዛዕባ ገዛ ርእሱ ዘውርስ ብዙሕ ኢልዎ። ንእሙን ሰብ ግን መን ይረኽቦ? ብፍላይ ኣብዚ ናይ መወዳእታ ዘበን ኣሕዋተይ፣ እግዚኣብሔር እሙናት ሰባት ይደሊ። ጀሚሮም ዝውድኡ፣ ኣብ ምዕራፉ ደብጽሑ። ንኽጅምር ቀሊል እዩ፣ ምውዳእ ግን it's not ቀሊል። ኣገልግሎት ድዩ፣ ዝኾነ ስራሕ ድዩ፣ ቢዝነስ ድዩ፣ anything ንኽጅምሮ so simple። ኣብ መወዳእታ ክተብጽሖ ግን it requires you ብዙሕ ነገር። ስለዚ ጀሚርና ንወድእ እግዚኣብሔር ይግበረና። ኣሜን። ኣብ መወዳእታ ሩት እንታይ ኢላታ? እቲ መወዳእታ ክምለስ እንታይ ግዲ ኣይትበልኒ፣ ህዝብኺ ህዝበይ፣ ኣምላኽኪ ኣምላኸይ። ኣምላኽ ኮሞሽ እኮ ኣብ ሞኣብ ከላ እኮ ኮሞሽ እዩ ኣምላኻ። ሕጂ ግን እንታይ ተረዲእዋ ናይ እግዚኣብሔር ነገር፣ ተረዲእዋ ናይ ኖኣሚ ታሪክ ኩሉ። I think she was a good example for them. እቲኣ ግን እንታይ ኢላታ? ኦርጳ ኣብ መወዳእታ ሩት ዝበለታ እንታይ? ኣነ ኢላታ፣ ወላ ሎሚ እንተዝወልድ፣ ምክንያቱ ኣብ ሕጊ እስራኤል እንታይ እንተ ደኣ ሓውካ መይቱ እቲ ንእሽተይ እዩ ዝወርስ ማለት እዩ። ክልቲኦም ፋሚሊ መይቶም፣ ወላ ሓደ ቤተሰብ የብለን። ስለዚ ወላ ሎሚ እንተዝምርዖሲ እንተዝወልድሲ ክትኣርጋ ኢኽን፣ there is no option of getting married። ስለዚ ቁረጽ እያ፣ ወስኒ እያ ኢላታ። ስዕም ኣቢላታ እንታይ ተመልሰት ትብለና ናይ እግዚኣብሔር ቃል። ሩት ግን እንታይ እያ? ናብኣ ተጸጋዕት ኢሉ። ኣምላኽ ይመስገን። ንዓይ ንዓኺ እንታይ እያ? ሞት እዩ ዝፈለና። ወላ ምስ ሞትና ከማን ብሓንሳብ ኢና ንቕበር። ሪኦም? ወላ ምስ ሞትና ሲ we'll be buried። ክሳብ ክንድኡ እቲ ሪሌሽንሽፕ ተረዲእዋ ንሩት። ስለዚ ሞር ናይዛ መጽሓፍ እዚኣ ኣብ ሪሌሽንሽፕ ዝተመርኮሰ እዩ። ስለዚ ኣንብቦ። I think ኣለኩም ድዩ? ንኩሎም ሃብዎም። That's what we do back ኣብቲ ዝነበረ ግዝኡ ገለና ኣይንልምን ናብቲ ማዕጾ። No, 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 no። ኩሎም። By the way፣ ካብ ኣሜሪካ ዝበሃል ዓዲ መፅእሲ ትኬት ብዙሕ ክቡር እዩ። ንትኬተይ ገለስ ሓግዙኒ። ኣሜሪካ ድኻ የለንሽ። I'm just kidding። ንዓኹም ንህፃናት ምናልባት እንተሓገዘኩም ንዓኹም፣ ንዓይ ኣይኮነን። ስለዚ ሓደ ሓደ ዘይኮነስ it's gift ግዝኡ ካብ ክልተ ንላዕሊ ማለት እዩ። እንተ ደኣ መፅሓፍ ኣሎ ኮይኑ ዓድልዎም። ደን እቲ ዘለዎ ይኽፈል፣ እቲ ዘይብሉ ኸዓ ዶንት ወሪ፣ ኣነ ከፈልኩም እንተ ዘይብልኩም ኮይኑ። የሱስ ክርስቶስ ጎይታ እዩ። ዝኾነ መጽሓፍ ንኽትከስበሉ ንኽትህትመሉ፣ ኦፍ ኮርስ መሕተሚ እኮ ሰለቶ ማኒ፣ ግን ኣይ ዱ ብሊቭ ኣንቢብኩም ተጠቂምኩም ዳስ ናተይ በነፊት ማለት ንእግዚኣብሔር ከዓ ደስ ዝብሎ። ስለዚ ኣሕዋተይ ሎማዓንቲ ኩሉ ኣይክንርእይና፣ ግን ንዓና ዝጠቅም ኣምላኽ ይመስገን። እዚ ኩሉ ዝፀሓፍኮ ናይ ብሓቂ ዝኩም ዘለኹ ዓመት ሙሉእ ዝመሃርክዎ እዩ፣ ፕላስ ኣብ ህይወተይ ዝሓለፍክዎ እዩ። ኣብ ምዜ ኸ ምዜ ምሽ ጠቕመኩም እዩ። ኣምላኽ ይመስገን ካብ ተመክሮይ ዝፀሓፍክዎ እዩ። ስለዚ ኣንቢብኩም ተጠቀሙሉ። እግዚኣብሔር ይመስገን። ናብ ቃል ኣምላክ ንሓልፍ ኢና። ሓደ ብጣዕሚ ግን ደስ ኢሉኒ ቸርቸው ዋንደርፉል። ኣብቲኣ ከለኹም ሲንስ 2009 መፅየ ነይረ። ከም ገዛ እያ ብጣዕሚ ኣይ ፌልት ባድ። ካብኡ ሙቭ ክንገብርና ምስ በልኩም ምስ ካባኹም ላዕሊ ሰሚዑ ንዓይ። ዳት ዋዝ ላይክ ሆም። ግን ኣብዚ ምስ መጻኹ ዋ ኣምላኽ ባሪኹኩም እዩ ኣሕዋተይ። ኤበንኤዘር ክሳብ ሕጂ ዝረዳእኩም ኣምላኽ ረዲእኩም እዩ ኣምላኽ ይመስገን። ድሕሪ ሕጂ እውን እንታይ ረሓወት ክበልኩም እዩ ኣምላኽ ይመስገን። እንተ ደኣ ረሓወት ሪኢኹም ረሓወት ክኸውን የሱስ ክርስቶስ ጎይታ እዩ። ሜይቢ ትወርስዎ ትኾኑ፣ ዊ ዶንት ኖው። ሜይቢ ናትኩም ክኸውን ይኽእል፣ ዊ ዶንት ኖው። ዳትስ ዋት ኣይ ፊል። ሰለስተ መጽሓፍ ተዳለዋ ኣለዋኒ። ኣምላኽ ኢሉኒ ከም ዘለኹ በዓለ ይብለኩም ዘለኹ። ሜይቢ ኣብዚ ከሕትመኒ ይኽእል እየ። ኣነ ዳትስ ዋት ኣይ ዋዝ ቲንኪንግ። ናትኩም ፓብሊሸር ጌርኩም፣ ናትኩም ፕሪንቲንግ ፕረስ ጌርኩም፣ ናብ በዓል ዓወት መዓት መጽሓፍቲ ኣለዎም ዝሕተም፣ ኣነ እውን ኣለኒ። ኣይ ዶንት ኒድ ቱ ጎ ቱ ዳውንታውን። ስለዚ ኣሕዋተይ እግዚኣብሔር ኣምላኽ እቲ ዝረኣኹሞ እዩ ዝህበኩም። ከውርሰኩም ኢየሱስ ክርስቶስ ጎይታ እዩ። እና ደስ ኢሉኒ በቃ እዚ ቦታ እዚ ምስ ረኣኹ ሓደ ቃል ከዓ መፂኡኒ ኣምላኽ ይመስገን። ካብ ካልኣይ ዜና ሲ 15 እንታይ ኢሉ? 15:12። ንእግዚኣብሔር ኣምላኽ ኣቦታቶም ብምሉእ ልቦምን ብኹሉ ነፍሶምን ክደልይዎስ ቃል ኪዳን ኣተው። እንደገና ክንብበ፣ ንእግዚኣብሔር ኣምላኽ ኣቦታቶም ብምሉእ ልቦም ብኹሉ ነፍሶምን ክደልይዎስ ቃል ኪዳን ኣተው። ድማ ንእሽቶ ኾነ ወይስ ዓቢ፣ ሰብኣይ ኮነ ወይስ ሰበይቲ፣ ንእግዚኣብሔር ኣምላኽ እስራኤል ዘይደልዮ ዘበለ ኩሉ ይሙት ኢሉ። ንእግዚኣብሔር ድማ ዓው ብዝበለ ድምፅን እልልታን ብመለኸትን እምብልታን መሓልሉ። 15 ዝገርም ቃል ኣሎ። ብምሉእ ልቦም ምሒሎም ስለ ዝነበሩ ኸዓ ብዘላ ይሁዳ በቲ ማሕላ ተሓጐሰት። ብምሉእ ፍቓዶም ድማ ደለይዎ፣ ንሱ እውን ተረኽበሎም። እግዚኣብሔር ከኣ ኣብዚ ሪኦም ዕረፍቲ ሃቦም። ብምሉእ ልቦም ንእግዚኣብሔር ደለይዎ። ይሁዳ፣ ደሆል ይሁዳ፣ ኣምላኽ ይመስገን፣ ደሆል ኤቤነዘር ብምሉእ ልቦም ንኣምላኽ ደለይዎ፣ ተረኽበሎም ኢሉ። ዘበሎም ከኣ እንታይ? ዕረፍቲ ኮነሎም ኢሉ። ኣምላኽ ይመስገን። ኣሕዋተይ፣ እግዚኣብሔር ኣምላኽ ኣብዚ የዕርፍኩም። የሱስ ክርስቶስ ጎይታ። እግዚኣብሔር የዕርፍኩም። ነፍሲ ወከፍ ኣብ ቤትኩም የዕርፍኩም፣ ኣብ ደቅኹም የዕርፍኩም፣ ኣብ ስራሕኩም የዕርፍኩም፣ ኣብ ኩሉ የዕርፍኩም። ኣምላኽ ይመስገን። ዕረፍቲ ትመጽእ ግን ንእግዚኣብሔር ክትደልዮ ከለኻ እዩ። ወላ ሓደ ዝጎደለ ነገር የለን። ኣብ ዘንበብና ይሁዳ ብምሉእ ኮይኑ እግዚኣብሔር ደልይዎ። ብምሉእ ንእግዚኣብሔር ብምሉእ ልቦም ስለ ዝደለይዎ ስታ እግዚኣብሔር ኣዕረፎም። ዕረፍቲ ትመጽእ ካብ ንእግዚኣብሔር ምድላይ፣ ካብ ምብዛሕ ገንዘብ ኣይኮነን፣ ካብ ስራሕ ኣይኮነን፣ ካብ ፕሮፌሽን ኣይኮነን፣ ካብ ምውላድ ኣይኮነን፣ ካብ ኤኒቲንግ ኣይኮነን። ንእግዚኣብሔር ክትደልዮ ከለኻ ግን ዕረፍቲ ትመጽእ። ኣምላኽ ይመስገን። ኣይ ዱ ብሊቭ እግዚኣብሔር ኣምላኽ ኣብዚ ቦታ እዚ ከዕርፈኩም እዩ። እግዚኣብሔር ኣብዚ ቦታ እዚ ከዕርፈኩም እዩ። ኣምላኽ ይመስገን። ጸቢቕኩም ድለይዎ። ኣምላኽ ይመስገን። ኣብዚ ናይ መወዳእታ ዘበን ብዙሕ እንደልየሉ ዘበን ኣብ ዝነበረሉ ዓለም ደድሕ ብዙሕ ክትጎይ ሽንኳይ መጽሓፍ ምጽሓፍ ግዜ ይብልካ። ኤኒቲንግ ግን ኤክስኪውዝ ኣይኮነን። ካብ ንኣምላኽ ምድላይ ዘቋርጸካ፣ ካብ ንኣምላኽ ምድላይ ዘጎናድበካ ኢትስ ኖት አ ሪዝን። It's the matter of decision. Life is a matter of decision. ኣሜን። ናይ ውሳኔ እኮ እዩ ኩሉ ህይወትና ኣሕዋት። ሎሚ ትነብሮ ዘለኹም ናይ ዝሓለፈ ውሳኔ እዩ። ሎሚ ኮፍ ኢልኩም ዘለኹም እቲ ቅድሚ ብዙሕ ዓመታት ዝወሰንኩሞ ውሳኔ እዩ ሎሚ ኣብዚ ብፅሒኩም ዘሎ። ነዚ ቤት እዚ ክትደልዩ ከለኹም I'm sure you took time, right? ግዜ ወሲድኩም ኢኹም፣ ጸሊኹም ኢኹም፣ ብዙሕ ደሊኹም ኢኹም። ናይ ሎሚ ኣይኮነን። እዚ ኩሉ ጽባቐ ትሪእዎ ዘለኹም ብዙሕ ዓመታት ዝረኣኹም። ኣምላኽ የሱስ ክርስቶስ ጎይታ እዩ። ስለዚ ኣሕዋተይ ንእግዚኣብሔር ድለይዎ፣ ዕረፍቲ ክትረኽቡ ኢኹም። ኣሜን። ናብ ሩት ምዕራፍ 1 ክንከይድና። ሩት ምዕራፍ 1 እቲ ቀንዲ ኣርእስተይ ማለት እዩ። 19 I think። የሱስ ክርስቶስ ጎይታ እዩ። ምሳይ ዘለኹም? We are okay? Are we good? ድምፀይ ይስምዓኩም ኣሎ? ኣምላኽ ይመስገን። ኣንብበለይ ፓስተር ወይ ክሻም። ምዕራፍ 1 ቁጽሪ 19 ክሳብ 21። ኣራይ። ናብ ቤትልሄም ክሳዕ ዝበጽሓ ኸኣ ክልቲኤን ከዳ። ኮነ ድማ ናብ ቤትልሄም ምስ ኣተዋ ብዘላ እታ ከተማ ብዛዕባአን ተባዓደት። እተን ኣንስቲ ኸኣ እዚኣስ እምበር ዶ ናእሚ እያ በላ። ንሳ ድማ እቲ ኩሉ ዝኽእል ብዙሕ ኣመሪርኒ እሞ ማራ ደኣ በላኒ እምበር ናእምስ ኣይትበላኒ። ኣነ መሊኤ ከድኩ፣ እግዚኣብሔር ከኣ ጥራየይ መለሰኒ። እግዚኣብሔር ካብ መስከረለይ፣ እቲ ኩሉ ዝኽእል ድማ ካብ ኣኽፍኣለይከ ስለምንታይ ናእሚ ትብላኒ ኣለኽን በለተን። ዝገርመኩም ናይ ሩት ታሪኽ ተመሊሳ ምሽ ንብል ኣለና ናብ ቤትልሄም። ቤትልሄም ማለት ቤት እንጀራ፣ ቤት ሽሻይ፣ ቤት ሓጎስ እዩ። እንዳረኣኻ መቸም ካብ ቤት ሽሻይ ናብ ቤት ዕግርግር ኣይትኸይድን ኢኻ፣ ናብ ሞኣብ ይኸይድ። ብሰንኪ ሓደ ሰብ ውሳኔ። By the way፣ ናይ ሓደ ሰብ ውሳኔ it affects። ናይ ፓስተር ኣኽሊሉ ውሳኔ it will destroy the whole church። ናይ ኣገልገልቲ ውሳኔ destroy the whole church። ናይ ሓደ ሰብ ሓዳር እንተ ኣርባዕተ ቆልዓ ኣለውኒ፣ ዝውስኖ ውሳኔ ኩሉ it affects my home። መስኪን ሩት፣ ኖኣሚ ወላ ሓንቲ ኣይትፈልጥን እያ። ኤሊሜሌክ ግን ኣምላኽ ንጉሰይ፣ ኣምላኽ ጎይታይ እንዳበለ ንኣምላኽ እንዳፈለጠ ከሎ ሕማቕ ውሳኔ ወሲኑ። በቲ ዝወሰኖ ውሳኔ ንዑ ጥራይ ዘይኮነ the whole family destroyed ገይርዎ እዩ። ሕጂ ተመሪራ እያ። ኣነ መሊኤ ከድኩ ኢላ። ኣብ ቤተልሔም she was full። ንኣብነት ንኣሜሪካ ከድካሲ እዚ ኩሉ ሽግር ከጋጥመካ ከሎ ኤምፒቲ ክትመጽእ ከለኻ፣ ናብ ኤውሮጳ ከድካ ተሰዲድካ ክሓልፈለይ ኢልካ anything zero። ኣብዚ እኮ ደሓን ኢኹም፣ ኣብ ኬንያ ሲ it's okay ስግር ትብሉ ትብሉ፣ ግን ክንደይ ማይልስ ከድና እንተ ደኣ ከሲርና that's not good። ናብ ቤተልሔም ክትኣቱ ከለኻ ብምሉእ እቲ ህዝቢ እንታይ ተባዕደ። ንጽቡቕ ኣይኮነን። ንኖኣሚ ምስ ረኣያ እምበር ከዚኣስ ኖኣሚ ድያ? ኖኣሚ ማለት መቐረት ማለት እዩ፣ ሓጎስ ማለት እዩ፣ ጽቡቕ ነገር ማለት እዩ። ሕጂ ግን ናይ ጸሊም ክዳን ናይ ገዛ ናይ ሓዘን ናይ ማቕ ተኸዲና መጽያ ዘላ እዚኣስ ኖኣሚ ድያ? እንታይ እያተን? እቲ ኩሉ ዝኽእል ኣመሪኒ እሞ ሕጂስ እንታይ ዝሓልፎ ዘለኹ ኖኣሚ ዘብላ ኣይኮን፣ መቐረት የብለይን፣ ሓጎስ የብለይን፣ ተስፋ የብለይን። I have lost everything። ሙሉእ ከይደ። ሕጂ ግን እንታይ? No። ሓደ ነገር ክብለኩም ኣሕዋተይ፣ ብትሓልፍዎ ዘለኹም ኩነታት፣ ብትርእይዎ ዘለኹም ኩነታት መጻኢኹም ኣይትወስኑ። የሱስ ክርስቶስ ጎይታ እዩ። ዓንተቦይ ክወግሕ ንበላምሽ ክወግሕ እዩ። Maybe we are on the eve። ኣብ ድሮ ኢና ዘለና። ኣምላኽ ይመስገን። በቲ ሎሚ ትሓልፎ ዘለኻ ንጽባሕ ኣይትወስኖ። ኣምላኽ ይመስገን። ከምኡ ኣይኮነን። ናይ እግዚኣብሔር ቃል እዩ ዝፍጸም። እቲ ትሪኦ ኣይኮነን ዝፍጸም። ናይ እግዚኣብሔር ኪዳን፣ ናይ እግዚኣብሔር ቃል እዩ ዝፍጸም ኣባኻ ናባይ። ሩት እንታይ ኢላ? እቲ ኩሉ ትሓልፎ ዝነበረት ኣመሪርዋ እዩ። It was true። By the way, faith ንውሃ ዲናይ ምግባር ኣይኮነን። ከም ቃል ኣምላኽ መሰረት ኣብኡ ከሎ ግን እግዚኣብሔር ልዕሊኡ እዩ ምባል እዩ። ኣምላኽ ይመስገን። ወላ ነገራት ከምዚ ይኾን እግዚኣብሔር ግን ክቕይር ይኽእል እዩ ማለት ኣምላኽ ይመስገን። ዓቢ ነገር ኣብቲ ዓቢ ትብሎ ኣምላኽ ይመስገን ካብኡ ዝዓቢ ኣሎ። እግዚኣብሔር እንታይ እዚ ሕሊፉ እንታይ ዝልውጥ ኣምላኽ ስለ ዘለኻ ተመስግን፣ ኣምላኽ ይመስገን። ስለዚ ሩት እንታይ ኢላ? ኣሚን ኖኣሚ እንታይ ኢላ? እቲ ኩሉ ዝኽእል ኣመሪኒ። እቲ ከባቢኣ ሪኣስ እንታይ ንመጻኢኣ እንታይ ሰምየቶ ትብለና። ብምንታይ ትሓልፉ ዘለኹም ኣይፈልጥን። ኣብ ኢትዮጵያ ክብል ሓንቲ ሓፍቲ ከም ዝመፀት ናብ ኢትዮጵያ ብዙሕ ነገር ክሓልፉ ትማል ደዊለ ነይረ፣ ብዙሕ ነገር ሓልፉ ኣሎ ማለት እዩ። ንዓና ሽግር ኖርማል ዝኾነሉ ግዜ እዩ ንኤርትራውያን ማለት እዩ። ካብዚ ሓሊፍና እውን I don't know, we don't know። ምክንያቱ ምስ ህዝቢ ምስ ኢሚግሬሽን ስለ ዝሰርሕ ብዙሕ ሽግር ዝርኢ ማለት ብዙሕ ብዙሕ ብዙሕ። ብኡ ግን ንመጻኢኻ ኣይትወስኖ። በቲ ሕጂ ትሓልፎ ዘለኻ፣ በቲ ሕጂ ትሓልፎ ዘለኻ ንመጻኢኻ እንታይ ኣይትወስኖ። ኣምላኽ don't give it its name። ሰበይቲ ፊንሃስ እንታይ ኢላ? ካቦድ ኢላ ምሽ? እግዚኣብሔር ካብ እስራኤል ርሒቑ እዩ እሞ ድሕሪ ሕጂ እንታይ ክብሪ ኣምላኽ የለን ኢላ። በቲ ትሓልፎ ዝነበረት ኩነታት እንታይ ንመጻኢኣ ሰመየቶ ይብለና እግዚኣብሔር ቃል። ካቦድ ኤካቦድ ኢላቶ ኣምላኽ ይመስገን። ካቦድ ተልካ ግን ካቦድ ዝመጽእ ኣምላኽ ይመስገን። ልክዕ ከኣ ከምቲ ዝበቶ ዘይኮነስ ናይ እግዚኣብሔር ክብሪ ብሳሙኤል ተመሊሱ እዩ ኣምላኽ ይመስገን። የሱስ ክርስቶስ ጎይታ እዩ። ስለዚ በቲ ትሓልፎ ዘለኻ ንመጻኢኻ ኣይትወስኖ። I know we are passing through a lot of things, I understand. ሓደ ካባኹም ስለ ዝኾንኩ። ግን በቲ ንሓልፎ ዘለና ንጽባሕ ኣይንወስኖ፣ ኣምላኽ ይመስገን። ጽባሕ ናይ እግዚኣብሔር እያ፣ እግዚኣብሔር ከኣ ዘደንቕ ነገር ክገብር እዩ፣ ኣምላኽ ይመስገን። ኣብ ገዛኹም፣ ኣብ ሓዳርኩም፣ ኣብ ደቅኹም፣ ኣብ ኩሉ፣ ኣብ ቢዝነስኩም፣ በዚ ትሓልፎ ዘለኹም ኣይትወስንዎ። ብእግዚኣብሔር ረኣይዎ፣ ኣምላኽ ይመስገን። ምኽንያቱ ንሕና we are peculiar፣ ኪዳን ኣምላኽ ኣለና፣ ኣምላኽ ይመስገን። ናይ እግዚኣብሔር ህዝቢ፣ ጥሪት ኣምላኽ፣ ጥሪት ኣምላኽ፣ እግዚኣብሔር ዝጋስዩ እዩ ማለት እኮ እዩ፣ ኣምላኽ ይመስገን። ስለዚ ንጽባሕ እንታይ በዚ ሕጂ ንሓልፎ ዘለና ኣይንርኣዮ ኣሕዋተይ። ናይ ሃገርና ነገራት ኩነታት በዚ ሕጂ ንሓልፎ ዘለና ኣይንርኣዮ፣ ኣምላኽ በቲ ዝሪኦ እግዚኣብሔር ረኣይዎ። ኣምላኽ የሱስ ክርስቶስ ጎይታ እዩ። እግዚኣብሔር ክበጽሕ እዩ፣ ኣምላኽ ወጋሕታ ክኾነና እዩ፣ ኣምላኽ ይመስገን። It was a prophetic song. ኣብ መወዳእታ ግን ኣምላኽ ይመስገን፣ ዝገርም ነገር ናይ ሩት ነገር፣ እቲ እግዚኣብሔር ኣምላኽ ዝበሎ እዩ ኮይኑ እምበር ሩት ዝፈርሓቶ ኣይኮነን። ሃሌሉያ፣ የሱስ ክርስቶስ ጎይታ እዩ። ቦኣዝ ረኺበን፣ ኣምላኽ ይመስገን። ቦኣዝ ናይ ኣምላኽ ሰብ ንሩት እንታይ ክወርሳ ከሎ ንርኢ፣ ኣምላኽ ይመስገን። እና እቲ ክዳን ጊያቶ ዝነበረት ናይ ሓዘንቲ ናይ ጸሊም እውን፣ by the way፣ ናይ፣ I think ናትናን ናይ እስራኤልን ባህሊ ዝተመሳሰለ እዩ። ምሽ እቲ ናይ ጸሊም ክዳንቲ ብዙሕ ወላ ናይ ሓዘና ሲትዌሽንስ እኮ ሓደ እዩ። ብምሉእ ንሱ ውፅኣ፣ ኣምላኽ ይመስገን፣ ናይ ሓጎስ ኪዳን እያ ለቢሳ። ኢየሱስ ክርስቶስ ጎይታ እዩ። ናይ ያዕቆብ ታሪኽ ብጣዕሚ ኩልኩም ትፈልጥዎ ኢኹም። 33 ዘሎ ዮሴፍ ከም ዝሞተ ጥራይ ይፈልጥ ነይሩ። ዝገርመኩም ነገር ኣብ 35 33 ኣንብብዎ፣ ተንበለይ ትኽእል ኢኻ። ብርግጽ ዮሴፍ መይቱ ኢሉ። False evidence። ን20 ዓመታት፣ ን20 ዓመት፣ ን20 ዓመት ያዕቆብ ብናይ ዮሴፍ ጓሂ ኣብ ሓዘን እዩ ነይሩ፣ ኣብ ትካዘ እዩ ነይሩ። ወይ ኣነ ዮሴፍ ጥራይ ይብል ነይሩ። ብሰንኪ እንታይ? False evidence። ሓደ ድዑል ቀቲሎም ሲ ኣብ ትሕቲ ደም እንታይ ኣንጆጆኽ ኣንጆጆኽ ኣቢሎም፣ ኣንጆጆኽ እንታይ ትግርኛ ድዩ? I don't know። ጠሚዖም ኣርእዮሞ። ዝገርም ነገር እዩ። እንታይ ኢሉ እሱ? ብርግጽ ዮሴፍ እንታይ ሞይቱ እዩ፣ ብህይወት የለን። ስለዚስ ብጓህየይ እንታይ ክሰናበት ኢሉ። ኣሕዋተይ፣ ትሓልፎ ዘለኻ false evidence። ሃሌሉያ። ኢየሱስ ክርስቶስ ጎይታ እዩ። እግዚኣብሔር ግን ካብኡ ንላዕሊ ኣለዎ። ኣምላኽ ይመስገን። ኪዳን ዘለካ ሰብ ኢኻ። ናይ እግዚኣብሔር ነገር እዩ ኣብ ህይወትካ ዝፍጸም። ትፈርሖ ኣይኮነን። ናይ እግዚኣብሔር ቃል ህይወትካ ዝፍጸም። ዳሕራይ ከ ኣብ 47 ሲ ዮሴፍ እኮ ኣይሞተን። ግን ኣሕዋቱ by the way ከም ዝሞተ ገይሮም total 100% they were sure። ኣብቲ ዔላ ምስ እተዎ ካብኡ ዝወፅእ ሰብ የለን። ግን ካብ እግዚኣብሔር ዝሓለሞ ሕልሚ ስለ ዘሎ ኣምላኽ ይመስገን። ሕልምኻ ከይትፈጽም ኣይትሞትን ኢኻ፣ ኣምላኽ ይመስገን። ወላ የእትውኻ፣ ወላ ብዙሕ ሕለፍ፣ ሕልምኻ ክፍጸም እያ። ናይ ኣምላኽ ነገር ስለ ዝኾነ ኣምላኽ ይመስገን። ኣብ 47 እንታይ ኢሉ ኣብ ዘፍጥረት? እቲ ዮሴፍ ዝሰደዶ ሰረገላታት ምስ ረኣየስ ኣምላኽ ይመስገን፣ መንፈስ ያዕቆብ እንታይ ተሓደሰ ብለና፣ ኣምላኽ ይመስገን። ኦ ሃሌሉያ። ሎማዓንቲ ሓደ ህይወትኩም ይተሓደስ። ሃሌሉያ። ተስፋኹም ይተሓደስ፣ ራእይኹም ይተሓደስ፣ ናብራኹም ይተሓደስ። መንፈስ ያዕቆብ ተሓደሰ ኢሉ፣ ኣምላኽ ይመስገን። ያዕቆብ ኣይሞተን ክብል ጀሚሩ፣ ኣምላኽ ይመስገን። እቲ ብርግጽ ዮሴፍ ሲ ሞይቱ ዝበለ ሰብኣይ ሲ ሕጂስ እንታይ ብርግጽ፣ ሃሌሉያ፣ ዮሴፍ ብህይወት ኣሎ፣ ኣምላኽ ይመስገን፣ ኣይሞተን ክብል ጀሚሩ። ኣሕዋተይ፣ ራእይኹም ኣይሞተን፣ ተስፋኹም ኣይሞተን። Anything ኣብ ህይወት እግዚኣብሔር ኣምላኽ ዝበለኩም ክኸውን እዩ፣ ኣምላኽ ይመስገን። ብብዙሕ ነገር ክትሓልፉ ትኽእሉ ኢኹም፣ ንሱ ግን ሃሌሉያ ኣይክወርሰኩም እዩ። ናይ እግዚኣብሔር ኪዳን፣ ናይ እግዚኣብሔር ቃል ግን ክወርሰኩም እዩ። ስለዚ በዚ ንሓልፎ ዘለና ን20 ዓመት እንታይ፣ ን20 ዓመት it was false evidence። ዮሴፍ ሞይቱ፣ ዮሴፍ ጠፊኡ፣ ወይ ኣነ ዮሴፍ ጠፊኡ ነይሩ፣ ኣምላኽ ይመስገን። ዳሕራይ ግን ብርግጽ ዮሴፍ ብህይወት ኣሎ። ሃሌሉያ። መንፈስ ያዕቆብ ኳ ተሓደሰ። ተሓጒሱ እዩ ከይዱ፣ ኣምላኽ ይመስገን። ራእዩ ፈጺሙ እዩ ከይዱ ዮሴፍ። ኣሜን። ኣሕዋተይ፣ ራእይና ንፍጽመሉ ዘበን እዩ፣ ኣምላኽ ይመስገን። የሱስ ክርስቶስ ጎይታ እዩ። ስለዚ ኣሕዋተይ፣ ኣብ ምዕራፍ 4 ኣብ እቲ መጽሓፍ ማለት እዩ፣ ኣብ ምዕራፍ 2 እንተ ደኣ ከይድኩም፣ እግዚኣብሔር ንዓና ክባርኽ እንተ ደኣ ኮይኑ ብሰብ እዩ ዝባርኸና። I want to focus more on relationship today። ኣብ ሪሌሽንሽፕ፣ ሪሌሽንሽፕ ብትግርኛ I think ዝምድና ወይ ድማ ርክብ፣ ምሽ? The power of relationship is very important። ኣብ ቸርች ሪሌሽንሽፕ የድልየና እዩ። እግዚኣብሔር ክባርኸካ እንተ ደኣ ደልዩ፣ according the መጽሓፍ ዘለኹ ብዛዕባ ሩት እየ ስለ ዝዛረብ ዘለኹ፣ ኣብ ምዕራፍ 2 እግዚኣብሔር ንሩት ቦታ ኣዳልዩላ፣ ግዜ ኣዳልዩላ፣ ስራሕ ኣዳልዩላ፣ ሰባት ኣዳልዩላ። ሕጂ እግዚኣብሔር ግዜ ኣለዎ፣ እግዚኣብሔር ቦታ ኣለዎ። ባይ ዘ ወይ ቦታኻ ምልቃቕ ማለት በረኸትካ ምልቃቕ። ሓደ ሓደ ግዜ ሰብ ኤማሁስ ከምኡ እዮም ኮይኖም፣ ኣብ ኢየሩሳሌም ጽንሑ ብሽ ኢልዎም። ተስፋ ከይተፈጸመ ግን ናበይ ከይዶም? ናብ ዓዶም እዮም ከይዶም። ኣብ ኢየሩሳሌም ጽንሑ ኢሎም ናብ ኤማሁስ እዮም ከይዶም። ኣብ መወዳእታ ግን እግዚኣብሔር ስለ ዘይሓድግ ተጓኒፍዎም ምሽ። ቦታኻ ምሕዳግ is very, very, very risky ሓደ ሓደ ግዜ። እግዚኣብሔር ኣምላኽ ኣብ ኤቤነዘር ተኢሉካ ተተኸል፣ ኣምላኽ ይመስገን። እዚኣ በረኸትካ። ንክንደይ ዓመት ኣብዚ ዘለኹም ኣለኹም። That's a blessing. You will be blessed. እግዚኣብሔር ከዓ ግዜ ኣለዎ፣ ኣምላኽ ይመስገን። ንሩት እንታይ ኣዳልዩላ? ቤተልሔም ኣዳልዩላ። ሰብ ከ መን ኣዳልዩላ? ቦኣስ። መጀመርያ እኮ ከም ሰራሕተኛ ኮይና እያ ኣትያ። ከም ቀሪም መስኪነይቲ በቃ ድኻ ስለ ዝነበረት። ዳሕራይ ግን እቲ ኩሉ ዝኽእል ኣምላኽሲ ንቦኣዝ ኣዳልዩላ ጸኒሑ። ስለዚ ሰብ ይሂብዋ። ስለዚ ኩሉ ኣይኮነ ቦታ፣ ግዜ፣ ስራሕ ኢለኩም። ባይ ዘ ወይ ስራሕ ክብረት እዩ። ንኽትነብሩ ጥራይ ኢልኩም ዘይኮንኩም ትሰርሑ፣ ስራሕ ግቡእና ስለ ዝኾነ ኣምላኽ ይመስገን። ንኣዳም ኣበይ ድዩ፣ ኣብ ገነት ኤደን እኮ ስራሕ እኮ ኢልዎ። ስራሕ ክብረት እዩ ኣሕዋተይ። ንኽትነብር፣ ንኽትበልዕ ገንዘብ ኖ። ኣብዚ ዓዲ ሓደ ከምኡ የርኢ። ብዙሕ ግዜ ዝመጽእ እዞም ዓዲ ሓደ ካራክተሮም they don't respect ስራሕ። ሰርሑ እዮም ግን ንስኻ ኺድ ተልካ ኮፍ ይብሉ። ምጽእ ተልካ ሓፍ የሰ የሰ ይብሉኻ። ኖ ኖ ኖ፣ ዓስቢ በሉኒ ኣሕዋተይ። ዝገርም እንተ ደኣ ኣብ ስራሕካ እሙን ኮንካ እግዚኣብሔር ከኣ እንታይ ናብ ላዕሊ ነገር የብጽሓካ። ኣብታ ንእሽተይ ዝተኣመነ እንታይ ኣብ ዓቢ ይሽየም። ኣብ ስራሕኩም ዘለኹም ኣሕዋት ንኽትነብሩ ንኽትበልዑ ንደሞዝ ጥራይ ዘይኮነስ ኣምላኽ ይመስገን። ሃሌሉያ። ኣጸቢቁም ስርሑ። You will see the reward. You will see about promotion. Promotion will come. Faithful ተደኣ ኮንካ። ስለዚ እግዚኣብሔር ሰባት ኣለዎ። ንሩት ኣብ ቤተልሔም መን ይዳልዩላ? ቦኣዝ ይዳልዩላ። ስለዚ more I want to focus on relationship. How is our relationship? ዝምድናና ከመይ ኣሎ? ናይ ሩትን ናይ ኖኣምን ዝምድና it was until death. ክሳብ ሞት ነይሩ ምሽ? ድሕሪ ሞት ከማንሲ እንታይ እያ? እንተ ሞትኩ ከማንሲ ኣብ መቃብርናስ ብሓንሳብ ኢና ንቕበር። That much relationship ዝተረዳእ። ሓደ ነገር ዝረኣኽዎ ኣብ ቸርች ብፍላይ ኣብ ናይ ኤርትራውያን፣ ኤርትራዊ ስለ ዝኾንኩ ብዛዕባ ኤርትራውያን ክዛረብ፣ ኣብ relationship we need to work out። ኣብ ሓዳርና፣ ኣብ ቸርችና፣ ኣብ ነንሕድሕድና I think we need to have more ናይ relationship ትርጉም ክርድኣና ኣለዎ ጸቢቑ። Relationship, it's more than money, it's more than finance. የሕዋተይ፣ I guarantee you, you will not lose anything. Invest ኣብ relationship። ካብ ገንዘብ ንላዕሊ ኮይንካ ክትርእይዎ ሓደ መዓልቲ። ናይ ኣብርሃምን ናይ ሎጥን ታሪክ ትፈልጦ ምሽ? ኣብርሃም ክወጽእ ከሎ ካብ ከለዳውያን ንመን ሒዙ ይወጽእ? ሎጥ። ኣብ መንጎ ግን ዕግርግር ኮይኑ ምስ በዝሓሎም ምስ ተባረኹሲ ጓሶቶም እንታይ ክበኣሱ ጀሚሮም ብለና ምሽ? ሕጂ ሎጥ ብሰንኪ ኣብርሃም እዩ ተባሪኹ። The power of relationship ረኣይዎ። ብሰንኪ ንሓደ ሃብታም ዓርኪ ምዃኑ ሲ you will be blessed። ኣይኮነን ድዩ? እዞም ኣብ ዘለኹም ብዙሓት እግዚኣብሔር ዝባረኸኩም ሰባት ኣለኹም። When you begin, you didn't begin with that money. ሓደ ሰብ ግን ኣምላኽ ይመስገን ራእይኹም ስለ ዝረኣየ፣ መጻኢኹም ስለ ዝረኣየ he invested on you. That's why you are here today. ከነኣን ትሪእዎ ዘለኹም ከምኡ ይኮነ ኣብቲ መጀመርታ ነይሩ። I know በረኸት deeply። ምስ ከለይ ብዙሕ ምስ ሓደ ኮኔክት ክትከውን ከለኻ እቲ ኮኔክሽን ኣምላኽ ይመስገን እግዚኣብሔር ዘዳለዎ ሰብ ኣሎ ኣብ ነፍሲ ወከፍ። ኣብ ገንዘብ ጥራይ ኣይኮነን፣ ኣብ ዝኾነ ነገር ኢንቨስት ኣብ ሪሌሽንሽፕ። ሎማዓንቲ I want to focus on that. ኣብ ሓዳር ሪሌሽንሽፕ የድለካ እዩ፣ ሰብኣይን ሰበይትን። You have to invest ኣብ ስራሕ፣ ኣብ ቸርች፣ ኣብ ኤልደርስ። ኣነ ኣገልጋሊ ስለ ዝኾንኩ ብቸርች ሓደ ሓደ ግዜ we just fight ኣሎ፣ fighting ስለ ዘይንፋለጥ። ምስ ተፋለጥና ግን oh my goodness ጆን ተኢልዎ they don't hesitate it. They know me. Why I'm saying this, they know. What's my intention, they know. እንተ ዘይትፋለጥ ኮንካ ከምዚ ማለት እኮ ክትብል ጀምር ማለት ባዕልኻ ትርጉም ትቦ ነቲ ነገር፣ ባዕልኻ ሓቲትካ ባዕልኻ መልሲ ኣምፀሉ። ኣሕዋተይ፣ ኣብ ሪሌሽንሽፕ ኢንቨስት ግበር። ኣብ ዝምድናና ከመይ ዝምድናና ሓደ ሓደ ወዲ 50 ወዲ 60 ዓመት ኮይኑ ሲ ሰብ የብለይን ይብለካ። You are very dangerous person ማለት እዩ። ወዲ 50 ኮንካ ዓርኪ ዘይብልካ፣ ቤተሰብ ዘይብልካ ከምዚ ኖ። ዝምድናኻ እንታይ ከመሓይሽ ኣለካ። ናይ ዝምድና ትርጉም ኣይተረዳእካን። ዝምድና ባይ ዘ ወይ ትርክብ ክትደሊ ከለኻ ጥራይ ኣይኮነን። ኣነ ሎሚ ኣብ እቲ ዘለኽዎ ኤኒቲንግ ብዛዕባ ሕጊ ዝምልከት ዝኾነ ወይ መኪና ዝተጋጨም ድዩ ወይ ገለ ሽግር ኣብ ገዛ ኣሎ ድዩ ወይ ኮርት ገለ ጠበቓ ስለ ዝኾንኩ ማለት እዩ፣ they call me, they never call me። ኣብ ፍርቂ ለይቲ ድውለልካ ሓደ ከምዚ ተጋጨ ይብለካ፣ ደዊልካ ዘይፈልጥ ሰብ። እንተ ዘይፈልጠካ ኮይነ I will not go። እንተ ናይ ብሓቂ ዓርከይ ኮንካ ዝምድና እንተሎ ምሳኻ ግን 24/7 my phone is ready for you. That's how you build relationship. ኢንቨስትመንት እዩ። ሓደ ዘረባ ዝበሉ፣ ኣነን ጎይታን ከዓ ተረብሽና ኢና፣ ኩሉ ግዜ ናይ ማማ ምስ ኮንኩም ጥራይ ኢኹም ትብሉና ብሎ። ኩሉ ግዜ ናይ ማማ ምስ ኮነ እንታይ ኢመርጀንሲ ካ ትድውል? ኖ፣ ናብ ፓስተር ክትድውሉ ከለኹም ኢመርጀንሲ ጥራይ ኣይኮነን። ሃፍ ወላ ኣብ ዝኾነ ወላ ሻክ ዝተደለኹም ፓስተር ምሳኻ ሎማዓንቲ I want to know about this. Just have relationship. ኤልደርስ ኣሎ፣ ኣብዚ መራሕቲ ኣሎ፣ ወላ ኣሕዋትኩም ኣሎ፣ ዓበይቲ ኣሎ። Have build relationship. እግዚኣብሔር እኮ ብሰብ ይሰርሕ ኣሕዋተይ። I know ኣብቲ መንፈሳዊ ዓለም we are messed up. መንፈስ ቅዱስ ኣለና፣ ቃል ኣምላኽ ኣለና። We don't think, you are lost, brother. እግዚኣብሔር እኮ ብሰብ እኮ ይሰርሕ። መጀመርያ ሃዋርያ ጳውሎስ ምስ መጸ እኮ መን ልኢኹሉ? መን ልኢኹሉ? ሃናንያ። ሃናንያ ማለት እንታይ? ኣብ እግዚኣብሔር ሞገስ ዝረኸበ ሰብ ማለት እዩ። ሳውል ከ እንታይ ማለት እዩ? ኣብ ኣምላኽ ሕቶ ዘለዎ ማለት እዩ። ሕጂ ብዙሕ ሕቶ ኣለካ፣ ሞገስ ዘለዎም ሰባት ኣለዉ ምሳኻ ሕቶኻ ዝምልሱ። ኣምላኽ የሱስ ክርስቶስ ጎይታ እዩ። ኩሉ ሕቶ መሊሱ ኣታ ጳውሎስ ሓወይ እንዳበለ ኣምላኽ ይመስገን፣ ኣታ ሶል ሓወይ እንዳበለ። ደን ኣብ መወዳእታ እንታይ ናብ ሃዋርያት ዘጸግዖ ኸ መን እዩ? ሃናንያ። እዚ ባርናባስ ወዲ ምጽናዕ። ኣብቲ ምጽናዕ ከለካ ከሎ በርናባስ ሰደልካ፣ ኣምላኽ ይመስገን። እግዚኣብሔር ሰባት ኣሎ ኣሕዋተይ። ደንከ ብፍላይ ኣብ ከም ቆሮንቶስ ንሃዋርያ ጳውሎስ ዘሸገርዎ ሰባት የለዉ ኣብ ዓለም። ደለ ኣብ ማሕበር ቆሮንቶስ ነይሩ። ኣብ 2:7-6 ግን እንታይ ይብል? ኣምላኽ ምጽናዕ ኢሉ ጀሚሩ። ኣምላኽ ይመስገን፣ ሃሌሉያ። ብምምጻእ ቲቶስ ኣጸናዓና። ምጽናዕ ክትደሊ ከለኻ ኣለዉ ቲቶሳታት ኣሕዋት። ሰብ ይሰርሕ፣ እግዚኣብሔር ብሰብ ይሰርሕ። ጢሞቴዎሳት መዓት ኣለዉ፣ ኣምላኽ ይመስገን። ስለዚ ኢንቨስት ኣብ ሪሌሽንሽፕ። Do you have friends today? ዝኾነ ከጋጥመና ከሎ ኖ። ኣብ ሃይ ኣብ ሎው፣ ኣብ ታሕቲ ኣብ ላዕሊ ከለኻ፣ ኣብ ላዕሊ ከለኻ እሞ ወላ ሓንቲ ክመልኣልካ ከሎ ኩሉ ሞ ዝመፀካ ሰብ መዓት እዩ። ኣብ መርዓ ዝእከብ እሞ ወላ ከይዓደምካ ሰብ ትመፅእ ምሽ? ብፍላይ ኣብቲ ኣስመራ ስኢልካ ክትበልዕ ኢኻ ትመፅእ። ኣብ ሓደ መርዓ እንተሪኢኻ ሃይ ተቐበሎ ገለ ጋሻ ኩሉ እዩ ዝመፅእ። ኣብ ሽግርካ ኣብ ሎው ከለኻ ኣምላኽ መስገን፣ ኣብ መከራኻ ኣብ ሽግርካ ሎምስ ክሓልፈለይ ድዩ ኣብቲ ዚሮ እቲ ግዜ እሙን ዓርኪ ተለካ ክመፀካ እዩ። ኣምላኽ መስገን፣ የሱስ ክርስቶስ ጎይታ እዩ። ስለዚ ኣሕዋተይ ሃቭ ሪሌሽንሽፕ። ናይ ሩትን ናይ ኖኣምን እቲ ቀንዲ መሰጅ ብዛዕባ ሪሌሽንሽፕ እዩ። ኣምላኽ ይመስገን። ወላ ኣብ ክርስትና ህይወትና ቨርቲካል ኤንድ ሆሪዞንታል ዝበሃሎ ምሽ? ምስ ኣምላኽ ሪሌሽንሽፕ ክህልወካ ኣሎ። ኣብዚ ደው ኣቢሉኪ ዘሎ እኮ ሪሌሽንሽፕ ስለ ዘለኪ እኮ፣ ምስ መንፈስ ቅዱስ ምስ ቃል ኣምላኽ ሪሌሽንሽፕ ርክብ ስለ ዘለካ፣ ዝምድና ስለ ዘለካ እኮ እዩ። ዝገርመን ሎማዓንቲ የንብብ ነይረሲ ናይ ሎጥን ናይ ኣብርሃምን፣ I was comparing and contrast። እቶም መላእኽቲ ናብ ክልቲኦም እዮም መፂኦም። ኣይገርመኩምን? ኣብ ዘፍጥረት 18:5 በለይ ፓስተር፣ ሓደ ከዓ ኣብ ዘፍጥረት 19:29 ንኣብርሃም መፂኦም። እቶም መላእኽቲ ምስ መፁ እንታይ ኢሎም? ጎይቶተይ ፕሊዝ፣ ከም ሰብ ኮይኖም መፂኦም፣ ብልዑ ስተዩ ፕሊዝ ዕረፉ ኢልዎም። ኣበይ ሞድዮም? ኖ፣ ኣንበለይ ፓስተር። 18:5፣ ባርያኹም ኣቢልኩም ካብ ትሓልፉስ ልብኹም ክትድግፉ ቁራስ እንጌራ ከምጽኣልኩም ድሕሪቲ ትሓልፉ በለ። ከምቲ ዝበልካዮ ከምኡ ግበር ድማ በልዎ። ኣብርሃም ቀልጢፉ ናብ ሳራ ናብ ድንኳን ኣትዩ፣ ቀልጢፍኪ ሰለስተ መስፈር ድኹም ሓርጭ ኣቆምጢዕኪ ቀጫጩ ሰንክቲ በላ። ኣብርሃም ድማ ናብ ኣሕኡ ጎዩ ልምሉም ጽቡቕ ብተይ ወሲዱ ነቲ ግዝኡ ሃቦ፣ ንሱ ኸኣ ከዳልዎ ተቐላጠፈ። Thank you። ሽዑ ቀጺሉ እንታይ እግዚኣብሔር እንታይ እቲ ኩሉ ክገብሮ ዝደለኹ እንታይ ካብ ኣብርሃም ባርያይ ኣይሓብኦን፣ ኩሉ ምስጢሩ ገልጸሉ ከሎ ንርኢ። 19፣ 19 ንበለይ፣ 29 ንበለይ። The same ሎጥ ከኣ እቶም ብኡ እኮ ሓሊፎም እዮም። 29፣ 8፣ 19። ኦኬ፣ 19:29። ከምዚ ኸኣ ኮነ፣ ኣምላኽ ነተን ኣብ ጎላጉል ዝነበራ ከተማታት ከጥፍእ ከሎ፣ ኣምላኽ ንኣብርሃም ዘከሮ፣ ነተን ሎጥ ተቐሚጥወን ዝነበረ ከተማታት ክግልብጥ ከሎ፣ ንሎጥ ካብ ማእከል ምግልባጥ ኣውጽኦ። ልዕል ኢልካ እንተንቢብካ ግን፣ እቶም መላእኽቲ ምስ፣ I think፣ ወይ 21፣ 22 እንተ ኣንብብዎ፣ እቶም መላእኽቲ እንታይ ኢሎሞ? ኖ፣ ኣብ ቤትካ እንታይ ኣይንሓድርን ኢና፣ ኣበይ? ኣብቲ ቅርዓት ኢና ንሓድር ኢሎም ከይዶም። ኣይገርመኩምን? ክልቲኦም ናብ ሓደ፣ ናብ እዞም ክልተ ሰባት መጺኦም ሲ፣ ግን እቲ ሪስፖንስ was different. It's the matter of relationship. ኣብርሃም ምስ ኣምላኽ ሪሌሽንሺፕ ነይርዎ፣ ሎጥ ግን ወላ ሓንቲ ሪሌሽንሺፕ ኣይነበሮም። ብሰንኪ ኣብርሃም እዩ ተባሪኹ። ረኺብካ ኣለኻ ፓስተር? እሺ፣ 19:2። ኦኬ። ኣቱም ጎይተተይ በጃኹም፣ እንሆ ኣብ ቤት ባርያኹም ኣግልሱ፣ ኣብኣ ድማ ሕደሩ፣ ኣእጋርኩም እውን ተሓጸቡ፣ ኣንጊህኩም ተንሲእኩም ከኣ መገድኹም ትኸዱ በለ። ንሳቶም ግና ኣይፋልናን፣ ኣብ ኣደባባይ ደኣ ንሓድር በሉ። ንሱ ኸኣ ኣዝዩ ግዲ በሎም እሞ ናብኡ ኣግሊሶም ናብ ቤቱ ኣተዉ። ንሱ ድማ ቅጫ ሰንኪቱ መኣዲ ኣዳለወሎም፣ ንሳቶም እውን በልዑ። 19። 19። ናይ ሎጥ እቶም መላእኽቲ ምስ መጹ ናብ ቤቱ ኣይኣተዉን፣ ናብቲ ቅርዓት እዮም ከይዶም። ናይ ኣብርሃም ግን ኣብ ቤቱ እዮም ኣትዮም። I'm showing the relationship they have. ወላ ምስ ኣምላኽ ዘለና ሪሌሽንሺፕ እንተ ደኣ ናይ ብሓቂ ከምቲ ዝግባእ ኮይኑ፣ ከምቲ ዓንተቦይ ዘንበብናዮ፣ ብምሉእ ልቦም ንኣምላኽ ስለ ዝደለዩስ እንታይ እግዚኣብሄር ንምሉእ ይሁዳ እንታይ ኣዕረፎ ብለና። እንተ ደኣ ንኣምላኽ ዘይትፈልጦ ኾንካ፣ you can't live a good life. ንእሽቶ ነገር ከጨንቐካ እዩ። ሪሌሽንሺፕካ ምስ ኣምላኽ እዩ ዘንብረካ። ኣምላኽ ይመስገን። On the daily basis፣ የሱስ ክርስቶስ ጎይታ እዩ። ስለዚ ኣሕዋተይ፣ ኣብ ህይወት relationship is very, very important. ኣብ ሊደርሺፕ ወይ ኣድሚኒስትሬሽን ክምህርኩም ከሎ ወይ ሓሙሽተ ዓይነት ሪሌሽንሺፕ ኣሎ። እቲ መጀመርታ ጃስት ሓፈሻዊ ዝኾነ ፍልጠት። ንኣብነት ሲ ኣብ ስራሕኩም ኣለዉ ምሽ? ሓንሳብ ትውዕል፣ ትኸይድ፣ ኣብ ትምህርትኻ ሓንሳብ፣ ግን you don't have any relationship. That's general relationship. እቲ ካልኣይ ከኣ ግዜያዊ ዝኾነ ሪሌሽንሺፕ ኣሎ፣ ዝምድና ኣሎ። ንኣብነት ኣብ ካምፓስ ከለኹም ብጣዕሚ ብሓንሳብ ተጽንዕ፣ ብሓንሳብ ትበልዕ፣ ብሓንሳብ ትሰቲ፣ ብሓንሳብ ትኣቱ፣ after that ግን you don't see it. ዓወታ፣ I am sure you have ነይሮምኻ እዮም። ኣብ ኣሜሪካ ዝነበርካሉ፣ ኣብ ኣስመራ ዝነበርካሉ፣ ኣዲስ ኣበባ ዝነበርካሉ፣ ሕጂ ግን you don't remember them. ነፍሲ ወከፍና ማለት እዩ። ኣብ ሃይ ስኩል ክንደይ ማትሪክ ክነጽንዕ ከለና ምሳና ዝነበሩ ሰባት ኣበለዉ፣ ሕጂ ግን we don't know. ምሽ? እዚኣቶም ሲዝናል እዮም። እቲ ካልእ ኸኣ ናይ ጾታዊ፣ ኣብ ቲነጀር ከለና ብዙሕ ወይ ዓርኪ ክትህልወና ትኽእል ወይ ዓርኪ ገለ፣ ብሓፈሻ እየ ዝብል ዘለኹ፣ ዓርኪ ሓዙ ከም ዝብልኩም ዘለኹ። ግን you don't see them. That was seasonal. ቀጺልካ ኸ ቤተሰባዊ ዝምድና ኣሎ። By the way፣ ዝምድና you don't choose it, it's given. ኣቦኻ፣ ኣደኻ፣ ሓውካ፣ ሓፍትኻ፣ ወዲ ሓትነኻ፣ ወዲ ሓቦኻ፣ whatever። ኣብቲ ኣነ ዝተወለድኩሉ ሲ I cannot deny them, no። ከምዚ ኢትዮጵያዊ ዶ ሕብሩ ቀይር ምሽ? I cannot። ወላ ተምሃር፣ ወላ ብጻሕ፣ ወላ ዓቢ ኩን፣ ወላ ዝምድና ዝምድና እዩ። እቲ ናይ መወዳእታ ግን ካቨናንት ሪሌሽንሺፕ ኣሎ። ኪዳን ዘለካ ሪሌሽንሺፕ ምስ ኣሕዋት ማለት ኣምላኽ ዝህበካ፣ ነቲ ራእይኻ መፈጸሚ ዝኾኑ ሰባት ኣለዉ። ኣምላኽ ይመስገን። ብዘይክኦም ወላ ሓደ ክትገብር ዘይትኽእል። ንኣብነት ሻም እንተ ደኣ ኮይኑ ናትካ ብለሲን by any means ንሻም ክትሕዞ እዩ ዘለካ። እግዚኣብሔር ዝወሃበ፣ እግዚኣብሔር ዝህበካ፣ እግዚኣብሔር ዝህበኪ በረኸት ኣሎ። If you lose that opportunity, you are lost everything. I have seen it in my life. I wish ግዜ ተዝህልወና ከመይ ጌርካ ሉስ ዝገበርካ ገይን ትገብሮ ምተምሃርና። ኣምላኽ ይመስገን። ኣብ ህይወት ዘጥፋእናዮ ብዙሕ ነገር ከመይ ጌርና ገይን ንገብሮ? እግዚኣብሔር ግን ነብሲ ወከፍና ናብቲ ናትና ደስትኒ፣ ናብቲ ራእይ ደብፅሑ ሰባት ኣለዉ። ብቓል ኣምላኽ ክንሪኦ ኢና። ናይ ሎጥ ምሽለኩም ጸኒሐ። ሎጥ እኮ ኣብርሃም እኮ እዩ ሶርስ ናቱ። ናቱ ብለሲንግ ኣብርሃም እኮ እዩ። ካብ ኣብርሃም ዝወፀላ መዓልቲ he is lost. That's what it happened. መሲልዎ ከይዱ እንታይ ናበይ? ናብቲ ጽቡቕ መሬት ምሽ ሓሪዩ ከይዱ ምሽ። It was there. ናይ ሞት ግን ነይሩ። ድሓር ኣብ መወዳእታ ግን ኣምላኽ መስገን ኣብርሃም እንታይ ኢሎ? እግዚኣብሔር ከዓ ንኣብርሃም ዘከረ እሞ ንሎጥ ኣድሓኖ ብልና እግዚኣብሔር ከዓ። ሎጥ ግን ምስቶም ጉዞኣቱ ክማኸር ነይርዎ። ኖ፣ ኣብርሃም እኮ he is my dad, he is my uncle። ስለዚ ንኣብርሃም ብዝኾነ ትቃወሞ የብልኩምን፣ ዕግርግር ዘብል የብልናን። ኣብርሃም ኣኮይ ሓወቦይ ምሳኻ ዋላ ሓንቲ ጸገም የብለይን። Whatever you say, I will follow it. It would be ምተባረኸ ነይሩ ብዙሕ። ካብቲ ዝነበሮ ንላዕሊ እንታይ ምተባረኸ? ምክንያቱ ሶርስ ናቱ ኣብርሃም ነይሩ። ካብ ኣብርሃም ምልጋሱ ግን he lost everything። ወላ ሰበይቱ እንታይ ብለና ናይ እግዚኣብሔር ቃል? ዓንዲ ጨው ኮይና ተሪፋ። He lost everything። ኣጋር ከ? ኣጋር ክልተ ግዜ ተሰይጓ ካብ እንዳ ሳራ። ምሽ? መጀመርያ ነብሰ ጾር ከላ። ዝገርም እዩ ግን እግዚኣብሔር ኪዳኑ ዘይርስዕ ኣምላኽ። ኢየሱስ ክርስቶስ ጎይታ እዩ። እንታይ ኢልዋ? እንታይ ትገብሪ ኣለኺ? ኣብዚ እንታይ ክትገብሪ ዘለኺ ኢልዋ። ተመለሲ ኢልዋ። ደን ቆልዓ ምስ ተወልደ ዕብይ ምስ በለ ኸዓ እንታይ? እንደገና ኸዓ ተሰይጓ። እቲ ኩሉ ናታ በረኸት፣ እቲ ኩሉ ናታ ጽቡቕ ነገር ኣብ ሳራይ ከም ዝነበረ ኣይፈለጠትን። እግዚኣብሔር ግን ምስ ኣጋር ዘይኮነስ ምስቲ ህፃን፣ ምስ ጠኒሳቶ ዘላ እንታይ ኪዳን ነይርዎ ኣምላኽ ምስ እግዚኣብሔር ኪዳኑ እዩ ዝርኢ። ኢየሱስ ክርስቶስ ጎይታ እዩ። ስለዚ እዚ ህፃን እዚ ኣብ እንዳ ኣብርሃም ክዓቢ ኣለዎ ኢሉ ኣምላኽ ይመስገን። ስለዚ ሰብ የድልየኪ፣ ሰብ የድልየኒ እዩ። ንስኻትኩም you are my blessing። እግዚኣብሔር እኮ ኢየሱስ ክርስቶስ ብምንታይ ዝመፅእ እዩ? ብሰብ ኮይኑ እኮ ይመፅእ ተገሊፁ። እስኪ ነቲ ጥቓኹም ዘሎ you are my blessing በሎ። በቃ በረኸት ክሕዘካ ይብሎ ኣምላኽ ይመስገን። ሃሌሉያ። You are my blessing። ሰበይትኻ ኸውን፣ ሰብኣይካ ኸውን። You are my blessing። ያው ኣብ ዮሃንስ 5 ምሻሎ ንክንደይ ዓመት እዩ ደቂሱ ነይሩ ሰብኣይ? 38 years። ንሱ ብዚኣ ደቂሱ ኣሎ፣ ኣብዚኣ ኸዓ እታ ናይ ፈውሲ ዒላ ኣላ። ሕጂ ካብዚኣ ሲ ሓፍ ኣቢሉ እንታይ ነቢያ ዘእትዎ እዩ። ምክንያቱ መጀመርታ ዝኣተወ ንሱ ይፍወስ ነይሩ። ሰብኣይ 38 ዓመት ግን ኣይደኖ ሓደ ወላ ተንፋሒኹ ድዩ ወላ እንዳጸደፈ ኣብኣ ኣይኮነን። የሱስ ክርስቶስ መጺዎ ምሽ ክትፍወስ ዶ ትኽእል ኢልዎ። ኣንቲ ትደሊ? Of course ደልዎ። ግን እንታይ ኢልዎ? ሰብ የብለይን ኢልዎ። ፕሮፌሽን የብለይን፣ ገንዘብ የብለይን፣ ገለ የብለይን። መጀመርታ ዝበሎ እንታይ? ሰብ የብለይን፣ ከመይ ገይረ ክፍወስ? ሰብ የብለይን። ሰብ ተለካ እሞ ከእትውካ ክትፍወስ ኢኻ። ስለዚ ኣሕዋተይ check yourself። ዝሓለፈ ጎይታ ባርኮ ፓስተር ብጣዕሚ I was so amazed. Honestly, I cried. ገዛይ ምስ ከድኩ በቃ let's pause and think about ourselves ነይሩ። It was a good message for me personally. ፖዝ ትገብር ኣለካ፣ ሰብ ኣለካ ድዩ? How is our relationship? ኣብ ሕብረትና ድዩ? ኣብ ጾት ግሩፕና ድዩ? ኣብ ኣገልግሎትና ድዩ? ኣብ ኩሉ፣ ኣብ ስራሕና ድዩ? How is our relationship? ካብ ገንዘብ ንላዕሊ ሪሌሽንሽፕ፣ ዝምድና የድልየኩም ኢሎም መዓልቲ ኢለኩም ኣለኹ። የሱስ ክርስቶስ ጎይታ እዩ። ኣብ ሉቃስ 5 ደኣ ከይድኩም ከኣ ኣብኡ ከኣ ሓደ ሰብ ዘለዎ ከኣ ትርእዩ። ተኣምር ክግበር ከሎ ትርእዩ። ኣምላኽ ይመስገን። እዚኦም ከኣ ሰለስተ ኣዕሩኽቲ እዮም። ዓርኮም ሓሚሙ ኣሎ፣ ተደኒሱ ኣሎ ንብዙሕ ዘመናት። ግን የሱስ ክርስቶስ ኣብታ ከተማ ስለ ዝመጸ ብፈውሲ ተገሊጹ። የሱስ መሊኡ እቲ ገዛ ከእትዎ ኣይከኣሉን። They have to take a risk። ዝፈትወካ ሰብ ሪስክ እዩ ዝወስድ። ስማዕ እንዶ፣ ኣብዚ በዚ ላዕሊ እንተዝኾነስ ሓደ ኢንሹራንስ ኣሎ ክወስኻ እዮም። ካልእ ኣብኡ ከዓ ክወድቕ ይኽእል እዩ ወይ ግን ደርቢሞ እዩ ዝብለካ ናብቲ ሪስክ ትወስድ እዮም። እንተ ትፈትዎ ሰብ ኣለካ ኮይኑ ሪስክ ይወስድ እዩ። ካብቲ ዘለኻ እንታይ ደውፃካ እዩ ኣምላኽ መስገን። ባንክራፕሲ ኣለካ ደውፁኻ እዮም ካብ ባንክራፕሲ። የሱስ ክርስቶስ ጎይታ እዩ። መብዝሕትኡ ግዜ ቢዝነስ ባንክራፕሲ ዝኸውን ዝዕፆ እኮ ሰብ ሰደይብሉ እኮ እዩ። ምራ ቢዝነስ እኮ ups and downs ኣሎ። ኩልኹም ቢዝነስማን ኣብዚ ኣለኹም። ኩሉ ግዜ ናይ መኽሰብ ዘበን ኣይኮነን። ትኸስረሉ ዘበን ኣሎ። I am there። ዚሮ ትኣትዎ ኣሎ። ግን ክሶ ክሶ ድውል ኣቢልካ፣ no, we will help you, we will support you። ንሕና ከለና በፍጹም ቢዝነስካ ኣይዕጾን ይብሉኻ። ኣምላኽ የሱስ ክርስቶስ ጎይታ እዩ። ከምዚኦም ዓይነት ሰባት የድልየካ እዩ። እዞም ሰባት እዚኣቶም ንዓርኮም እንዳይ ከይሓተትዎ፣ by the way ሓተትዎን። ባዕሎም እዮም የሱስ ክርስቶስ ኣብታ ከተማ መጺኡ ኣሎ፣ ይፍውስ ኣሎ፣ ተኣምር ይስራሕ ኣሎ። ስለዚ we want to be healed፣ ክትፍወስ እንደለካ ኢሎሞ ከይሓተቶም። እቲ ግን እንታይ ሰብ የብለይን ይሓትት ዘሎ ግን ሰብ ስኢኑ። እዚኦም ግን ከይሓተትዎ እንታይ ኣልዒሎም ወሰድዎ ብለና። እንታይ ብልና እግዚኣብሔር ቃል? እምነቱ ረኣየ ኢሉ። ኣምላኽ ይመስገን። ሃሌሉያ። By the way፣ እንተ ደኣ ሰብ ኣለካ ኮይኑ እምነትካ ክበርትዕ ይኽእል። እንተ ደኣ መሓዛ ዓርኪ ኣለካ ኮይኑ እምነትካ እንታይ ሓፍ የብልካ። ኣምላኽ የሱስ ክርስቶስ ጎይታ እዩ። ስለዚ ከመይ ኣለና? Do we have a good relationship? እቲ ኩሉ ናብ ህይወትና ዝመጽእ ሓደ ሓደ ግዜ ሪሌሽንሺፕ ክንብል ከለና ኩሉ ጠቕመና ኣይኮነን። ኣብ ውሽጢ ግዜ ተዝህልወኒ ብጣዕሚ እቶም ዘይጠቕሙ ሰባት ኣለዉ። ሕጂስ ኩሎም ናብ ህይወትና ዝመጹ ሰባት ንበረኸትና ኣይኮኑን። We have to፣ ብፍላይ ኣብዚ ዘበን እዚ ምልላይ ዘድልዮ ዘበን እዩ። ናይ እግዚኣብሔር ቃል እንታይ ይብል? ኣብ ዮናስ 1:5፣ ዮናስ ናበይ እዩ ከይዱ? እግዚኣብሔር ናበይ እዩ ኪድ ኢልዎ? ናብ ነነዌ። ንሱ ግን ናበይ እዩ ከይዱ? ናብ ተርሴስ እዩ ከይዱ። መራኽብ ተርሴስ ኣብ ዓመት ሓደ ግዜ እየን ዝኸዳ። ሓደ ግዜ እንታይ ዝጓዓዛ። ስለዚ ብዙሕ ክቡር ነገር እንታይ ሒዘን እየን ዝኸዳ። ብሰንኪ ዮናስ ኣብታ መርከብ ምህላው እንታይ እቲ ማዕበል ክናወጽ ጀሚሩ። ብዙሕ ነገር ክቡር ነገር እንታይ ክድፋእ ጀሚሩ ናብ ባሕሪ ብሰንኪ ዮናስ። ዋ፣ ንኣምላኽ ሰብ ብምህላው ትባረኽ እምበር ትኸስር። ያ ካብ ኣምላኽ ዘይኮነ ከምኡ እዩ፣ የኽስረካ እዩ። ስለዚ እግዚኣብሔር እንተ ደኣ ቁረጾ ኢልካ ቁረጾ። ኢየሱስ ክርስቶስ ሎማዓንቲ ይብል ኣለኹ፣ ካብ ኣምላኽ ዘይኮነ ሪሌሽንሺፕ ይቆረጽ፣ እንተ ዘይኮነ ግን ክትከስሩ ኢኹም። እግዚኣብሔር ኪል፣ ቅተሎ ወይ ድማ ቁረጾ ዝበለካ ክትቆርጾ ኣለካ። You don't need to be healed። ሓደ ግዜ ኣብ ህይወትካ ከምኡ የጋጥም። ክንደይ ዓመት ምስዚኣስ ነይረ እንዴ? ክንደይ ዓመት ምስዚስ ከይደ እንዴ? ከመይ ገይረ? Probably he is not for you, he is for someone። ንዓኻ ግን ካልእ ኣሎ ኣምላኽ ንበረኸት ዝኾነካ። ምኽንያቱ ንሱ እንተ ኣሎ ወይ ንሳ እንተላ ኮይና እቲ ካልእ ንዓኻ ንበረኸት ዝኾነካ ሰብ ኣይክመጽእ ተታሒዙ ኣሎ። ስለዚ ኣምላኽ ተኣኢሉካ ምጨካን የሱስ ክርስቶስ ጎይታ እዩ። ሎማዓንቲ ክጨኩን እግዚኣብሔር ይሓግዝኩም። ናቱ ኣሎ ባጌጅ ኣሎ ዝኾነና ምሳና ክንደይ ይኸይድ እሞ በቃ we cannot throw them። ተሸጊሮም ምሽ? ዋ፣ ንሰብ ኣብ ሓዊ ኣብ ባሕሪ ክተእቱ እኮ ቀላል ኣይኮነን። ምኽንያቱ ባሕሪ ኸ ዓሳ ክበልዖ እዩ፣ መቓብር ከማን የብሉን። ቀቲልካ እንተ ቀቢርካ at least ኣብዚ ኣሎ ትብል። እዚ ግን ኣብ ባሕሪ እኮ እዮም ተሸገሩ ብለና። ዕጫ ኣውዲቖም ከኣ ናብኡ በጺሓ። ኣታ ሓወይ ካበይ ኢኻ? እንታይ ኢና ክንገብረካ ኢሎሞ። ወላ ናብ ዕጫ ምስ በጽሐትሲ እንታይ ኢና ክንገብረካ ኢሎሞ። ኣብ መወዳእታ እንታይ ይብል? ደርብዩኒ፣ I am the problem ኢሎ። Then ምስ ደርበይዎ ኢሉና እቲ ማዕበል እንታይ ሃድአ። ቅጽበት ብምሉኡ እቲ ዘጉህዮም ነበረ፣ እቲ ኩሉ ዘኽስቦም ነበረ እንታይ ሃድአ ብለና። ሳሙኤል ብሰንኪ ሳኦልሲ ንብዙሕ ግዜ ጓሃየ ይብለና። I mean፣ በቃ he was so sick። ሳኦል ናበይ ከም ዝኸይድ ዘሎ ይፈልጥ እዩ። ኣብ መወዳእታ ግን በቃ ኣምላኽ ክሳብ ዝዛረቦ፣ ንምንታይ ኢኻ ኣነ ዝነዓቕዎሲ ክሳብ ሕጂ ከም ትጉህ ዘለኻ ኢልዎ። I am done with him ኢልዎ። Why do you worry about him? ሳሙኤል እኮ ኣለካ ኢልዎ። Then ኣብ መወዳእታ እንታይ ንሳሙኤል ክቐብእ ከሎ ንሪኦ። ሓደ ሓደ ኣብ ህይወትና ዘይከውን ነገር እንዳረኣና ስቕ ንበል ኣሕዋተይ። ኣብ ኣገልግሎት፣ ኣብ ኩሉ ሪሌሽንሺፕ cut it። የሱስ ክርስቶስ ጎይታ እዩ። ምጭካን እዩ። ኣሜን። ስለዚ ኣሕዋተይ ኣርባዕተ ነገር ተዛሪበ ክውድእ እየ። ኣምላኽ ይመስገን። ኣርባዕተ ዓይነት ሰባት ናብ ሓሳብ ኣምላኽ ዘእትዉና ኣለዉ። ግዜ ደሓን እዩ ምሽ? ኦኬ። መጽሓፍ ስለ ዝጸሓፉ ግዜ ክትብሉ ኣለኩም። ኦኬ። እሞ መጽሓፍ ዘይጸሓፉ ኳን ክንደይ እንዳሃብኩሞም ሲ? I'm just kidding። የሱስ ክርስቶስ ጎይታ እዩ። ኣርባዕተ ሰባት። እዞም ሰባት እዚኣቶም ናብቲ ራእይና ከብጽሑና ዝኽእሉ ሰባት እዮም። By the way፣ ኣብ ሪሌሽንሺፕ you don't choose። እግዚኣብሔር ዝህበካ ኣሎ። ንእሽተይ ክኾን ይኽእል፣ ዓቢ ክኾን ይኽእል፣ ሃብታም ክኾን ይኽእል፣ ደይተ ሃብታም ክኾን ይኽእል፣ ምሁር ክኾን ይኽእል፣ ከይተማህረ ክኾን ይኽእል። You don't choose። እግዚኣብሔር ምስ ሃበካ ግን ኣምላኽ መሓዝ እዩ። ሂዩማን ኮኔክተርስ ኣሎ። ምስ፣ by the way፣ ዋርድያ፣ he can be a blessing to you። ፕረዚደንት እንተ ክትረክብ ደሊኻ ዋርድያ እንቢ ተኢሉካ እንታይ ክትገብር? You cannot። ስለዚ you never know። ዋርድያ እንተ ደኣ that connection ኮይኑ you have to። ብፍላይ ኤምባሲ ተኸይድካ ዋርድያ እዮም ትፋስካ ዘውፁኻ። ተመለስ ዝብልካ በዚ። እንተ ደኣ ኣቲኻ ግን ክትረኽቦ ኢኻ፣ ነቲ ዝደሊ ኣምባሳደር ክትረኽቦ ኢኻ፣ ነቲ ንሶም ግን ስልጣን ኣለዎም፣ ፓወር ኣለዎም። ስለዚ ደይምንዓቕ ንሰብ። ሓደ ታሪኽ የንብብ ነይረ። ኣብ ሓደ ሃገር ሲ ብጣዕሚ CEO እዩ። He was so nice ምስቲ ዋርድያ ማለት እዩ። ኩሉ ግዜ ክኣቱ ከሎ ሰላም እብሎ፣ ሓቕፎ፣ የዛርቦ። እቶም ካልእ ግን በቃ ዋርድያ ቁልሕ ኣይብሎን እዮም። ጥራይ ክኸፍተሎም ንጽበዩ። ከምዚ ዓዲ ማለት እዩ። ሕጂ ሓደ መዓልቲ እቲ ዋርድያ፣ I mean፣ እቲ CEO ሕማም ስለ ዝነበሮ ብጣዕሚ ሓይሙ ኣብ ዓራቱ ክንደይ በቃ ኣብኡ ተሪፉ ማለት እዩ። ክወፅእ ኣይከኣለን። እቲ ዋርድያ ግን እንታይ ትወፅኣላ ግዜ ይፈልጥ። ሕጂ ዋ እንታይ ደኣ ኮይኑ ሎማዓንትስ፣ ምኽንያቱ ናይ ግድን ሰላም ዝብሎ ገለ ኮይኑ ኣሎ ማለት ኢሉ ናብ ኦፊስ ይኸይድ። ኣብ ኦፊስ ተኸደ ሰብኣይ ይፈሓስ፣ በቃ ናብ ሞት ቀሪቡ። ሽዑ ደው ኢሉ ኢመርጀንሲ ኣምፂኦም ፈዊስዎ ማለት እዩ። Then ምስቲ ዋርድያ ሪሌሽንሺፕ ተዘይህልዎ ነይሩ፣ he would have been dead፣ ሞተ ነይሩ። ስለዚ ኣሕዋተይ፣ ዝኾነ ነገር ሰብ ኣይነዓቕን እዩ። ሰብ ክቡር እዩ። ምስ ዝኾነ እንተ ደኣ ጽቡቕ ሪሌሽንሺፕ ኣለካ ኮይኑ፣ it's a blessing for, it's more than money። I have invested in relationship boldly ዝብለኩም ዘለኹ ኣነ። I don't have any money, I don't have anything፣ ሪሌሽንሺፕ ግን ኣለኒ። ኣብ ዝኾነ ከተማ ዝኸድክዎ I can stay ብዘይ ገንዘብ። ኣብ ናይሮቢ ኣትየ I can stay in the hotel for free. I don't pay anything. I have invested relationship፣ ኢንቨስት ገይረ። ይርድኣኒ እዩ፣ ተረዲኡኒ። ዝብለኩም ዘለኹ ዝሓለፍክዎ እዩ። ኣምላኽ ይመስገን። ስዊድን ትኸይድ ኣብ ዝኾነ ሃገር እና እቲ ትርጉም ናይ ሪሌሽንሺፕ ተረዲኡኒ። ኣብ ሓቂ it's not, I'm not boasting። ይምካሕ ኣይኮንኩን ዘለኹ። ግን ሪሌሽንሺፕ ዝምድና ተረዲኡኒ፣ ርክብ ተረዲኡኒ። More than finance, I respect relationship። እና ኮኔክተርስ ኣሎ፣ ኮኔክት ዝገብሩኻ ምስ ናይ እግዚኣብሔር ነገር። ንእማን ሶርያዊ ምሽ ነይሩ፣ ዓቢ ሰብኣይ ነይሩ፣ ጀነራል ነይሩ። ወላ ሓደ ኣብ ሶርያሲ ዝፍራሕ ዝነበረ ጀነራል እዩ። ግን ጎደሎ ነይርዎ። እንታይ ነይርዎ? ናይ ቆርበት ጸገም ነይርዎ። መን እዩ ኮኔክት ገይርዎ ምስ ኤልሳዕ? ጎይታ ኢላቶ ንእመቤታ፣ ጎይታይ እኮ ኣብዚ ተዝኸይድስ እንታይ? እዚኣ ምርኽቲ፣ እዚኣ ስሌቭ ባርያ እኮ እያ። ግን ኣምላኽ ይመስገን ንንእማን ዝመስል ጀነራል እንታይ ንበረኸት ክትኮን ከላ ንርኢ። የሱስ ክርስቶስ ጎይታ እዩ። ኮይዱ ከዓ ተፈዊሱ መጺኡ። ስለዚ ሂዩማን ኮኔክተርስ ኣለዉ። ምስቲ እንታይ ራእይኻ ኣምላኽ ይመስገን ንፈውስኻ ዝኾኑ፣ ንበረኸትካ ዝኾኑ፣ ንዕቤትካ ዝኾኑ እግዚኣብሔር ኣምላኽ ዝበካ ኣሎ። እቲ ካልኣይ ጽልዋ ዘለዎም ሰባት። የሱስ ክርስቶስ ምስ ሞተ ካብቶም ሓለፍቲ ሓደ ንኣምላኽ ዝፈርሕ ሕፉር ሰብ መን ነይሩ? ዮሴፍ በዓል ኣርማትያስ ዝብለና። ንየሱስ ክርስቶስ ሲ በቃ ሃቡኒ ኢልዎም። ስለዚ እውን ሓለፍቲ እውን ዓበይቲ ኣለዉ። ኣምላኽ ይመስገን። እንተ ደኣ ጉድ ሪሌሽንሺፕ ኣለካ ኮይኑ ኣብ ግዜ ጸገምካ ክረድኡኻ እዮም። ኣምላኽ ይመስገን። ብፍላይ ኣብዚ ከተማ እዚ፣ ኣብዚ ሃገር እዚ፣ ኣይ ሪሌሽንሺፕ ኣይደልን ትብሉ? Oh my goodness, when I go to the airport ዝሓለፈ ክልተ ሰባት ኣለዉ። ኣምላኽ ይመስገን። I don't pay anything፣ ግን እግዚኣብሔር ዝህቡን ሰባት ኣለዉ። ኣይደወልኩሎምን፣ just to check, let me go። ኩሉ ግዜ ክመጽእ ከለኹ ድወሎ፣ ምኽንያቱ I hate ኣብቲ ኤርፖርት። ሕጂ መጀመርታ ዝመርኩስ ላስት ኮይነ ጽበ ኮይ ዘለኹ። በቲ ኸዱ፣ በቲ ኸዱ፣ በቲ ኸዱ። እንታይ ደኣ? ጎጓይ ሰቦም ኸዱ። ሓንቲ ደኣ፣ "Oh, I wish I called someone" ኢለ። ሪሌሽንሺፕ ኣድልየኩም ኣብዚ ዓዲ? ምስ ፖሊስ ሪሌሽንሺፕ ኣድልየኩም? ትፈልጦ ሰብ፣ ወላ ሕጋዊ ነገር፣ ወላ ገጨሙኻ እኮ እዮም ናባኻ ስልብጥ ዝብሉኻ። እታ ሰብ ኣለካ ኮይኑ ትወፅእ፣ ኣምላኽ ይመስገን። ሃሌሉያ። ክስቶ ክስቶ ደው ኢልካ ትወፅእ። ብዘይ ሓጢኣት ማለት እዩ። እቲ ሳልሳይ ውህበት ዘሎ፣ ጊፍት ዘሎ ሰባት ኣሎ። እንታይ ናይ እግዚኣብሔር ቃል እንታይ ኢሉ? ጊፍትኻ እንታይ? እቲ ውህበትካ እንታይ? ኣፍ ደገ ከፍተልካ እዩ። ኣምላኽ ይመስገን። ክንደይ ጊፍት ኣሎ። ሃሌሉያ። የሱስ ክርስቶስ ጎይታ እዩ። የሕዋተይ፣ እግዚኣብሔር ኣምላኽ ንቤተክርስትያን ሂብዋ እዩ ሰባት። ሃበ እዩ ዝብል። ኣምላኽ ይመስገን። ወላ ሓንቲ ጎደሎ የብልኩምን። ጎደሎኹም ምናልባት እንታይ? ናይ ኣሕዋትና ጊፍት ስለ ዘይፈለጥኩም ጥራይ። ቤተክርስትያን መብዛሕትኡ ግዜ ዘይትጥቀመሉ እሱ እዩ። ሓውካስ ምስ ከደ ርዳእካ፣ ዋይ፣ ኣታ ክስቶ እኮ ክንደይ ዓመት ኣብዚ ነይሩስ ዘይተጠቀምናሉ ብለካ። እግዚኣብሔር የዒንቲ እዛ ቤተክርስትያን እዚኣ ከፊቱ፣ ኣባኹም ጊፍት ኩሉ እንታይ ኣሎ ፈሊጦም፣ ኣብቲ ናይ እግዚኣብሔር ነገር ተጣውዒሎሞ፣ ኣምላኽ ይመስገን፣ ተኸፊቱላ ቸርች፣ that's it። እግዚኣብሔር ሃበ እዩ ዝብል፣ ኩሉ ሂቡና፣ ኣምላኽ ይመስገን። ኤቭሪቲንግ ዝጎደለ ነገር የለን። ንሕና ጥራይ እንታይ ኣለሊና ኣብቲ ቦትኡ ምእታዊ ኣምላኽ። ጊፍት ሰባት ኣለዉ፣ ጊፍት ዝኾኑ። ነህምያ እታ ቤት ኣምላኽ ክሰርሕ ከሎ ሲ፣ በቃ ጸረብቲ ነይሮም፣ ኣምላኽ ይመስገን። ኦማት ዝፈልጡ፣ ኣምላኽ ይመስገን። ብዝተፈላለየ ጊፍት ዘለዎም ሰባት ኣለዉ ኣብ ቸርች። ሕጂ ነዚኦም ፈሊጥካ እንታይ ኮፍ ኮፍ ከተብሎም ዘለካ፣ ኣምላኽ ይመስገን። የሱስ ክርስቶስ ጎይታ እዩ። You don't suffer። ኣባኹም ዘሎ ኣባይ የለን፣ ኣባይ ዘሎ ኣባኹም የለን። ተደኣ ናይ ብሓቂ ጊፍትኹም ፈሊጠ ግን ኣሎ እግዚኣብሔር ዝህበካ። ስለዚ እግዚኣብሔር ከዓ ክባርኸካ በዞም ጊፍት ዘለዎም ሰባት። ኢንጂነርስ ምሽ ዓንቲ ወይ ከነኣን ጸኒሕካ ኣኺሉ ሓወይ። ኢንጂነርስ በዓል ሓጉሻ they are a blessing። ኣምላኽ ይመስገን። ምሁራት በዓል ዓወት they are a blessing። እዋ ናይ ሕጊ ሰብ የድልየኩም ናብዚ? I'm your blessing። ኢየሱስ ክርስቶስ ጎይታ እዩ። የድልየኩም ፈረቓን ብዛዕባ ኢሚግሬሽን ገለ ክትኮኑ ከለኹም you can call me። ስለዚ ነብሲ ወከፍ ሰብ ፓኬጅ እዩ። ኣምላኽ ይመስገን። ኣብዚ እዛ ቸርች እዚኣ you are so blessed with so many gifts። ኣምላኽ ይመስገን። እዞም ሰባት እዚኣቶም ከዓ የድልዩኻ እዮም። ሰብ ቤተክርስትያን እዚ ኣለልያ ኣብ በቦታኦም ክትሰኩዖም ዘለዋ። ኣብታ ንእሽቶ ዘለዋ ከተማ we are not more than 20። ግን I guarantee you we are so blessed። ኣብኡ ዘየሎ ጊፍት የለን። ትንቢት ዘሎ ጊፍት ኣሎ፣ ናይ ፈውሲ ዘሎ ጊፍት ኣሎ። ን20 ዓመት ብሓንሳብ ስለ ዝኸድና we know each other። We are so one family። ዝኾነ ኣሽንኳይ ዶ እንታይ በሊዕሎም ይፈልጡ እዮም። ዝኾነ ነገር ተደኣ 5 ደቂቕ ደንጉየ ዮሃንስ እንታይ ኾንካ ኣሎም they know me, I know them። That much relationship ኣለና። ኣምላኽ ይመስገን። ዝኾነ ነገር ክኸውን ከለኻ we are there። ቅድሚ 911 I am there። ኣምላኽ ይመስገን። የሱስ ክርስቶስ ጎይታ እዩ። ተደኣ ሓደ ሰብ ትፈልጦ ኾንካ፣ እንተ ደኣ ሪሌሽንሺፕ ኣለካ ኮይኑ እኮ ኣብ ገዛኻ መፂኡ ሰብ ተጋሻ መፂኡ ንሲ ኣይፈልጦን እየ። Do I take him to my room? ኣብቲ ቀንዲ ሳይቶ እቶና ዋላ ኣብ መደቀሲኻ ኣይትወስዶን ኢኻ ዘይትፈልጦ ሰብ። ግን እንተ ደኣ ናይ ብሓቂ ዓርከይ ኮይኑ ግን he doesn't even wait. He can open the fridge. He can go to my bed. I don't have any problem. I know him. እንተ ደኣ ስትሬንጀር ኮይኑ ግን ኣብቲ ኮፍ መንበሊ ኖርማል ኮፍ ነፍሲ ወከፍ ሰብ መፂኡ ጋሻ ኮፍ ዝበሉ ኣብኻ ኮፍ ተብሎ። Relationship matters። እዚ ሰብ እዚ ከዓ ኣብቲ ዘለካ ግዜ ክርከበልካ it's so easy። እቲ ናይ መወዳእታ ራእይኻ ተሸከምቲ ኣለዉ። የሱስ ክርስቶስ ጎይታ እዩ። እዚኦም ከዓ ብጣዕሚ ብጣዕሚ very important። ከም በዓል ሩት ማለት እዩ። ሩት መፂኣ እኮ ኮፍ ክትብል ነይርዋ። ጋሻ እኮ ሓንቲ ትፈልጥና ባህሊ። ግን ኣምላኽ ይመስገን ንኖኣሚ ናይ ብሓቂ ንበረኸት ዝኾነታ ሰበይቲ እያ። ሓደ ግዜ በዚኣ ክውድእ እየ። ዳዊት ሲ ጸሚኡ ምሽ? ባዳዊ ዳዊት ናይ ብሓቂ ሪሌሽንሺፕ ዝርዳእ ሰብ እዩ። ማለት ምስ ኣምላኽ ማለት ቨርቲካል እንተ ደኣ ጽቡቕ ሪሌሽንሺፕ ኣለካ ኮይኑ ምስ ሰብ ኣይመስለኩምን? ምስ ኣምላኽ ሪሌሽንሺፕ ዘይብልካ ግን ምስ ሰብ እውን ክትዕግር ትኽእል ኢኻ። ፍቕሪ ተኣ ዘይብለይስ እንታይ ኢሉ? ጸናጽል ምሽ? እሱ ኢልካ ምስ ዝኾነ ኻ ድምፂ ትገብር። ትንክፍ ከብልኻ ከሎ ኢኻ ግን እንተ ደኣ ናይ ብሓቂ ፍቕሪ ኣምላኽ ኣለካ ኮይኑ፣ ናይ ብሓቂ ፍቕሪ ሰብ ክህልወካ ትቀልል እዩ። ዳዊት ናይ ብሓቂ ንእግዚኣብሔር ስለ ዝርዳእ፣ ምስ ዝኾነ ሰባት ክነብር it was so easy for him and it was a blessing as well። ጸሚኡ በቃ ናይ ቤተልሔም ማይስ ደስ ኢልዎ። ኣብ ማእከል ኩናት ዘሎ፣ ኣብ ማእከል ጸላኢ ዘሎ፣ ጸሚኤስ ማይ እንተ ዝሰቲ ገለ ክብል ጀሚሩ። እዞም ሰለስተ ዓሽራት እንታይ ከይነገርዎ ከም ከይዶም ናብቲ ዝምወቶ፣ ናብቲ ቀንዲ ሰራዊት ጸላእቶም ዝነበሮ ቦታ ከይዶም ሲ ማይ ኣምጽሉ፣ ህይወቶም ወፍዮምሉ ማለት እኮ እዩ። They can be killed። No፣ ንዳዊት ግን he is our friend። He has invested። ኣብ ኣዱላም ከሎ፣ ኣብቲ በዓቲ ከሎ እኮ ሰሪሕዎም እዩ። ናብ ዳዊት ዝመፁ ብምሉኣቶም ሽግር ዝነበሮም ዝተመረሩ፣ they were so bad። ኣብ ኣዱላም ከይዶም ግን ኣምላኽ መስገን ተዓርዮም እዮም። ስለዚ ዳዊት ሰሪሕዎም እዩ። That's why I was telling you, relationship is an investment። ኢንቨስት ትገብሮ እዩ፣ ብሓንሳብ ዝመፅእ ኣይኮነን። ስለዚ መወዳእታ ነቲ ማይ ምስ ረኣዮ እንታይ ክዓዎ ብለና፣ እዚ ብደም ዝመሓሰ ዝመፀ እዩ፣ ስለዚ I will not drink it። ንሱን ሓሊሎም ኣምላኽ ይመስገን። ኖ። ስለዚ ኣሕዋተይ ሎማዓንቲ እንተ ደኣ ሪሌሽንሺፕና ምስ ሰባት ጽቡቕ ደየለ ኮይኑ፣ ፕሊስ ወስኑ፣ ኣምላኽ ይመስገን። ርክብና ምስ ስድራና፣ ምስ ኣሕዋትና፣ ምስ ደቅና፣ ምስ ሓዳርና ክጥዕመና እዩ ኣሕዋተይ። ምሳይ ዘለኹም? የሱስ ክርስቶስ ጎይታ እዩ። ምሳይ ዘለኹም? ስለዚ ኣሕዋተይ ናይ ብሓቂ ኣብ ህይወት እንተ ደኣ ክጥዕመካ ኮይኑ፣ ኣብ ህይወት ኣብቲ ናይ እግዚኣብሔር ነገር እንተ ደኣ ክትኣቱ ደሊኻ፣ ኣብቲ ናይ እግዚኣብሔር ራእይ ክትኣቱ ኮንካ እንታይ? Relationship is more than anything. ንጸሊ። ሃሌሉያ። ማዮ ሶኮ ሶላ ካሳ ሹ ከስያላ ካስማ። ኣሕዋተይ እስኪ it's a waking up call, it's not a giving up call. እግዚኣብሔር ኣምላኽ ዝዛረበና ኣሎ፣ ዝዛረበኒ ኣሎ። ግን እስኪ ንወስን ኣሕዋተይ፣ የሱስ ክርስቶስ ጎይታ እዩ። ሃሌሉያ። ነቲ ዝምዕደና ኣምላኽ ሽሙ ይባረኽ። ንባርኮ እስኪ። የስ፣ ኣብ ህይወት ክጥዕመና እንተ ደኣ ኮይኑ ሪሌሽንሺፕና፣ ኣምላኽ ይመስገን፣ ርክብና ጽቡቕ እንተ ደኣ ኮይኑ ህይወትና ክጽብቕ እዩ። ኣምላኽ ይመስገን። እቲ እግዚኣብሔር ኣምላኽ ክገብሮ ዝደልዮ ብኣና ክገብር እዩ። ሃሌሉያ። ታንክ ዩ በሉ፣ ኣምላኽ ይመስገን። ነቲ ዝምዕደኒ እግዚኣብሔር ይባርኾ በሉ። ሃሌሉያ። ደስ ኢልኩም፣ ኣምላኽ ይመስገን። የስ፣ ታንክ ዩ ጂሰስ። ገና ነቲ ነገር ከይኮነ ከሎ እግዚኣብሔር ኣምላኽ ዘጠንቅቐና ዘሎ። ስለዚ ታንክ ዩ በሉ፣ ኣምላኽ ይመስገን። ኣብቲ ክዕረ ዝግብኦ ኸዓ ንዕርዮ። ሃሌሉያ። ነቲ ዝምዕደኒ ኣምላኸይ እባርኾ፣ ስሙ ልዕል የብሎ። ነቲ ዝምዕደኒ ኣምላኸይ እባርኾ፣ ስሙ ልዕል። ዝምዕደኒ፣ ክምዕደኒ፣ ክምዕደኒ ዘይደክም ዘይደክም ኩሉ ግዜ ይዛረበኒ፣ ኩሉ ግዜ የበርትዓኒ፣ ኩሉ ግዜ የበርትዓኒ። ዝምዕደኒ ኣምላኸይ እባርኾ፣ ስሙ ልዕል ከብሎ። ሃሌሉያ። ነቲ ዝምዕደኒ ኣምላኸይ እባርኾ፣ ስሙ ልዕል ከብሎ። ክምዕደኒ ዘይደክም፣ ክምዕደኒ ዘይደክም፣ ኩሉ ግዜ ይዛረበኒ፣ ኩሉ ግዜ የበርትዓኒ፣ ኩሉ ግዜ የተንስኣኒ። ነቲ ዝምዕደኒ ኣምላኸይ እባርኾ፣ ስሙ ልዕል ከብሎ። ሃሌሉያ። ነቲ ዝምዕደኒ ኣምላኸይ እባርኾ፣ ስሙ ልዕል ከብሎ። የስ፣ ሃሌሉያ። ክብሪ ንኣምላኽ ይኹን። እስኪ ተንሲና ክንጽሊ ኢና። ኣምላኽ ይመስገን። ሃሌሉያ። ሓደ ቃል ኣብ ልበይ መጽእ ነይሩ፣ ሓወይ ክዛረብ ከሎ፣ እግዚኣብሔር ይመስገን። It was a wonderful message. ብጣዕሚ ደስ ዝብል መልእኽቲ፣ ኣምላኽ ይመስገን። ኣብ ካልኣይ ነገስት ምዕራፍ 10:15 ከም ከም ዝብል ቃል ነንብብ። ካብኡ ምስ ከደ ኸዓ ዮናዳብ ወዲ ሬካብ ክቀባበሎ ከሎ ረኸቦ፣ ሰላም ኢልዎ ድማ፣ ከምቲ ልበይ ምስ ልብኻ ዘሎ፣ ልብኻ ኸ ቅኑዕ ድዩ በሎ። ኣሜን። Relationship is based on ኣብ ቅኑዕ፣ ኣብ ኢንተግሪቲ፣ ኣብ ንጽህና፣ ኣብ ጽቡቕ ዝኾነ ነገር እዩ ዝምስረት ማለት እዩ። ጀስት ዋን ሳይድ ኣይኮነን። ያ፣ ልብኻ ከምቲ ልበይ ምስ ልብኻ ዘሎ፣ ልብኻ ኸ ቅኑዕ ድዩ በሎ። ኣሜን። ዮናዳብ ከኣ ከምኡ እዩ በለ። ከምኡ እንተ ደኣ ኮይኑስ ኢድካ ሃበኒ በሎ። ኢዱ ድማ ሃቦ፣ ናብ ሰረገላ ኸኣ ናብኡ ኣደየቦ። ኣሜን፣ ሃሌሉያ። እግዚኣብሔር ሓደ ሰብ ይጥቀም ከደይበካ ማለት እዩ። ኣምላኽ ይመስገን። ልብኻ ግን ምስኡ እንታይ ክኸውን ኣለዎ? ቅኑዕ ክኸውን ኣለዎ። ሓደ ሓደ ግዜ ሰባት ክትሕግዞም ትደሊ፣ ብብዙሕ ነገር ኣብቲ ናቶም ህይወት ክትኣቱ ትደሊ፣ ልቦም ግን ቅኑዕ ኣይኮነን። ልቦም ግን ብገርህነት ግን ኣይቀርቡኻ። መሽጎራጎር ዝበዝሖ ነገራት ይኸውን ማለት እዩ። እስኪ ሎማዓንቲ፣ የስ፣ ኣብ ቅድሚ እግዚኣብሔር ንርኣዮ፣ መንገድና ንርኣ። ኣምላኽ ይመስገን። ሃሌሉያ። ኢየሱስ ጎይታ እዩ። ሰባት ክረድኡና፣ ሰባት ክድግፉና ክሓስቡ ከለዉ ብገርህነት ዶ ርእስና ንህብ፣ ብገርህነት ዶ ንኽፈት? እስኪ ሃሌሉያ። ኢየሱስ ጎይታ እዩ። እግዚኣብሔር ሰናይ እዩ። የስ፣ ኣነ ውህበትኩም እየ፣ ንስኻትኩም ንዓይ ውህበተይ ኢኹም። የስ፣ ኣባይ ዘሎ ንዓኹም እዩ፣ ኣባኹም ዘሎ ኸዓ ንዓይ። ከምኡ እንድሕር ደኣ ተረዲና ኢና፣ ኣምላኽ ይመስገን፣ ብገርህነት ብቕንዕና እንታይ ንኾን ማለት ኢና? ሓድሕድና ምትእስሳር ዝኾነልና። ኣብቲ ምትእስሳር ዘለዎ ኸዓ ምድያብ ኣሎ። ኣሜን። ናብ ሰረገላ ምድያብ ኣሎ፣ ናብ ሰረገላ ክብረት፣ ናብ ሰረገላ ዕቤት፣ ናብ ሰረገላ ምቕናዕ፣ ምስላጥ። ኣምላኽ ይመስገን፣ ምድያብ ኣሎ። እግዚኣብሔር ይባረኽ። እግዚኣብሔር ሰናይ እዩ። ኣሜን። ንዕቤተይ ትውስኸሉ፣ ብምጽንናዕካ እትኸበኒ ጽሑፍ። እግዚኣብሔር ይመስገን። እግዚኣብሔር እዩ ዕቤት ዝውስኽ፣ እግዚኣብሔር እዩ ፕሮሞት ዝገብር፣ እግዚኣብሔር ደሰጋግር። ኣሜን፣ ሃሌሉያ። ነዚ እሙን ኣምላኽ እስኪ፣ የስ፣ ታንክ ዩ ሎማዓንቲ ስለ ተዛረብካኒ። የስ፣ ኣብ ሪሌሽንሽፕ ኣተኪረ ክዓየ እየ በሎ። ኣምላኽ ይመስገን። ኣብ ዝምድናታት ኣተኪረ ክዓየ። ገንዘብ ሓላፊ እዩ፣ ሽም፣ ኩሉ ነገር ሓላፊ እዩ ኣሕዋተይ። መጽሓፍ ቅዱስ ዛረብ ከሎ ኣብ ግዜ ጸገማስ ገንዘቡ እንታይ ይኸውን? ድጋፍ ኣይከውን እዩ፣ ጸግዒ ኣይከውን እዩ፣ ከውላ ኣይከውንን እዩ ይብለና። ኣምላኽ ይመስገን። ኣብ ጎንኻ ዘሎ ሓውኻ ግን ንኹሉ ግዜ፣ የስ፣ ሃሌሉያ። የምልኸካ፣ የምልኸካ ካብ ልበይ፣ ዘኪረ ዝገበርካ። ሃሌሉያ። ጎይታ ንስኻ ክትጥንቀቐለይ፣ ክትኮነኒ ጎይታይ ኣምላኸይ። ኣነ መን እየ፣ ቤተይከ እንታይ እያ፣ ዝራህራህካለይ? እናሓደረ የገርመኒ ካብ ሞት ምትራፈይ። ኣነ መን እየ፣ ቤተይከ እንታይ እያ፣ ዝራህራህካለይ? እናሓደረ የገርመኒ ካብ ሞት ምትራፈይ። ጎይታ ንስኻ ክትጥንቀቐለይ፣ ክትኮነኒ ጎይታይ ኣምላኸይ። ኣነ መን እየ፣ ቤተይከ እንታይ እያ፣ ዝራህራህካለይ? እናሓደረ የገርመኒ ካብ ሞት ምትራፈይ። ኣነ መን እየ፣ ቤተይከ እንታይ እያ፣ ዝራህራህካለይ? እናሓደረ የገርመኒ ካብ ሞት ምትራፈይ። ሃሌሉያ። የምልኸካ፣ ኣእዳውና ኣልዒልና እስኪ ኣምላኽ ይመስገን ዘምር። የምልኸካ ካብ ልበይ፣ ክምለኽ ዝግብኦ ኣምላኽ፣ ክስገደሉ ዝግብኦ ኣምላኽ። ዝገበርካ። የምልኸካ፣ የምልኸካ ካብ ልበይ፣ ዘኪረ ዝገበርካለይ። ሃሌሉያ። ኣሎኒ ኣብ ስለይ ዝሓሊ፣ ኣሎኒ ኣብ ዘመነይ ዝባርኽ፣ ኣሎኒ ኣብ ዋልታ ዝኾነኒ፣ ሰናየይ ዝደሊ፣ ካብ ክፉእ ዝሕልወኒ። ሳሙኤል ሻዳይ እዩ፣ እቲ ናይ ህይወተይ መድሓኒ። ዋው፣ ሃሌሉያ። ሃሌሉያ። ኣሜን። እግዚኣብሔር ይመስገን። ሃሌሉያ። የሱስ ጎይታ እዩ። የስ፣ እግዚኣብሔር ይርኢ። ኣሜን። እግዚኣብሔር ይርኢ እዩ። ጎደሎኻ ክመልእ ከዓ ሰብ ይሰደልካ። እስከ ኣምላኽ ይመስገን። እግዚኣብሔር ጎደሎ ዘበለ ክመልእ፣ እግዚኣብሔር ቻለንጅ ዘበለ ኩሎ፣ ብድሆ ዘበለ ኩሎ ኣብ ጎንኹም ደው ዝብሉ ሰባት ክህበኩም። ጸሎት ኣብ ጎንኹም ደው ዝብሉ። የስ፣ ብምኽሪ፣ ብሓሳብ፣ ብዝተፈላለየ ምርሒት ኣብ ጎንኹም ደው ዝብሉ ሰባት ክህበኩም ኣምላኽ። ዲቫይን ኮኔክሽን ክኸውን ሕጂ ብየሱስ ክርስቶስ ስም ክጽሊ እየ። መለኮታዊ ዝኾነ ምግጣም፣ መለኮታዊ ዝኾነ ምርኻብ። ብገርሃ እዩ ዝብለና ኣምላኽ ይመስገን። ናብ ቤት፣ ናብ ግራት ቦኣዝ ከደት ይብለና ኣምላኽ ይመስገን። ብገርሃ እዩ ዝብለና። ግናኸ እቲ ምግጣም ናይ ኣምላኽ ምግጣም ነይሩ። እግዚኣብሔር ይመስገን። ሃሌሉያ። የስ። ምስ በረኸትኩም ትራኸብሉ ግዜ ክኸውን ብየሱስ ክርስቶስ ሕያው ሽም እጽሊ ኣለኹ። እግዚኣብሔር ኣቦ። የስ። ንሰብ ኣብዚ ህይወት እዚ መንገዱ ሰልፊ ኢልካ ኣለኻ። ብክርስቶስ ኢየሱስ ስም ኣብዚ ናይ ሰልፊ ጉዕዞ ግን፣ የስ፣ ኣፕሊፍት ዝገብሩ ሰባት፣ ዘልዕሉ ሰባት፣ ዝድግፉ ሰባት፣ ዘበራትዑ ሰባት፣ ዘጸናንዑ ሰባት ብየሱስ ክርስቶስ ስም ምግጣም ክኸውን ሎማዓንቲ ብሽም የሱስ እጽሊ ኣለኹ። የስ፣ ዮሴፋት ኣብዚ ምድሪ እዚ እግዚኣብሔር ኣቦ ይብዝሑ፣ በርናባሳት ይብዝሑ። ብየሱስ ክርስቶስ ስም ንብዙሓት መንኩብ ዝሰፍሕ፣ መንኩቦም ዝሰፍሕ፣ ንብዙሓት ዝጸሩ፣ ንብዙሓት ዝሽከሙ ሰባት ብየሱስ ክርስቶስ ስም ካብ መንጎና ይተንስኡ። የስ፣ ናይ ነፍሲ ወከፍ ኣብ ማእከሎም ሽጉር ኣይነበረን ተባሂሉ ከም ተጻሕፈ፣ እግዚኣብሔር ሽግር ዝበሃል ክሳብ ዝውገድ ብየሱስ ክርስቶስ ሕያው ሽም ኣብዚ ጉባኤ እዚ ኢድካ ትዘርጋሕ። ምግጥጣም ይኹን፣ ምትሕሓዝ ይኹን፣ ምትእስሳር ይኹን፣ ነቓዕ ዘበለ ኩሉ ንስኻ ሎማዓንቲ እግዚኣብሔር ኣቦ ሽፍኖ ብሽም የሱስ ክርስቶስ እጽሊ ኣለኹ። እግዚኣብሔር ዓቢ። የስ፣ ኢድ ሒዝካ ተሳግር ጎይታ፣ ኢድ ሒዝካ ትመርሕ ጎይታ ንስኻ ኢኻ እሞ ተመስገን ንብለካ ኣለና። ነዚ ኩሉ ምግጣም ትገብሮ ንስኻ ኢኻ። ዲቫይን ዝኾነ፣ መለኮታዊ ዝኾነ ምግጣም ይኹን ንብል ኣለና። ብክርስቶስ ኢየሱስ ሕያው ሽም እጽሊ ኣለኹ። እግዚኣብሔር ኣቦ፣ ስለ ሓወይ ጆን እውን ኣመስግነካ ኣለኹ። እግዚኣብሔር፣ እንሆ ቤቱን ውሉዱን ክትባርኽ፣ ተግባር ኣእዳዉ ዘበለ ኩሉ ንስኻ ክትባርኽ ብሽም የሱስ ክርስቶስ እጽሊ ኣለኹ። ነቲ ኣብ ልቡ ዘሎ ጽቡቕ ሓሳባት ከኣ እግዚኣብሔር ኣቦ፣ እንሆ ንወለዶ መታን ክሰጋገር ክኽእል ከምቲ ጀሚርዎ ዘሎ እግዚኣብሔር በዚ ናይ መጽሓፍ ነገር ከኣ መመሊሽካ ክትባርኾ ብሽም የሱስ እጽሊ ኣለኹ። እግዚኣብሔር ኣቦ ይባረኽ፣ ግዚኡ ባርኸሉ። እግዚኣብሔር ኣቦ፣ እንሆ ግዚኡ ኣብ ክቡር ነገር ከውዕሎ፣ ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ከኣ ይጸንዕ ተባሂሉ ተጻሒፉ ኣሎ እሞ እግዚኣብሔር ኣቦ ኣብ ክቡር ነገር ይጽናዕ። ኢድካ ተበርትዓዮ፣ ቅልጽምካ ይደግፎ። ብክርስቶስ ኢየሱስ ሕያው ሽም እጽሊ ኣለኹ። ኣሜን። ሓንቲ መተንባህታ ዓንተወይ ዝረሳዕኳ ኣላትኒ፣ ሓፍትና ሓራ ሕጂ እያ ሂባትኒ። ደንጉያ ስለ ዝመጸት እያ መስለኒ ተረሲዓ። ፍሉይ ሓበሬታ ካብ ሬድዮን ቲቪን ሰላምና፣ ጎይታ ንሃገርና መመስገኒት ክሳብ ዝገብራ፣ እቲ ዓመታዊ ናይ ጾምን ምህለላን ካብ ሶኒ ዕለት 25 ክሳብ 31 ታሕሳስ 23፣ ሕጂ ሰሙን እዚ ማለት እዩ፣ ብዛዕባ ሃገርናን ህዝብናን እንገብሮ ፍሉይ ናይ ነስሓን ኑዛዜን ዝተሰነየ መደብ ሰሪዕና ኣሎና። ኩልኹም ሰማዕትና ክትሓብሩና ብኽብሪ ንዕድም። ንዘይሰምዑ ሓብሩልና ንብል። ተባረኹ ዝብል መልእኽቲ ሂባና ኣላ። እግዚኣብሔር ይመስገን። ክንሓብሮም፣ ቤተክርስትያን ከኣ ትነግረኩም ተመሓላልፋ ኣላ መልእኽቲ ማለት እዩ። ኣምላኽ ይመስገን። እታ መጽሓፍ ከምዛ ጆን ዝበለኩም ውሰዱ፣ ሓዙ። እቶም ደይከፈልኩም ሊስት ክንወሰደሉ ኢና ንኣሜሪካ ማለት እዩ። ባዕሉ ክኸፍለን እዩ። እግዚኣብሔር ይባረኽኩም፣ ተባረኹ። ባይ ዘ ወይ እታ መጽሓፍ ሓገዝ ክኸውን ቤተክርስትያን ይወፍይዋ ዘሎ ማለት እዩ። ኩልኻትኩም ሒዝኩማ ኺዱ፣ ክፈሉ ኸኣ። እግዚኣብሔር ይባረኽኩም።